ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እምበኣር ከምቲ ልሙድ ከዓ ናይ ሰንበት ፕሮግራምና ሒዝና መፂና ኣለና። እታ ናይ ሰንበት ናይ ሕቶን መልስን ምዃና ኩልኹም ትፈልጥዋ ኢኹም። ኣይነው ደንጊና ኢና ንኣቱ ዘለና። ቁሩብ ናይ ስኬጁላት ምቅያር ስለ ዝገበርና እዩ፣ ካልእ ኣይኮነን። ብምቕፃል ሓንቲ ንእሽተይ ሓበሬታ ኣለሃና። ሓውና እዚ ናይ ኣብቲ ሪል ስቴት ቼንጅ ዘሎ ኣያና ኣቶ ካሕሳይ ኣብ ዝመፅእ ዊኬንድ ከምፃልና እዩ። ካልእ ብምቕፃል እውን ንሕና ሓበሻ ኤዱኬሽን ሓደ ፕሮግራም ነዳሉ ኣለና። እቲ ፕሮግራም ነዳልዎ ክንነግረኩም ኢና ድሕሪ እዛ መሰጋገሪ ንእሽተይ መዚቃ ማለት እዩ። ሹር። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ሓደ መይ። ይምነ ነበርኩ ተለቂ ሓደ መይ። ክረምቲ ሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መነወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ተለቂ ሓደ መይ። ይምነ ነበርኩ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ውኽቲ እያ ሓምራ፣ ሽዋ ከይትኣቱ ምራኻ ከቲላ፣ ዓረም ከይትኸውን ከይስበር ዕድላ፣ ዓረም ከይትኸውን። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ወይዛ ጉማየ፣ ወይዛ ጉማየ፣ መፂኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ወፃ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብዕ፣ መስታይ ገዛ ኮነ ሓሪሱ ከብልዕ፣ መስታይ ገዛ ኮነ ሓሪሱ ከብልዕ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽቲ እያ ሓምራ፣ መረብ ከይትኣቱ ከይስበር ዕድላ፣ ዓለም ከይትኸውን ከይስበር ዕድላ። ጉማ ሓምራ ላመይ፣ ሎምስ ኣስተርሒሓ፣ ለይቶ ኸይዳ ኢሎማ፣ ለይቶ ምስ ተናሓ። ዲዲዲዲዲረይ፣ ዲዲዲዳሎይ። ግርም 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 ግርም። Thank you, thank you for coming. ከምቲ ልሙድ እንቋዕ ደሓን መጻኹም። ሕጂ ከዓ እንታይ ኢና ክንምልስ ኣሕዋት? ነቲ ሕቶታት ኣብቲ ቻነል ትፅሕፉልና ዘለኹም ሕቶታትና ክንምልስ። ካልእ ኣስዕብ ኣቢልና፣ I know ኣቤል ሪአ ኣለኹ ትፅሕፍ ኣለኻ። ኣቤል ጥራሕ ይኮንካ፣ 1100 በዚሕና ኣሕዋት። ብውሽጢ ትድውሉ፣ ብመሰንጀር፣ ብፌስቡክ፣ ሕጂ ኣዝዩ ብዙሕ ኮይኑ ዋላ ዝኾነ ዝመሃርናዮ ኣብዚ ዝበልናዮ ብዛዕባ ሕቶ ጥራሕ ይህልወኩም ኣሎ። So ሓደ ሶሉሽን ኢና ክንፈጥር ንዕኦም። እዚ መፍትሒ ናቱ ከዓ ምናልባት ሓበሻ ኤዱኬሽን ሓደ ፕላን ክገብር እዩ ዝሓስብ ዘሎ። ነቲ ፕላን እንታይ እዩ እንድሕር ተቐቢልኩሞ ናይ ግድን ግዜ ክንስውእ ኢና ማለት እዩ። ግዜ ክንስውእ እንድሕር ኮይና I think so ብዙም ሚትን ክንጅምር ኢና። ዙም ሚትን ገሊእኩም ውልቃዊ ኮይኑ እዩ፣ ውሽጣዊ ኮይኑ እዩ፣ ኣብዚ ክትፅሕፍዎ ኣይትደልዩን፣ ጥራይ ሕቶ ክትሓቱ ትደልዩ ኣለኹም። መጀመርያ ንሕና እቲ ሕቶ ክንምልሰልኩም፣ በቲ ንህበኩም መልሲ ክትከዱ ፍቓደኛታት ኣይኮናን፣ ግን ክንምህረኩም ንኽእል ኢና። እታ ትምህርቲ ክንህባ ንኽእል ኢና። ነታ ትምህርቲ ከዓ very much ካብዚ ወርሒ 4 ጀሚርና ቀዳም ቀዳምን ወይ ከዓ ክልተ መዓልቲ ብሰሙን ድዩ ዋላ ዊክደይስ ድዩ ዙም ሚቲንግ ክንገብር ኢና። ዙም ሚቲንግ ክንብል ከለኹ ስከጅዋላት ክቀያይረ ኣነ ማለት እዩ። ካብ ስርሐይ ድዩ ካብቲ ፕላናት ናይ ትምህርተይ ድዩ ክቀያይረ። So ናብኡ ኢና ክንሰጋገር ሕጂ። I know ኣብኡ ሰዓት ድዩ 2 ሰዓት ድዩ ምምሃር ክህልወና እዩ ማለት እዩ። እዚኣ እታ ሓንቲ ሶሉሽን ንግዜኡ ከም ሓበሻ ኤዱኬሽን ሓሲብና ኣለና። ኣብዚ ግን ትንብሎ ንሕና ትንምህሮ ብምሉኡ ብዛዕባ ሪል ኤስቴት በሉ፣ ብዛዕባ ስታክ ማርኬት በሉ፣ ብዛዕባ ቢዝነስ ምውናን በሉ፣ ሓፈሻዊ ምስዚ ሓድሽ ሕግታት ዘሎ ናይ ኢሚግሬሽን ሓገዛት በሉ፣ ካልእ ካልእ በሉ እዩ። ወል እዚ ክንብል ኮልና ግን ንሕና I know ከምቲ እቲ ግዜና ኣብ ግምት ከነእትዎ ኢና ማለት እዩ። እቲ ግዜና ኣብ ግምት ከነእትዎ ክብል ከለኹ ሬዲ እንድሕር እዚ ብጣዕሚ ፃዕቂ ኣለዎ ኮይኑ እቲ ኣነ ዝሰርሖ ነበርኩ ስራሕ ንግዚኡ ንሓደ መዓልቲ ድዩ ክልተ መዓልቲ ኣብ ሰሙን እንዳወንዘፍኮ ክኸይድ እየ። ሕጂ እንዳወንዘፍኮ እንድሕር ኮይነ እታ ስርሐይ ኣብዚኣ እታ ግዜ ክሓስብ እየ ማለት እዩ። እዚ እንታይ ዘለኹ እዚኣ እንድሕር ክንገብራ ኮይና ናብዚ ዓይነት ስግር ኢና ክንሰጋገር፣ ናብዚ ኢና ክንሰጋገር። So እዚኣ እያ እታ ብዙሕ ጠለብ ተምፅዋ ዘለኹም። ኣይትምህረና እንድኻ ፕራይቬት ዙም ጌርካ ወይ እውን ኣይትምህረና እንድኻ ዝሽየጥ ታእሽሙ ይብልካ እንድዩ ዝሽየጥ ዝኾነ ናይ ስታክ በል ብዛዕባ ሪል ኤስቴት። ኖ፣ ንሕና ሓበሻ ኤዱኬሽን ብዛዕባ ዝሽየጥ ኣዳሊና ኣይንፈልጥ ኢና ኣሕዋት። ካብ ንጅምር በዚ ኢና ብዙም ኢና ጀሚርና። መጀመርያ ምስ ፊደል ፋይናንስ ኮይና ሽዑ ናብ ንፅዓኖ ናብ ዩቱብ ተባሂሉ ኣብ ዩቱብ ፅዒናዮ እውን ስቲል ሕቶ ይፈጥር ኣሎ። So እንድሕር ካብ ዩቱብ ካብዚ ኩሉ ምርዳእ ይኣበየኩም ኣሎ ካብቲ ንብሎ ኣሕዋት፣ እንድሕር ንሓደ ሰብ ደው ኢልካሉ the same question ይሓተካ፣ ንነዊሕ ግዜ እውን ይሕዘካ። ኩልና እቲ ናብራ ከም ትፈልጥዎ ከዓ ናብራ ኣለና ማለት እዩ። So ሓደ ሶሉሽን ሕጂ ከም ሓበሻ ኤዱኬሽን ንሓስቦ ዘለና በቃ እዚ ክልተ መዓልቲ ድዩ ሰለስተ መዓልቲ ኣብ ሰሙን ኮፍ ኢልና ንሕና ስራሕ እዚ ክንሰርሖ ቨርቹዋል ኦፊስ ማለት እዩ። ቨርቹዋል ኦፊስ ክብል ከለኹ ብኦንላይን ኦፊስ እዩ። Very much እቲ ናይቲ ኦፊስ ከፊትካ ገለመለ ፕላናት ክህሉ እዩ፣ ምስኡ ዝተኣሰር ብዙሕ ክህሉ እዩ። ግን እቲ ቨርቹዋል ኦፊስ ናይ ኦንላይን ክላሳት ግን ክህልወና እዩ። ካብ ሕጂ ክህልወና እዩ። ደስ ዝበለኩም ክትሓቱ ዋን ቱ ዋን ክመፅእ ይኽእል እዩ። ናይ ግሩፕ እውን ክመፅእ ይኽእል እዩ። ዋላ ሓሙሽተ ሰብ ይኹኑ ዋላ ሓደ ሰብ ይኹኑ ትምህርትታት ክንጅምርና ካብ ወርሒ 4 እቲ ፕላናት እንታይ ይመስል ከነምፅኦ ኢና። ብዛዕባ ምናልባት ርእይቶ ተሊሃኩም ኣብ ታሕቲ ተወከሱና። ኤኒ እቲ እንታይ ኢና ንሕና ሕጂ እውን ትምህርቲ እዩ ክንምህረኩም ኢና ዝብል ዘለኹ። ሓበሻ ኤዱኬሽን ካልእ ኣይኮንና ንብል ዘለና። ብዛዕባ ስታክ ማርኬት M1 ፋይናንስ ኣብኡ ፅዒናዮ ብዙሕ መዓት ሕቶ ኣለኩም ብዙሓት ሰባት። So እሱ እውን ከነርእየኩም ኢና ከመይ ጌርኩም ኦፐን ጌርኩሞ፣ ከመይ ጌርኩም ትኸፍቱ፣ ከመይ ጌርኩም ትራንስፈር ትገብሩ፣ ካልእ ካልእ ንገዛ ወይ ከዓ ሪል ኤስቴት ምድላዋት እውን ብዙሓት እንታይ ዓይነት ዶኩመንት የለኩም፣ ዶኩመንትኩም እንታይ ይመስል፣ እቲ ናትኩም ታክስ ሪተርን እንታይ ይመስል፣ ከመይ ጌርኩም ንመፃኢ ትዳለዉ ትኽእሉ፣ ኢንካምኩም እንታይ፣ ኮታስ በቃ ምስ ፋይናንስ ዝተኣሰር ኩሉ እቲ ንብሎ ዝኾንና እንድሕር ምርዳእ ኣበየኩም ኣልዩ ኦንላይን ንዓና ፕራይቬት ክትረኽቡና ኢኹም ማለት እዩ። ፕራይቬት ከነፍቅደልኩም ኢና፣ ቴሌፎንና ክንፅሕፎ ኢና፣ ካልእ ክንፅሕፎ ኢና፣ ግን ግዜና ክሕሰብ ምዃኑ ኣብ ግምት ኣእትዎ። እዚ ከም ዝብለኩም ንሕና ንሸጠልኩም ወይ ከዓ ንልውጠልኩም ዓብዪ ነገር ገለ ገለ ኣይኮነን፣ ግን ነታ ግዜ ኮፍ ክንብል ኢና ማለት እዩ። ዙም ክንሰደልኩም ኢና፣ ካብኡ ኤክስቸንጅ ሓበሬታታት ክንገብር ኢና። So እዚኣ እታ ሓንቲ ፕሮፖዛል መፅያ ዘላ ሓሳብ እያ። ምናልባት እዛ ሓሳብ እዚኣ እንድሕር ዘይትድግፎ ኮንኩም ኣብ ታሕቲ ኮመንት ፀሓፉልና። ኣዝዩ በቃ ምልእ ኢሉ መዓት ተዘሪኦኩም እቲ ፌስቡክ ዝድወል ኣነ ከርእየኩም ኣይደልን እምበር መዓት ኮይኑ። ዋል ነዚ ኩሉ ክትምልሶ ኣይትኽእልና። ህይወት ኣሎ፣ ቆልዑ ኣሎ። ኣነ ከዓ ብቆልዑ ኢኹም ትፈልጡኒ፣ ደቀይ እውን ንኣሽቱ እዮም። ስራሕ ከዓ ኣሎ፣ ሞርጌጅ ክትከፍልኻ፣ ገዛ ክትከፍልኻ። ሕጂ ግን ክስዋእ እየ። እንታይ እየ ክገብር? እቲ ናይ ታይም ናይ ስርሐይ ዝሰርሖ ነበርኩ ወይ ከዓ እቲ ናይ ትምህርተይ ኤክስቸንጅ ካብ 04 ክለዋውጦ እዩ ማለት እዩ። ኣብ ኢደይ ክሳብ ዝኾነ ፀገም የብለይን። ክለዋውጦ ከለኹ ኣብዚ ኦፊስ ኮፍ ክብል እየ። ዩዥዋሊ ኣነ ቀትሪ ዳርጋ ፅዑቅ ስራሕ እዩ ዘለኒ ብኦፊስ። ስለዚ ግን ናትኩም ቦታ ክህብ እንድሕር ኮይነ ክምልስ እዩ ሕቶ። ክምልስ እንድሕር ኮይነ ከዓ ዋ እንድሕር ፈቃደኛታት ኮንኩም እቲ ሓሳብ ንብላ ዘላ እንድሕር ደሊዋ ኮንኩም እያ። ኖ እቲ ትምህሮ ዘለኻ ከምቲ ኦንላይን ስእል ኣነ ኣይበቅቕን እየ። ባይዘ ኣብታ ኦንላይን ዝምህራ ኣብዚኣ እንተሓይትኩምን ከምኡ ዓይነት እያ። ብዙሕ ስና ፕራይቨት ኣብቲ እንታይ ደኣ ኣብቲ ፕራይቨት ብዙሕ ፕራይቨት ክንከይድ ንኽእል ኢና። ሳምፕላት ናተይ ሂስትሪ ኣሎ፣ ናይቲ ሓደ ሂስትሪ ኣሎ፣ ናትካ ሂስትሪ ኣሎ፣ ኣብ ኣካውንት ኣቲኻ ምርኣይ ኣሎ፣ ካልእ ካልእ ኣሎ። ብሕልፊ ኣብቲ ናይ ስታክ ድዩ ኣብ ካልእ ካልእ ክንከይድ ከለና ሞር ፕራይቨት ናትኩም ነገር ክርኢ ይኽእል እየ። ማለት እንታይ እዩ ዘለኹ ዋን ቱ ዋን ክኸውን ይኽእል እዩ ኣሕዋት። You don't have to ከምዚ ጀስት ብሓባር ትምህርቲ ናይ 10 ናይ 5 የለ ነው። ሓደ ሰብ እንድሕር ን2 ሰዓት ሎማዓንቲ በል ክላስ ይደሊ ኣሎ ካባኻ ኢልካ ን2 ሰዓት ማክሲማም 2 ሰዓት ፀገም ዝበሃል የብለን። ናይ 2 ሰዓት ደስ ዝብለካ ካብ ዓይነት ሕቶታት ካብቲ ኩሉ ንብሎ ዘይተረድኣካ ኣነ ክርእየካ ክእል እየ ኩሉ ማለት እዩ። ሶ እዚ ክብል ከለኹ ንታይምና ክብል ከለኹ that's not a big ነገር ኣይትፀበይዎ፣ ብዙሕ ኣይኮነን። ኮፍ ክብል እየ 2 ሰዓት ማክሲማም። እቲ ናይ ሰዓታት ክንሪኦ ኢና። 2 ሰዓት ዲኸውን ክእል፣ 1 ሰዓት ዲኸውን ዝኽእል፣ ካልእ ካልእ እሱ ሓቢርና ክንሪኦ ኢና። ግን ብሓንሳብ ኣይኮነን። ንስኻ ውልቅኻ ኢኻ ክትመፅእ፣ ፕራይቨት እዩ ናትካ እዩ። ሶ ፕራይቨትካ ለሰ ቢዝነስ ክጅምር ትብለኒ ንስኻ። ቢዝነስ ክጅምር እንድሕር ኮንካ ክንደይ ኢንካም ኣለካ? እዚ ሶ ኦኬ፣ እዚ ኢንካም እንድሕር ኣሊካ እዚ ዓይነት ቢዝነስ እዚ ክጅምር ትኽእል ኢኻ። እዚ ከምዚ ከምዚ ክኸውን ይኽእል እዩ። ኦኬ፣ ስታክ ክገዝእ ደሊ ትብላ። ኦኬ፣ እዚ እንድሕር ኮይኑ ክንደይ ኢኻ ከተዋፅእ ትደሊ? ከምዚ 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 ጌርካ ሲታት ክትገብሮ ትኽእል ኢኻ። ኦኖ ኣፕሊኬሽን እዚ ናይ ተኣሽሙ ፕሮሰስ እኮ ኣብዩኒ። ኦኬ፣ ኣበይ ኣብያት ካይንት ሕታ እዚኣ እዚኣ እኮ እዚኣ መልሳ እዚኣ ክትምልሳ ትኽእል ኢኻ። እቲ ኣፕሊኬሽን ጎ ኦቨር ሪቪው ክንገብሮ ንኽእል ኢና ምሳኹም ኮይና። ሕጂ ክሳብ ንሕና ኣፕሊኬሽንኩም ክንመልኣልኩም ኣይልና መላእቲ ኣለዉ፣ ግን ንስኻትኩም እቶም ባዕልኩም ትመልኦ ጀስት ሓገዝ ኢና ንብል ዘለና፣ ካልእ ኣይኮነን። እምበር ኣመላልኣ እውን ኣብኡ ምሂርና ኢና። እቶም ኣብኡ ቁሩብ ዲፊካልት ዝኾነኩም ዘሎ ኢና ንብል ዘለና። ጀነራል ናይ USA ባጀትን ካልእ ካልእ ብዙሕ ምስኡ እተኣሰር ተልዩ እውን ክንብሎ ኢና ማለት እዩ። ሶ ርእይቶኹም እዚኣ ሓሳብ ኣላህና ሓበሻ ኤዱኬሽን። ምናልባት ነዚኣ ርእይቶኹም ንብለኩም ዘለና ነዚኣ ኣስምሩልና ኢኹም፣ ጽሓፉልና ኢኹም። ኦኬ፣ ከምዛ ትብላ ዘለኻ ጽቡቅ ከተኺደና ትኽእል እያ እንተኢልኩምና ሓበሻ ኤዱኬሽን ታይም ክገብር ኖ ከም ትብሎ ዘለኻ ብላይፍ ኩሉ ሻዕ ትብሎ ስለ ዘለኻስ ንሕና ክንርድኦ ንኽእል ኢና። ብኡ እንተኸይድካ ጽቡቅ ከዓ እንተኢልኩም ከዓ ሽግር የብልና፣ ንሕና ክንከይድ ማለት እዩ። That's all። እሳ እንዳበልኩ ናብቲ ትምህርተይ ንሎማዓንቲ ዘዳለኹ ክኣቱ ኣሕዋት። Thank you። ኣፅዒቐያ ክኸውን እየ ንሳ ምሽ? Right? ኦኬ። ራይት። ናይቲ ኣብ ቻነል ትፅሕፍዎ ዘለኹም ኢና ክንከይድ። ሕራይ፣ መርሓባ፣ መርሓባ ክሓተካ ደልየ ዘለኹ ደስ ሓወይ። ራእይዎ ትሪኡ ኣለኹም ኩሉ ብዛዕባ እዚ ናይ ወልካም ኮርፕ ሕቶ መዓት እዩ ዘሎ ኣሕዋት። እዚ ኪፕ ኣፕዴትን ዝኸይዱ ኪፕ ኩሉ ሻዕ ዝኸይዱ ኣነ ሶሉስ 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 ምስኦም ይኣቱ እየ። ሶ ተተኻኢሉ ከምኡ እንተገይርኩም ኣብኡ ክምለስ ይኽእል እዩ፣ ግን ክንከዶ ኢና። ስለምንታይ ላይን ከምቲ ሰርቲፋይ ዝተባህለ ኬዝ ኣፕሊኬሽን ሶርት ዘይኮነ ማለተይ ዘይትስ ኦኬ፣ ደስ ሓወይ ከመይ እንዳ ኣብዚ ኦንላይን ዳሽቦርድ ስለምንታይ እዩ ኢሜል ናይ ስደተኛ ዘይረአ ዘሎ? I don't know ስለምንታይ ኢሜል ናይ ስደተኛ ዘይረአ ዘሎ። ኣብቲ ኣፕሊኬሽን እንድሕር ከፊትካ ሕጂ እዚ ሕቶ እዚ ምናልባት እንታይ እዩ ከምዚ ዓይነት ሕቶ እዩ፣ ከምዚ ዓይነት ሕቶ እዚ መጀመርያ ይረአ እዩ፣ ክረአ ኣለዎ። እቲ ኣፕሊኬሽን እንድሕር ከፊትኩም ኣሕዋት ኣብቲ ዳሽቦርድ ይረአ እዩ፣ ኣብቲ ታሕቲ ማለት እዩ። እቲ ናይቲ ሰርቲፊኬት ናይቲ ሰብ ኣብቲ ናቱ ኮንታክት ኢንፎርሜሽን ዘሎ ኣብኡ ክረአ ኣለዎ። ኢሜሉ ከዓ ኣገዳሲ ይኮን ናይቲ ስደተኛ። ናትካ ኢሜል ፅኑዕ ይሃሉ፣ ናቱ ቴሌፎን ከዓ ፅቡቅ ይሃሉ። ሞስትሊ ብቴሌፎን እዮም ኮንታክት ዝገብሩ ማለት እዩ። ሶ ምናልባት ካብዚ ንላዕሊ እንድሕር ሕቶኻ ተዘይፈሊጠያ ግን ታሕቲ ተመለሰኒ። ሰላም ደስ ሓወይ፣ ስጋብ ሕጂ ኣይተደዋወልናን ካብ ኬንያ። ኦኬ፣ እንታይ ኢና ዘለና እዚ፣ ንሕና እዚ ንምልሶ ሕቶ ኣይኮናን ሓበሻ ኤዱኬሽን። ስለምንታይ ዘይደወሉ እዚ nothing we can do። ግን ያ ኣፕላይ እንድሕር ጌርካ ብስነ ስርዓት እንድሕር ጌርካ ወርሒ 2 ዕለት 2 እንድሕር ኣፕላይ ጌርካ እውን ሽዑ ሰርቲፋይ ተባሂሉ፣ ምሽቲ መጀመርያ ናይ 1000 ሰባት ሰርቲፋይ ተባሃልና፣ ናይቶም 10,000 ሰባት ሰርቲፋይ ተባሃልና ኢና። እወ ኩሉ ሻዕ ናይ ፃዕቂ ስራሕ ኣሎ። ነቶም ደወሎም እውን ኣፕዴት ዋላ ሓንቲ ስለ ዘየለ ብኡ ምቕፃል ማለት እዩ። ምኻድ ጥራሕ እዩ፣ ፀገም ዝበሃል የብሉን። መርሓባ ደሱ፣ I want to ask you two questions. Okay, what is this? Thank you. Okay, we don't get a call from Kenya to Ethiopia. Actually, we certify since February, but we don't get any update. What could be the problem? No, nothing. ዋላ ሓንቲ ኣሕዋት፣ እዚኣ the same question, I think so. ቀድሽ፣ ንስኻትኩም ሰርቲፋይ እንድሕር ተባሂልኩም ስለምንታይ ኣይደወለኩም? ግዜ ዝሓትት ሕቶ እዩ እዚ። ኩሉ ሻዕ ናይ 6 ወርሒ ፕሮሰስ እዮም ዝብልዎ እቲ መጀመርያ ነዚ ክላሪፋይ ንክትገብሮ ክሳብ ኢንተርቪው ማለት እዩ። ስለዚ ምፅባይ ጥራሕ እዩ እዚ። ስለምንታይ ኢልና ንምልስ ሕቶ እውን ኣይኮነትን እዚኣ። When I check it online, which is a dashboard, why it doesn't show the field refugee email address under the refugee contact information? Why? That is a good question. I don't know why. ከተርኢ ኣለዋ እንድሕር ኣፕላይ ጌርካ መሊእካ። I don't know why፣ ግን it's not necessary። ብዙሕ ኣገዳሲ ኣይኮነን። ናይ ኢሜል እንተዘየርእዩ still you have ነቲ ቴሌፎኖም ጥራይ ፅቡቅ ክህሉ ኣለዎ ማለት እዩ። Good, thank you. Well, I pay 850። ትማሊ ዝሰራሕክዋ ቪድዮ ኣሕዋት ንህለኩም፣ መፃወቲ መኪና ጓለይ እትያትላ ነታ ናይ ሽቓቕ ናተይ ተዓቢሳ ማለት። ሕጂ ንዓ ትማሊ ዝሰራሕክዋ ቪድዮ እንታይ ይብለና ኣሎ ሓደ ሓወይ፣ 850 ነዚ ዓይነት እዚኣ ስርሐ። እዚኣ ስኪልስ እያ፣ ብጣዕሚ ቀላል እያ፣ ንክትርዳእ ቀላል እያ፣ ግን ኣብ ቁም ነገራ ኣዝያ ሓያል እያ። ቁም ነገራ ብጣዕሚ ኣዝያ ሓያል እያ። ምስዚ ዝተኣሰር ሽቓቕ ጥራሕ ኣይኮነን፣ ሲንክ ኣለኩም ናይቲ ኢድኩም ትሕፀቦ ይመሊ እዩ፣ ኣይከይድን ብስነ ስርዓት። ምክንያቱ እንደገና ሲንክ ናይ ፀጉርና ንምሸጠሉ፣ ናይ ገለ ኢዳውና ንሕፀበሉ፣ ናይቲ ንባዕሉ ናይ ዲሽወሸር ዘሎ ኩሉ እዚ ብስነ ስርዓት። ኣነ ናይ 6 ወርሒ እዚ ንዕኡ ክሊር ተማሂረ እንደ፣ ግን ኣይሰርሓሉን። እንታይ ደኣ ነቲ ናተይ ንባዕለይ ኢመርጀንሲ እየ ዝሰርሓሉ። ስቲል ንክገርመኩም ንዕኡ ዝሰርሑ እውን እየ ድውል፣ ምክንያቱ ምስ ካልእ ስራሕ ስለ ዘለኒ፣ ኣብዚ ፅዑቕ ስለ ዝኾነ ስርሐይ። ግን እቲ ቀሊል ነገር ከምዚ ኢመርጀንሲ ክኾን ከሎ ባዕልኻ ተሊኻ ኣብ ገዛ ባዕልኻ ትሰርሖ ማለት እዩ። እዚ ግን ኮስት ይገብረካ እዩ፣ ብውሑድ ብጣዕሚ ኮስት ይገብረካ እዩ። 850 ይብል ኣሎ እዚ ሓወይ ሕጂ ንኣብነት ዮሃንስ። So ብጣዕሚ ኮስት ይገብረካ እዩ። እቲ ኮስት ምግባር ጥራይ ኣይኮነን፣ ምኽፋል ጥራይ ኣይኮነን፣ ንስኻ ነቲ ሞያ ክተጥርዮ ፅቡቅ እዩ። ምስ ሪል ኤስቴት ዝተኣሰር ገዛ ትውንን እንድሕር ኣሊኻ፣ ገዛ ትገዝእ እንድሕር ኣሊኻ፣ ንስኻ ሓወይ በቃ ሓደ ሞያ እዩ ዝንብዓኻ። እንተ ነፊዕካ እንተ ማዕቢልካ፣ ሓደ ብውሽጢ ፅሒፉለይ ኣትላስ ሓደ ኣይኮነን ሰለስተ ሰባት ነዚኣ ምስ ረኣዩ ሲ you know what፣ ክንወስዶ ኢና እዚ ክላሳት እዚ ኢሎም ሰለስተ ሰባት። እቶም ክልተ ይፈልጦም እዮም፣ ኢንቨስተርስ እዮም፣ ሪል ኤስቴት ዘለዎም እዮም። እቲ ሓደ እኳ ኣይፈልጦን፣ ሓድሽ እዩ። ክንወስዶ ኢና እዚ ክላስ እዚ ፋሲሊቲ ሜንተናንስ ኢልኩም ናይ 9 ወርሒ ኮርስ ክትወስድዎ ትኽእሉ ኢኹም። Very easy፣ ናይ 9 ማንዝ እዚ ማለት እዩ። እዚ ምስ ኩሉ ዝተኣሰር እዩ። ምስዚ ኤሌክትሪካሊ ቤዚክ እውን ኣለዎ። ብኡ ስራሕ እንድሕር ክትጅምሩ ኢልኩም ክትሰርሕሉ ትኽእሉ ኢኹም። ስራሕ እንተጀሚርኩም ብኡ ኸ ንባዕልኹም ክትወስድዎ ትኽእሉ ማለት እዩ። ቤዚክ ኤሌክትሪካል ኣሎ፣ ካልእ ፕላሚን ንእሽተይ ኣለዎ፣ ጀነራል ኩሉ ዘጠቓለለ እዩ ማለት እዩ። ናይ ሪፍሪጀሬሽን ድሕር ናይ ፍሪጅ ገለ ጠጠው ተይላ እውን ንሱ እውን ኣለዎ። ብኡ እውን ቀፃሊ ክነምፀ ኢና ድሓን። ኣክቹዋሊ ሓደ ብሓደ ከምዚ እንዳዓረና እውን ክነምፀ ኢና። ንምንታይ ሓበሻ ኤዱኬሽን እዚ ዘምፀኦ ዘሎ መሲልካ? ዕላማ ዝኾነ ሰብ ክገብሮ ከም ዝኽእል እሲ ነቲ ንሕና ሕብረተሰብ okay, I can do that፣ ኣነ ይገብር ኣለኹ ዶ? ካባይ ብላዕሊ ቢዚ እየ ክትብለኒ ኣይትኽእልን ኢኻ። ኣነ ንስኻን ኩልና ሓደ ቢዚ ኢና። ኣነ ከመይ ገይረ ይገብር ኣለኹ፣ እቲ ሓደ ከመይ ገይረ ይገብር ኣለኹ። So እዚ ሲ ካብቲ ሞያኻ፣ ካብቲ ግዜኻ፣ ካብቲ ዘለካ ትምህርቲ ክትጥቀመሉ እዩ እቲ ዕላማ ማለት እዩ። እንታይ ደኣ ንእሽተይ ሞያ ምሳኻ እንዳጥረኻ ባዕልኻ ነገራት ኢድካ እንዳኣተኻ ክትገብራ ኣለካ በሃላይ። ኣነ ሓደ ማልቲታስክ ኢሉ ሓደ ፅሒፉለይ ደስ ዝብለኒ፣ he's a mechanic መስለኒ። እዚ ኩሉ ትብሎ ዘለኻ ብምሉእ ብኢደይ ባዕለይ እየ ዝገብሮ፣ ብጣዕሚ እዚ ኮስት ዝገብር እዩ። ብዙሕ ነገራት ኢደ ጥበብ ኣለኒ ኢሉ ዝፀሓፈለይ ሞራል ዝህብ ሓደ ኣሎ። I hope ምልክት ተዘይገይረሉ ነንብባ ንኾንና ማለት እዩ። Yeah, looks simple but very important. Yes, thank you, Robbie. Very important። እዚኣ ብጣዕሚ very important። Okay፣ ኣብ ሓደ ኣካውንት ዲና ናይቶም ሓሙሽተ ግሩፕ ንመልኦ for background ወይስ no? ነናይ ባዕሎም ባክግራውንድ ቸክ ዮናታን፣ ነናይ ባዕሎም ብባዕሎም ጌርኩም ኢኹም ባክግራውንድ ቸክ ትገብርሎም። So ነናይ ሰከፍ ነናይ ባዕሉ ባክግራውንድ ቸክ ክግበሮ ክኽእል ኣለዎ። ኦኬ፣ መምህር ደስ በለ፣ ብጣዕሚ የቐንየልና። ብጣዕሚ ብዙሕ ተማሂረ። ናይ ሮበርት መጻሕፍቲ ኣንቢበዮ እየ፣ ግን ደጊምካ ብዘንበብካዮ ኩሉ ግዜ ሓድሽ ፍልጠት ትረክብ። Yeah, very good, thank you ሓበን። It's very true። ናይ ሮበርት ኪዮሳኪ ዘየንበበ መጽሓፍቲ ኣለኹ ንብል ኣይንኽእል ኢና። ምንባብ ኣይኮነን ሓወይ። ኣብ ዘለና ሕና ሕጂ ሎማዓንቲ እዚኣ እቶም ንከታተል ዘለና ስለ ዘንበብና ኣይኮነን፣ ኣንቢብና ተግበርቲ ኢና። ብንእሽቱ ኣትሊስት ብዝወሓደስ ንሕናስ ተግባርነት ኣለና ዶ? ብውሕድሲ ንገብር ዶ? Doesn't mean ሮበርት ኪዮሳኪ ልዕሊ 100 ሚልዮን ወናኒ ኢልና ኣብቲ ቪድዮ ትማሊ ጠቒስና ኢና። እዚ ኣናላይዝ ጌርና ኢና፣ ሪፍሌክሽን ናትና ወሲድና ኢና። So እሱ ይኮነ ትሕቶ፣ እንታይ ደኣ ንሕናሲ ነዚ ዝብሎ ዘሎ ኣትሊስት ብንእሽተይ ንገብሮ ዶ? እዚ ሓበሻ ኤዱኬሽን ኣብዚ ኢና ክነተባብዕ ኣሕዋት፣ ኣብዚ ኢና ሞራል ክንህብ። ብዝያዳ እዚ ናይ ሪል እስቴት ዝብል ኣዝዩና ዓሚቕ ከይድና ኢና። ዓሚቕ ንሰርሓሉ፣ ንምህረሉ፣ ንኸዶ ኩሉታት። ሕጂ ንኣብነት በዓል ኣቶ ካሕሳይ፣ መምህር ካሕሳይ እውን ሓድሽ ኢንፎርሜሽን ኣለኒ ብቀዳመ ሰንበት ከምፅእ ናይዚ ሓድሽ ለውጢ ይብሎ። ለውጢ ናይ ሕብረተሰብ እዩ ኣሕዋት። ለውጢ ቸንጅ ናህና እዩ፣ ቸንጅ ናይዚ ህይወትና እዩ። ንሕና ከዓ ክንገብሮ ከም ንኽእል ማለት እዩ። Like እንተሪኢኹሞም ክጅምሩ ከለዉ እቶም ካልእ ማለት ሕሜት ኣይኮነን፣ ጸዓዱ ገለገለ ተሪእና እኮ 8 ሰዓት እንዳሰርሑ ዝኸዱ እኮ እዮም። ነዚ ጉዳይ እዚ ሓላፍነት ዝወስድዎ ግን ሕጂ ብኡ ምስ መቆሮም ምስ ማዕበሉ ዓብሊሎሞ ነቲ ነገራት ይኸዱ ኣለዉ። So ንሕና ግን ክንርህፅ ንኽእል ኢና፣ ክንሰርሕ ንኽእል ኢና፣ day and night ክንሰርሕ ንኽእል ኢና። So ኣብቲ መጀመርያ ሓንቲ ሪል እስቴት እንድሕር ገዚእካስ መጀመርያ ናይ 2 ናይ 3 ዓመት ጥራሕ እዩ ስቃይ ዘለካ። ኣጋጣሚ ሓደ ምስ ቴሌፎን እንዳወል ነርና ሓደ ዝፈልጦ ብዚኣ ሲ እንታይ ይብለኒ፣ ከምዚ እኮ ገይራ ነታ ቤዝመንቱ ራእይዎ ልክታ እታ ቤዝመንት እታ ገዛ እታ ላዕሊ እታ ቤዝመንት ተፈላልይዎን። ኦኬ፣ ሲቲ ከይድካ ዶ ሓቲትካ ዶ ላይሰንስ ኣውፂኻ ዶ? የስ፣ ላይሰንስ ገይረላ። ኦኬ፣ ነታ ላዕሊ ክሳብ 3000 ክትካረያ፣ ነታ ቤዝመንት ታሕቲ ከዓ ሕጂ ተፈልይዋ ነታ ታሕቲ ከዓ ክሳብ ሽሕን ገለን ክትካረ። ሕጂ እንታይ ኢና ዘለና? ኦልሞስት ሰብዚ ናይ 2000ን ገለን ሞርጌጅ ኣብታ ገዛ፣ ንሱ ግን ላዕልን ታሕትን ፈልዩ ልዕሊ ከባቢ ክንደይ ኢና ዘለና? ልዕሊ 4000 ኢንካም ከእቱ። ካብዚ 4000 ዘእትዎ ግን ናይ 2000ን ገለን ጥራሕ እዩ ሞርጌጅ ይኸፍል። ስማርት ራይት? ብሪላንት። እዚ ሰብ እዚ ኦኬ፣ ገዛውቲ ኣለዎ፣ ከምኡ ብዙሕ ገዛውቲ ኣለዎ ማለት እዩ። ብውሕድ ሰለስተ ኣርባዕተ ኣለዎ። ሕጂ እንታይ ዘለኹ፣ ኣትሊስት ነታ ሓንቲ ዝነብረላ ዘለኻ ገዛ ከማንሲ ንዓ መቒልካ ነቲኣ ሽሕን ገለን ከተካርያ ከለኻ ነታ ላዕሊ ከዓ 3000 እንድሕር ኣካርያ፣ that's a smart one. He don't need it. ሕጂ ክንብል ከለና ዋ he don't need it. ካልእ ከድልየካ ንሳ ድሕሪ 5 ዓመት እንዳወሰኸት ፕራይሳ ክትከይዳ፣ እንዳወሰኸት ረንታ ክትውስኽ ትኽእል እያ። ሶ ካልእ ኣየድልየካ፣ ንስኻስ ብኣ ከተንብረካ ትኽእል እያ ንዓኻ። ሶ እዚ ኢና ንዛረብ ዘለና ሓበሻ ኤዱኬሽን። እዚ ብሕልፊ ከም ፋይናንሻል ኣድቫይስ ክትወስዱልና ትኽእሉ ኣይንደልና። ብዛዕባ እዚ ግን ኣዝዩ ዕሙቕ ዝበለ ተመክሮ ኣለና ማለት እዩ። ብዙሕ ምዚ ይኹን ምስ ኮመርሻል ቢዝነስ ይኹን ምስ ቢዝነስ ይኹን how do you create business, gas station, liquor store, whatever it is, ነስታት ኣዚና ኣናላይዝ ክንገብሮ ንኽእል ኢና ማለት እዩ። ብኡ ተማሂርና ኢና፣ ብኡ ንሰርሓሉን ነብለሉን ኢና። ሶ እዚ ግን ደስ ይብለካ እዩ። ሶ ወልካም ጋይስ። ካልእ ሰላም ሰላም፣ ኢንፎርሜሽን ነይሩኒ ካብ ዌልካም ኮርፕ፣ ከመይ ገይረ ክረኽበካ? ኦኬ፣ ትርሓስ፣ ፕሊዝ ኢፍ ዩ ዶንት ማይንድ መሰንጀር ናተይ ስደድለይ። መሰንጀረይ ኣብቲ መሰንጀር ድሕሪ ሓድሽ ሓበሬታ ተሊኪ ኣብቲ ናተይ ፌስቡክ እንድሕር ሰዲድክለይ፣ this is me፣ ደስ በለ ተስፎም፣ ኣብኣ እንድሕር ሰዲድክያ ድሓን እታ ሕቶኺ እታ ሓበሬታኺ ፕሊዝ ቨሪ ኢምፖርታንት በዚኣ ስደድለይ ፕሊዝ። ክሰግራ እየ መሰጅ ምልክት ኣይገብረላን እየ። ኦኬ ኦኬ፣ መርሓባ ክቡር ሓው። ኦኬ፣ ድሓን ድኻ? ድሓባ እዚኣ ግርም ትብላ ዘለኻ ሞቲቬት ኣይ ኖ ግርም ሕጂ ግርም። ታንክ ዩ ታንክ ዩ ዴቭ፣ ኣይ ኖ፣ ታንክ ዩ ሶ ማች። ኦኬ፣ ጽቡቕ ኣሕዋት፣ ከምዚ ጌርኩም እስከ ቁሩብ ኣባራትዑና። ያ፣ ታንክ ዩ ታንክ ዩ ታንክ ዩ። ኣስማትኩም ኣብዚ እቲ ኢሜልኩም ስለ ዘይረአ እምበር ኣነ ከንብቦ ኣይክእልን። ዓንዶም ተስፋይ፣ thank you so much. Yes, we are working on it. Okay, hello ሓወይ፣ thanks for your okay, super education. 20, okay, 20 companies Mertex for long term investment. What do you think? This is right, this is private question. I will skip. ኣብርሃም ሓወይ፣ ክሓልፋ እያ እዚኣ ማለት እዩ። Alright, first thank you. ንሶም ብግራንድፋዘር እዮም ዝጅምሩ። ያ፣ ምስ ደወሉልካ ንስኻ ከዓ ብስምካ ኢኻ ክትጅምሮም። ስለዚ ከምኡ እዩ። ኦ ያ፣ ታንክ ዩ። እቶም ዝድውሉ ዘለዉ ንሶም ብግራንድፋዘር ደዊሎም ካብ ኬንያ ዝድውሉ ንሶም ብግራንድፋዘርካ እዮም ዝጅምሩ። ንስኻ ከዓ ብስምካ ኢኻ ክትጅምረሎም። ስለዚ ከምኡ እዩ ክርድዎ ዘለዎም። ታንክ ዩ። ምስ ደወሉልኩም ካብ ኬንያ ዲ ካብ ገለሲ ንሶም ሚስተር መንስም ኢሎም ይሓቱኻ ብግራንድፋዘር ማለት እዩ። ንስኻ ከዓ ዳንሽዑ ብስምካ ከምዚ ኢልካ ትብሎም ኢለና ኣሎ። ታንክ ዩ ታንክ ዩ ታንክ ዩ ታንክ ዩ ታንክ ዩ። እዚ ኢና ዘለና። ሰላም መምህር፣ መስገን ስራሕ። እቲ ናይ UNHCR ቁፅሪ ናይቶም ናቶም ድዩ ወይስ ናይ ብሓቂ ቁፅሪ? ካብ ሓደ ንላዕሊ ክምዝገቡ ይኽእሉ እዮም? እቲ ናይ UNHCR ቁፅሪ ናቶም ድዩ ወይስ ካብ ኣይ don't know ማለት ኣየናይ ዘሎ ቁፅሪ ኢና ንዛረብ ዘለና? I don't know። ተኽለ ዝጋሓዋይ፣ እስኪ ክሓልፋ እየ። ሰላም፣ ታንክ ዩ። ዋው፣ ንፁር ትምህርቲ ሓበሬታ። ሕቶ ከዓ ኣላትኒ። ናይ ኣሜሪካ ፕሮሰስ ንምንታይ ይድንጉ? እዚ ኦኬ፣ እዚ ኣስፊሮሞ ዘለዉ ክትብሎ ፀናሕካ ሕግታት እቲ ሰብ ነቲ ሕጊ ምእንታ ኦኬ፣ ጀነራሊ ሒዘካ ክህሉ ይኽእል እየ። ናይ ኣሜሪካ ፕሮሰስ ዘደንጉዮ ዘሎ ኣሕዋት እዚኣ ብዛዕባ ናይ ፊያንሰ ናይ ሕፃ ዝገበርክዋ ቪድዮ እያ ማለት እዩ። ትኽክል እዩ። እቲ ኣደንጊዎ ዘሎ ብሰንኪ ኮቪድ ነገራት ኩሉ ተደባዲቡ እዩ። ኣብ ግዜ ኮቪድ ናይ 2 ዓመት ይኾን ዘይምስራሕ ኣብ ኩሉ ዓለም፣ the world፣ ኣብ ሙሉእ ዓለም ሽግር ተፈጢሩ። ዶኩመንታት ዶኩመንት ኣብ ልዕሊ ዶኩመንት ተደራሪቡ እዩ። ሕጂ ብሰንኪ እዚ እቲ ዝብልዎ ዘሎ ግዜ ዋላ ኣብዚ ናይ ሕፀ ንኣብነት ካብ 12 ወርሒ ክሳብ 18 ወርሒ ትመፅእ እንድዮም ዝብልዎ፣ ግን ዘይክኸውን ይኽእል እዩ። ሶ እዚ ካብ ኮቪድ ዘምፅኦ ኩሉ ናይ ኢሚግሬሽን ብጣዕሚ ሌዚ ኣሎ። ኣብ ዝሓለፈ እውን ገሊፀ ነይረ ንክገርመኩም፣ ክሳብ 3 ሚልዮን ይኾን ኬዝ ኣብ ኮርት ኣሎ ኣብ USA። እዞም ሓደሽቲ ሰጊርኩም ዶብ ሰጊርኩም ትመፁ ማለት እዩ። ስቲል ንዕኦም ዝኸውን እንታይ ኢሉ ባይደን፣ ገንዘብ ከነሕልፍ እሞ ነዚ ብዙሓት እቶም ብዙሕ ሰብ ክንቆፅር፣ ዳኛታት ቆፂርና ነዚ ፕሮሰስ ከነሳልጦ ኢሉ ብሓንሳብ ኩሎም እቶም ሪፓብሊካን ዲሞክራቲክ ዝኾነ ፕሮፖዛል ኣቕሪቡ። ግን ኣብዮም ንበሃላይ ሪፓብሊካን። ምክንያቱ ኩሉ ሻዕ እንታይ እዚ ኣብ ፖለቲካሊ ነገር ክሳብ ዝኣተወ። ስለዚ ሕራይ ህንካ እንተኢሎሞ ክሰልጥ እዩ፣ ነቶም 3 ሚልዮን ዝኮኑ ሰባት ብሓፂር ክውዳእ እቲ ኬዝ ማለት እዩ። ንሶም እንተተወዲኦም ሽዑ እቲ ናይ ኢሚግሬሽን ሪፓብሊክ ሓሲቦሞ ፋይት ክገብርዎ ዝደልዩ ዘለዉ ከዓ ብኡ ክፈሽሉ ኣይደልዩን ማለት። So just ናይ ፕሮሰስ ኦፍ ፖለቲክስ እዩ ሕጂ። ምክንያቱ እቲ ኢሚግሬሽን ዝብል ኣሕዋት ሓደ ዓብዪ ኣጀንዳ እዩ ሕጂ ኣብ መንጎ ትራምፕ and ባይደን ዘሎ። ሕጂ እቲ ኢሚግሬሽን ኣዝዩ ዓብዪ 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 ኣጀንዳ እዩ። So ናበይ ከም ዝመርሓና we don't know፣ ግን እቲ ዘሎ ዕልቕልቕ ብጣዕሚ ሕልፊ መዓት ዝኾነ ሰብ ካብ ቬንዙዋላ ሲ መዓት ዝኾነ ሰባት እዮም ዝመፁ ዘለዉ፣ ኣሽሓት and ኣሽሓት ትርእይዎ ኣለኹም ማለት እዩ። So ነዚ ፕሮሰስ እዚ ስቲል ኣይተበለን። ምስኡ ዝተኣሰር እዩ ኩሉ፣ ዋላ እቲ ሕጋዊ ንብሎ ናይ ሕፀ በሎ ናይ መርዓ ጌርካ ተምፅኦ እውን ንሱ ዝሓዞ ናይ ጉድለት ሰራሕተኛታት ኣሎ፣ ኩሉ ሻዕ ሾርት ኦፍ ሰራሕተኛታት ኣሎ። So በዚ ዋላ ሓንቲ ንፈትሖ ኣይኮንና ንሕና፣ ምፅባይ ጥራሕ እያ በቃ። ወይ ኣሰራርሖም ክቕይሩ ኣለዎም። ኣሰራርሖም ከቐይሩ እንድሕር ኮይኖም ከምዛ ዝበላ ንኣብነት ናይ ባይደን ኣምፂዋ ዘሎ ገንዘብ ስላዕ፣ ገንዘብ ተሰሊዑ ነዚ ስራሕ እዚ ክሰልጥ ይግበር ማለት እዩ። ኪንኣ ግን እንድሕር እታ ገንዘብ ክትሓልፍ ተዘይክላ ኤክስኪዩቲቭ ኦርደር ገይሩ ብባዕሉ ክሕልፍ ኣይክእልን እዩ። ኩሉ ሻዕ ብሓንሳብ ናይ ሓባር ክትከውን ኣለዋ። So that's why ጠጠው ኢሉ ዘሎ፣ ግን ስቲል ኦን ፕሮሰስ ምህላው ምፅባይ ማለት እዩ። Thank you, thank you bro. ቦርደር መፃና ያ the same ኣንቢበ እያ by the way alien register ናትካ ኬዝ ማለት እየ። እዚኣ ክሰርሓ ክፍትን እየ፣ ቪድዮ ክሓልፋ እየ። Yes፣ ኣንቢበ ኣለኹ። ያ ከመይ ጌርካ ነቲ ናትካ ኬዝ ትከታተሎ ማለት ብቦርደር መፂኻ። I'm sorry what ኣብ ሸልተር ንነብር ክትብለኒ ከለካ ግን I feel sorry፣ ምክንያቱ ኣብ USA ማለት ሎሚ ደሓን እዩ። ስቲል ቤተሰብ ምስ ቤተሰብ ምስ ገለ ፅግዕ ኢልካ ንግዜኡ ክትነብረሉ ትኽእሉ ሜዳታት ምፍጣር እዩ። ኣሕዋት ስራሕ እውን እንዳጀመርካ ኣብ ገለገለ ፅግዕ ምስ ባል ምስ መሓዙትካ ምስ ኣዕሩኽትኻ ሲ ምባል እዩ። So እታ ኬዝ ከመይ ጌርና ንከታተላ ዝበልካኒ ግን ቪድዮ ሒዘ እያ ክመፅእ። ኢሳያስ ሓወይ ክገድፋ እየ፣ ምልክት ኣይገብረልካ። I have a problem with uploading the application support isn't certified. Can you help me? Okay. ያ ማለት ሲ እዚ ኢና ሕጂ ንሕና ክንሕግዝ ክነብል ንኽእል ኢና፣ ፀገም ኣይኮነን፣ ክሓልፋ እየ። So okay። Corporation and corporation tax ገለ በለና። Okay, Rich Dad Poor Dad ሮበርት ነው ዝበሎ ገለ ገዲፍና ኣፍልጦ ክህልወካ ከምኡ እዩ ዝብል። ያ ብዛዕባ ኮርፖሬሽን and corporation tax፣ ሕጂ ብዛዕባ ኮርፖሬትድ ታክስ እዚ ናይ በይኑ ኣዝዩ ኣዝዩ ሰፊሕ ኣርእስቲ እዩ፣ መግለፂ ዘድልዮ ማለት እዩ። ብዛዕባ እቲ ኮርፖሬሽን and then what is corporation taxes፣ እንታይ እዮም፣ ከመይ እዩ ዝመስል ኮርፖሬሽን ዝበሃል፣ ዳብል ታክሴሽን እዩ ዝበሃል፣ እንታይ እዩ፣ ምስ LLC እንታይ እዩ ዝፈልዮ? Yes፣ እዚ ቪድዮ ምፂና ክንገልፆ ክንፍትን ኢና ሓደ መዓልቲ። This is a good question ከምፂኻ ዘለኻ መርያም። That's a great question ማለት እዩ። እንታይ እቲ ኮርፖሬሽን ታክስ፣ ከመይ ገይሩ ይሰርሕ፣ እቲ ነተን ቢዝነስ ዘለኩም እዩ። Actually do you need to be corporation? እቲ ቢዝነስካ ኮርፖሬሽን ታክስ ክኸውን ኣለዎ ድዩ? Of course ሴፍቲ ማለት እዩ። ኮርፖሬሽን ክህልወካ ኣለዎ ወይ እውን LLC ማለት እዩ። ሓደ just one of them. So ከመይ ይሰርሕ እዚ በይኑ ቪድዮ ክንገልፆ ኢና። LLC by the way ኤክስፕሌን ገይረ ኣለኹ፣ ግን ብዛዕባ ታክስ ሓቲትካያ ዘለኻ ኣብኡ ኢንክሉድ ኣይገበርኩን ዘለኹ። So I'll just bring this ብዛዕባ ታክስ ማለት እዩ ኣብ መስረይ ኣሎ። Thank you. ናይ ካናዳ ፕሮሰስ ዘለዎ ኣብ ዌልካም ኮርፕስ ክገብር ይኽእል። እዚኣ ኣኮርዲንግ ነዚኣ ሰባት እንታይ እዮም ኢሎማ መሲልኩም? ክትገብሩ ኣይንምዕደኩም ኢና ኢሎም ካብቶም ዌልካም ኮርፕ። ምክንያቱ ብUNHCR ትግበር ክሳብ ዘለወ ንሶም እውን UNHCR ስለ ዝኾኑ ናብ ክልተ ዓዲ ክትገብር ከም ዘይትኽእል፣ በቃ ንዓኻሲ እቲ ትገብሮ ትወስዶ ሪስክ ምዃኑ እያ ተዛሪባ። ግን እዚኣ ተስፋ ሓወይ እንታይ ግበሩ መሲልኩም? እዛ ሕቶ እዚኣ ኩሉ ሻዕ እንድያ ትመፅእ። I need you guys። ኣነ ዋን ቱ ዋን ክልተ ግዜ ሰለስተ ግዜ ሓይተ ኣነ ሬኮመንድ ኣይገብራን እየ ኢላትኒ እያ። ደስ በለ ነዚኣ ከምዚኣ ኢልካ ሕቶ ተምፃለይ ሬኮመንድ ኣይገብረካን እየ ኣነ። በቲ ንካናዳ ጌርካ በዚ ከዓ ንኣሜሪካ ክትገብር። ስለዚ ግን ኣገዳሲ እያ። ንስኹም ከዓ ከይድኩም ተዛረቡ ኣሕዋት። ተዛሪብኩም እቲ ዋን ቱ ዋን፣ ዋን ቱ ዋን ቪድዮ ናይ ቤና ሰሪሐ ኣለኹ ብዛዕባ ከመይ ጌርኩም ዋን ቱ ዋን ትረኽቡ። So ዋን ቱ ዋን እንድሕር ረኺብኩማ let's see what she says ንዓኹም ማለት እዩ። So ካብኡ ክትወስድዎ ትኽእሉ እዩ። እዚ ኣነ ዝምልሶ ኣይኮንኩን ሕቶ ኣሕዋት። እዚ እወ ናይ ፍቀደካ እየ ክብለካ ኣይደልን ኣነ። ናይ ሕፀ ኣለኒ ብወልካም ኮር ክገብረላ ዶ ተልካኒ? የስ፣ ናይ ሕፀ ተሊካ ናይ ሕፀ ፕሮሰስ ትገብረላ እንተሊካ ብወልካም ኮር ረፊት እንድሕር ኮይና ጥራይ ክትገብረላ ትኽእል ኢኻ። ከምኡ እዩ ዝብል። As long as ወልካም ኮር ፀገም የብልናን እዮም ኢሎም። እንታይ ደኣ ነቶም ናይ ሕፀ ዝገብሩኻ ሓብሮም እዮም ዝብሉ ማለት እዩ። So እዚኣ ሕቶ እዚኣ ግን be careful that ትወስዱ ኣይደልዮም ኣነ። Thank you. Thanks መሓረና። ኦኬ፣ ሓውና ከፊሉ ዝወደአ ካንሰር ሓሚሙ መሐከሚ ኢሎም ገዛ ሸይጦምሉ ኣሎ። ንጠንቀቕ። Oh my goodness. ኦኬ፣ ውሳነ ብዛዕባ ወለድ፣ ኦኬ። So yeah, I guess thank you, thank you መርሃዊት። ኣብቲ ሕቶታት እያ ነይራ መስለኒ ዝክራ እታ ሕቶ፣ ማለት ገዛ ፔይድ ኦፍ ምግባር ዶ እንታይ ዶ ይሓይሽ እያ ትብል። ሕጂ ፔይድ ኦፍ ተጌርካዮ ኩሉ ሻዕ ከምቲ ብኡ ኣብዚ ቪድዮ እዚ ገሊፅናዮ ዘለና፣ ኣነ ከም ደስ በለይ መርፀን እየ። ምክንያቱ ኢንቨስተር ኢኻ። ኢንቨስተር እንድሕር ኮንካ ናብ ዕብየት፣ ናብ ፋይናንስ፣ ናብ ካልእ ለውጢ እንድሕር ኮንካ ፔይድ ኦፍ ገዛ ኣይትግበር፣ ካልእ ገዛ ድገም ማለት እዩ ናተይ መልእኽቲ። ከም ፐርሰናል ፋይናንስ ትወስድላ ኣይደልን እየ። ግን እንታይ ደኣ ንስኻ ኖ ኣነ ዕድመይ ከምዚ ኮይነ እንዲ ኣነ ይኣኽለኒ ኢልካ ግን ፕላን ክትገብር ፅቡቅ እዩ። እንታይ ክትገብር ትኽእል ኢኻ? ኢንስተድ ኦፍ ነቲ ገዛኻ ፔይድ ኦፍ ትገብሮ ኣብ በዓል CD፣ ኣብ በዓል ቦንድስ፣ ኣብቶም ድሓን ዝኾኑ ውሕዝ ዝኾኑ ኣብኡ እቲ ገንዘብካ ካብ ናብ ገዛኻ ዝኣቱ ኣብኡ እቲ ገንዘብካ እንድሕር ኮፍ ኣቢልካ ኣትሊስት ኣብኡ 5% ክትረኽበሉ ትኽእል ኢኻ፣ 6% ክትረኽቦ ትኽእል ኢኻ። እቲ ናይ ገዛኻ ኦልሞስት 3%፣ 4% እንድሕር ኮይኑስ ፔይድ ኦፍ ትገብራስ ንዕአን ከተድሕንኻ። ኣብ CD ኮፍ ተቢልካ ኢኻ ውሕስነት እዩ። ከምታ ኣብ ገዛኻ ዘላ ውሕስ ኣብታ CD ኮፍ ተኢላኻ ውሕስቲ እያ። እንታይ እያ ተጠቕማ ግን? ነታ ገዛኻ ትኸፍላ ዘለኻ ሞርገጅ ጨጦ ከተብላ ኢኻ ደልዝላ። ኦኬ፣ ኣብታ CD ኻ እንድሕር ኢንቨስት ጌርካ ውሕስ ኮይና ግኣ እታ ኣብኣ ትረኽባ ኣላ ወላድ ነታ ሞርገጅካ ክትከፍላ ትኽእል እያ። ቨሪ ኢዚ። ሶ ንሳ ብLLC ጌርካ ኮፍ ተቢልካያ ዋላ ሓደ ሰብ ኣይትንክፋን እዩ። ሕጂ እንታይ እዩ ዝኾነ ከምዛ ንኣብነት መርሃዊት ላሃና ዘላሲ ብካንሰር ሓሚሙ ሰብ እዚ ዓብዪ ሕክምናዊ ቢል ፀኒሕዎ ኣሎ ማለት እዩ። ሶ ገዝኡ ኣሽጦሞ። ሶ ንስኻ እንድሕር ኢንቨስተር ኮንካ ብLLC እንተትፀንሕ ነይራ እታን ዘለዋኻ ገንዘብ ብLLC ናትካ ዘጋጠመካ ፑሽ ዝኾነ ሰብ ኣይገብረካን። እቲ ካምፓኒ እዩ እቲ ሓደ ኣሕዋተይ፣ እቲ ሓደ LLC ከምዚ መኒ ኮርፖሬሽን ዝብል ነበረ ንሱ እዩ። ክሸጦ ተደሊኻ ባዕልኻ ክሸጦ ተለኻ መሐከሚኻ እኒ ክትከፍሎ ኣይተኻእለን፣ ግን ንዕኡ ፑሽ ኣይገብሩኻን እዮም። ነታ ብስምካ ዘላ ፐርሰናል ናትካ ግን ፑሽ ክትከውን ትኽእል። ሜይቢ እቶም ሕክምና ድዮም ፑሽ ገይሮሞ፣ እቶም ናብ ይኸይድ እንዲ ናብቶም ክረዲተርስ ይኸይድ እዩ፣ ናብቶም ይሕዝዎ እዮም፣ እቶም ሎየራት ይሕዝዎ እዮም፣ ካልእ ካልእ። ስለዚ ንሶም ድዮም ፑሽ ገይሮሞ ኣሽጦሞ ኣለዉ ማለት ሰብ እዚ። ሕጂ ንስኻ ግን ፔይድ ኦፍ ተዘይኮይና እታ ገዛኻ ሎን ብዙሕ እንተልዋ ካልኩሌት ገይሮም ውሕድ ገንዘብ ኢና ክንረክብ ኢሎም ገድፋ ክእሉ እዮም። ነን ሽዑ ቅድሚ እውን ነቲ ባንክ እዮም ክኸፈሉ። ቀዳማይ ደረጃ ኣብኡ ዘለዉ እቶም ባንክ እዮም። ባንክ ዝውንንዎ ገንዘብ ተልዩ ባንክ እዮም ክኸፈሉ። ባንክ ክንዲ ዝተኸፊሎም ካልእ ሎን ክንዲ ዝተኸፊሉ ቅድሚኡ ዝወሰዶ ዘን ሽዑ ንዓና ክንደይ ዝተርፈና ክንዲ እዚ። ስቲል እቲ ቁፅሪ እንድሕር ውፅኢታዊ ኮይኖም ክሸጥዋ ክእሉ እዮም እታ ገዛ። እቲ ቁፅሪ ኦኬ። ነቲ ሽዑ እንታይ ክገብሩ እዮም? ላይክ ናይ ፊ ዶ ካልእ ዶ ላይክ ኮሚሽን ዶ መዓት ነገር ክውስኸልካ ክእሉ እዮም። ንስኻ ግን እቲ ገንዘብካ ካብ ፔይድ ኦፍ ትገብሮ እንድሕር ፀገም ዘይብልካ ኮንካ ኣብ ካልእ ብLLC ብስምካ እውን ክኸውን የብሉን ኣሕዋት፣ ኣብ ካልእ ብኔም ኦፍ ኮርፖሬሽን ሴቭ ክኸውን ኣብኡ ከም ኢንቨስት ተጌርካዮ ፅቡቅ እዩ። ኪኖ ግን ኣብ ባንክኻ ኮፍ እንተኢሉ ኣብ ሴቭን በሎ ኣብ ቼክን ግን ምንም ኣየትረፍካን፣ ትኸስር ኣለኻ። ገዛ ክፈሎ ከምኡ እንድሕር ኮይንና ኢንተረስትካ እቲ ናትካ ኢንተረስት ክፈሎ እንታይ ሽግር ኣለካ ዳ? So this is the most important ኣሕዋት ማለት እዩ። እዚ መፅእ ምሂርና ኣለና መስለኒ። ኦኬ፣ thank you, thank you, thank you, my dear brother. Okay, thank you. ኬዝ ናምበር ኢሎምኒ ሓቲቶምኒ፣ who are they? ኦኬ፣ ኦ ኬዝ ናምበር ምናልባት ምስ ደወሉልካ ዶ ይኾን ኬዝ ናምበር ኢሎም ተሓቲቶማ። እቲ ኬዝ ናምበር 500 ትጅምር ይሕዋት። እታ 500 ትጅምር እያ እታ ኬዝ ናምበር። እታ 500 ትጅምር ቁፅሪ እያ እታ ኬዝ ናምበርኩም ናታ ኣብቲ ናይ ወልካም ኮርፕ። ሶ ምናልባት እዚ ሓወና ዝብላ ዘሎ ሕጂ ኬዝ ናምበር ኢሎም እንድሕር ሓቲቶም እቶም ኬንያ ዘለዉ፣ ሶሪ፣ ዋል ክትሕዝዋ ኣገዳሲት እያ ማለት እታ ኬዝ ናምበር ክንቦም ኣለና ነቶም ኣፕላይ ዝግበሩና ኣሎ ማለት እዚ ወዲ ተመኪሩላ ኣሎ። ሶ ዩዥዋሊ ኬዝ ናምበርካ ክትፈልጦ ኣለካ ድዩ የብልካን? That's a good question። ግን እታ ኬዝ ናምበር 500 ጅምር ምስ ከፈትኩማ እታ ዳሽቦርድ ናትኩም እታ ቀዳመይቲ ኬዝ ናምበር ትብል 500 ትጅምር፣ ንሳ ፅሒፍኩም ነቶም ኣፕላይ ዝገብርልኩም ስደድሎም ማለት ከምዛ ዝብለና ዘሎ እንድሕር ሓቲቶም ኣለዎም ክሓትዎም ስለ ዝኽእሉ ማለት እዩ። Thank you. Great, great. This one, good, nice to see you. Thanks, thanks, Ali. Okay, appreciate it. Okay, Group X, I would suggest just say salam and then a big smile. Okay. All right, sorry. Thank you. ማለት ስማይል ኣይኮንኩን ነይረ መስለኒ። ግርም፣ ኦ፣ እዛ ግርም ፀሊእካ? ሕራይ፣ እሺ። እስኪ ልምዲ እያ፣ by the way, I don't know. ሪኣ ኢና ደሓን። Thank you. Okay. Hi, Desbele. Thanks for your information. Just want to ask you, sponsoring my brothers and his 3 years old daughter in Ethiopia. My brother is registered, but his daughter is not. And then I don't know, exceptions, and it was denied. The reason was Ethiopia doesn't allow unregistered refugee to exit. Okay, the country overseas resettlement, they only allow exception for child under 12 months. What do you say to this matter? Okay. What do you, well, ራእይዎ ማለት ሲ ቆልዓ ኣላቶ፣ ጓል ክንደይ ዓመት እያ? ጓል 3 ዓመት እያ። እቶም ኣብቲ UNHCR 3 years old, registered, but his daughter is not. Can you do this? Okay, ያፊት እንታይ ክዛረብ እዚኣ? ነታ ጓል 3 ዓመት do this. ኣብቲ UNHCR ከይድካ ኣድ ክትገብራ ፈትን። Yeah, they can, you can add it. ሶ ኣብኡ ኣድ ክትገብራ ኣብቲ ናትካ፣ ኣብቲ ናይ ኣቦኣ ማለት እዩ። ምናልባት እንታይ እቲ ዌልካም ኮርፕ ትሕቲ 22 ዝዕድመኦም ሰባት ምስኦም ስፖንሰር ክገብርሎም ይኽእሉ እዮም፣ ዘይተመርዓወ እዩ ዝብል። ግን ሕጂ እንታይ ኢና ዘለና፣ ኩሉ ሻዕ እቲ ናይ ኣፍሪቃ ነገር ከዓ ናይ ባዕሉ ናይ ኣሰራርሓ ስለ ዘለዎ፣ እንድሕር ኣብ ኢትዮጵያ ንስኻ ዲና ይብልዋል፣ እንድሕር እዚኦም ከልእዋ ኣለዮም፣ እቶም ኤክሰፕሽን እንድሕር ከሊኦም፣ ኤክሰፕሽን ዘይኮንካ ክትሓትት እዚኣ፣ እቶም ረፊጂ ኣብ ኢትዮጵያ ዘለዉ can they add ጓሉ ስለ ዝኾነት፣ ጓል 3 ዓመት ስለ ዝኾነት ኣብቲ ናቱ ፋይል ኣድ ክገብርዋ ፈትና። እሳ ናይ ግድን ክገብርዋ ክእሉ እዮም ማለት ዝገበርዋ ሰባት ዘሎ ማለት ቆልዓ ወሊዶም ኣድ ዝገበሩ ሰባት ኣለዉ ዝረኣኹዎም ማለት እዩ። ሶ ደን ሽዑ ፕሮሰስ ካብኣ ክጅምራ ትኽእል ኢኻ። ኪንኡ ግን እዚኣ ምስላጥ እንተ ኣብያትካ፣ እዚኣ ምስላጥ ተኣብያትካ፣ እዛ ንብላ ዘለና ኣድ እንተዘይገይሮማ፣ you know what, you might speak one to one። ምክንያቱ ሕግኹም ሲ ክሳብ ትሕቲ 22 ዓመት ከምዚ ከምዚ እዩ ዝብል ዘሎ። Sir, is there any solution ኢልና ኢና ንሓቶም። This is big። በቃ ያፌት፣ I don't know, I cannot help, but ናተይ ሳጀሽን እንታይ ክገብር ኣብዚኣ መሲልካ፣ ሕጂ መጀመርያ ኣብኡ ናይ ኢትዮጵያ ከድካ ሕተቶም፣ ኣድ ክትገብራ ፈትን ነታ ቆልዓ ማለት እዩ፣ ናይታ ጓል 3 ዓመት። ሶ ንሶም ኣድ እንተገይሮማ ሽግር የብልካን። ኣድ ኮይና እያ፣ ምስ ሰብኣይ ኣድ ኮይና፣ ዋላ ብድሓር ኣድ ትኹን ፀገም ዝበሃል ኣይክህልዎን እዩ። ምክንያቱ ኣድ ኮይና እያ፣ ናይቲ ሰብኣይ ኢኻ ዕለት ትጥቀም ማለት እዩ። ሶ ምናልባት ንሳ እንድሕር ኣድ ክገብርዋ ተዘይክኢሎም፣ ከም ወይ ዝበልካ ኤክሰፕሽን እዮም ድና ኢሎምካ ዘለዉ እቶም ኢትዮጵያ፣ እንድሕር ኣቢኻ ኮይኖም ዋን ቱ ዋን ምስቶም ዌልካም ኮርፕ ተራኺብካ እዚኣ ክትፈትሓ ጥራሕ ኣድቫይስ ክገብር ዝኽእል። So how they gonna solve this? ኣብ ካልእ ብዙሕ ሽግር የብሉን። How እዚኣ ከመይ ገይሮም ሶልቭ እቶም ዋን ቱ ዋን ማለት እዩ። Thank you. I hope ያፈት። Okay, okay. ሓደ ጎረቤተይ ኣሎ፣ ዌልካም ኮርፕ ሰርቲፊኬት ተባሂሉስ ተደዊሉሉ ከማን፣ ግን እቲ ወዲ ሓፍቱ ነይራቶ ኣየእተዋን ኣብቲ ፎርም። ሕጂ ከእትዋ ከሎ no። ዌልካም ኮርፕ ኦልሬዲ ሰርቲፋይ ተባሂሉ ተደዊሉሉ ዝኾነ ሰብ ከተእቱ ትኽእል ንሓወይ። ኦልሬዲ ሓሊፋ እያ እዚኣ። ጽቡቕ ዕድል፣ ንሳቶም ብሰላም ምፁ፣ ንሽዑ ኣብቲ ካልኣይ እግሪ ከተብሎ ትኽእል ኢኻ። ሶ ከተእትዋ ኣይትኽእልን ኢኻ፣ ምክንያቱ ከምኣ ዝብል ግን ኣሕዋት፣ እዚ ኢንኬዝ ዋላ ሓበሻ ኤዱኬሽን ከምዚ ኢልናኩም ማለት ሙሉእ መልሲ ማለት ኣይኮነን። ከም ገለ there is ways ክህሉ ይኽእል እዩ። በቃ መንገድታት ክህሉ ይኽእል እዩ። እቲ መንገዲ እንታይ ኢና ንብል ንሕና? ነታ ዋን ቱ ዋን ከድኩም ረኺብኩም ናይ 15 ደቂቕ እውን ንሳ ኩሉ ሻዕ ንመክር ኢና። ሶ ከምዚኣ ትብለኒ ዘለኻ ከምዚኣ ከምዚኣ እዩ፣ ትሕቲ ዕድመ እዩ፣ በይኑ ኣብኡ ክተርፍ ኣይክእልን እዩ። ሶ እንታይ ክንገብር ንኽእል? ኮታስ ክሬት ኬዝ ፈጢርካ is there any way possibility ኣለዎ ዶ ምፍጣር ማለት። ኩሉ ሻዕ እዚ ናይ ረፊጂ ግበር ኣይትግበር ማለት ምስ ኣለካ እንተሓቲትካዮም ኬዝካ እንድሕር ብሕልፊ ቫሊድ ኮይኑ እቲ ተምፅኦ ኬዝ ተቕርቦ ኬዝ ያ like ኤክሰፕሽን ክህቡኻ ክእሉ እዮም ማለት። ሶ ኢን ጀነራል ዝኾነ ኣፕሊኬሽን ሳብሚት እንድሕር ተባሂሉ ሰብ ክትውስኽ ኣይትኽእልን ኢኻ እዩ። ሶ ግን እንድሕር ቆልዓ ተሪፎም ኮይኑ ብሕልፊ ንእሽተይ ዕድመ እንድሕር ኮይኑ በይኑ ብኡ ንኻይተርፍ እንታይ ክንገብር ኣለና ንዝብል ሕቶ ግን ask them, they can do something። ኣፕዴት ገብሩልካ ክእሉ እዮም ንዓኻ እታ ዌልካም ኮርፕ የሩሳሌም ማለት እዩ። Ask them one to one። እታ ዋን ቱ ዋን ኣሕዋት ሰሪሐ ኣለኹ። እታ ዋን ቱ ዋን ድሕር ርኢኹም ኣሊኹም እታ ኣፕሊኬሽን። ኦኬ፣ ብጣዕሚ ንሳ ኣዝያ ሶልቭ ትገብር እያ። Very important እያ። ኦኬ፣ ቪዲዮስ። ኦኬ፣ እዚኣ ንልኩም 7 ደቂቃ እዚኣ። እዚኣ this question 7 ደቂቃ ምስ ሰራሕተኛ ዌልካም ኮርፕስ እንኳዕ ደሓን መጻኹ ብኸመይ እትረኽቡ እዚኣ እንድሕር ጌርኩም you can answer። ሕጂ ብዚ ንሕና ሓበሬታ ኢና ክንበኩም ደሊ ኣሕዋት። So እዚኣ like talk to them 15 ደቂቃ very easy። ኣብዚኣ ኣላ ከመይ ጌርካ ኣፕላይ ትገብር እንታይ ትገብር ኣብዛ ቪድዮ እዚኣ ተገሊጻ ኣላ። So ንዓ ከይድኩም ኮንታክት ግበርዎም ማለት እዩ። ብፍላይ እዛ ግርም ትብል ሰያ thank you። ንገሊኦም እንዲያ እንዳጸልዋ እዛ ግርም በርዋ። ኦኬ፣ thank you። ኣብ ኡጋንዳ ኮይነ ስታክ ማርኬት ክጅምር ይኽእል። ያ፣ like ስታክ ማርኬት ኣብ ዝኾነ ኣሎ፣ of course። ኣብ ኣፍሪቃ ኣሎ፣ ኣብ ካልእ ካልእ ኣሎ። ያ፣ ክትጅምሮ ትኽእል ኢኻ። So እንታይ እዩ እቲ ዕዳጋ ከምዚ ንኣብነት ኒውዮርክ ኤክስቸንጅ ዝበሃል ናይ USA ዘለና። So ኣብኡ ከ እንታይ ዓይነት ፕላትፎርም ክትጥቀም ጥራሕ ኢኻ ከተናዲ ዘለካ ማለት እዩ። That's the most important. Yes, you can do። ኢትዮጵያ ኩን ኣብ ካልእ ኩን እንታይ ዳ እቲ ናትካ ኣብኡ ትጥቀሞ እንታይ ዓይነት ኒውዮርክ ከምዚ ናይ ኤክስቸንጅ ዘለኩም ፕላትፎርም ተጠንቀቁ ኣሕዋት። ኣብዚ ፕላትፎርም ብጣዕሚ ተጠንቀቁ። እቲ ኣብ ኡጋንዳ እዚ ንገብርና እዚ ንገብርና ከምዚ ንገብርና ኢሎም እንተሕቢቦምኩም ክትሽገሩ ትኽእሉ። So ኣነ ሲምፕል ናትካ መልሲ ሕጂ እንታይ ክገብራ ናይ probably I don't know ክሓተልካ ክፍትን እየ እስኪ ደሓን ክሰግራ እየ። ምናልባት ኣብ ኡጋንዳ ዘሎ ሊስት የብለይን ኣነ። ሊስት ዘለዎም ሰባት ተልዮም I don't know፣ መምህር ብርሃን ይህልዋ ኸውን እዩ። ናይ ኢትዮጵያ ናይ ኡጋንዳ ናይ ገለ ሊስት ኣለዎ እንታይ እዩ ዝበሃል ስሙ። ከምኡ ድሕር ኮይኑ ግን እንታይ ክትገብር ትኽእል ኢኻ? ሲምፕል በቲ ባንክ ክትጅምር ትኽእል ኢኻ። እቶም ባንክ ሲ እዚ ናይ ስታክ ኤክስቸንጅ ዘለዎ ሲ ፕላትፎርም እንታይ ይጥቀሙ ዝዓዲ ተልኩም ሲምፕል ክነግርኹም ይኽእሉ እዮም ማለት እዩ። ኪንኡ ግን ክሓልፈካ እየ። ምናልባት እንታይ ግበረኒ ተመለሰኒ። ኣነ ሕጂ እንታይ እዩ እቲ ስም ናይ ኡጋንዳ ኤክስቸንጅ ኣይፈልጣን እየ። I gotta search፣ ብዛዕባኡ ሰርች ክገብር እየ። ወይ ከዓ ብርሂኑ ክንሓቶ ንኽእል ኢና። ብርሂኑ ይህልዎ ኮይኑ ሊስት ኣለዎ መስለኒ። ሃይደ ሰሓወይ ሰላምካ ይብዛሕ። ኣፕሊኬሽን ሳብሚት ምስ ገበርና on February ድሕሪ ናይ ሓደ ወደይ 20 years ገይሮም ማርች 3 ፀገም ዘለዎ ዶ ይመስለካ? ኦኬ። 20 ገይሮም። ኖ፣ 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 20 ዓመት ገይሩ፣ ኖ፣ ፀገም የብሉን። Just ኣሕዋት፣ ብሕልፊ እቶም ኣፕሊኬሽን ዝመላእኩምሎም፣ ኩሉ ሻዕ ኣፕሊኬሽን እንድሕር መሊእኩምሎም፣ ደቅኹም ዋላ 20 ገለን ዓመት ይግበሩ ኣይግበሩ፣ እሱ ይኮነን ትሕቶ። እታ ኣፕሊኬሽን ሳብሚት ቅድሚ ምግባርካ ጥራሕ እታ ሪኳየር እንድሕር ንኣብነት ትሕቲ 22 ዕድመኡ እዚ ብናትካ ኬዝ እንድሕር ይኣትልዩ ጥራይ ክኸውን ኣሎ። ክንኡ ግን ኣፕሊኬሽን ሳብሚት እንድሕር ጌራ፣ ዋላ ንምንታይ ሎሚ ሳብሚት እንድሕር ጌርካ ጽባሕ ዘይኣክል 23፣ ጽባሕ ዘይከውን 20 ገለን። ሶ ሽግር ዝበሃል የብሉን። እዚ ኖርማል እዩ ኣብ ናይ ኢሚግሬሽን USA ማለት እዩ። ንኣብነት ንስኻ ኣነ ብፋይል ገይረ ንደቀይ ክሳብ ወዲ 21 ከምጽእ እንድሕር ክእል ኮይነ፣ ቅድሚ 21 ዓመት ዘለዎ ፕሮሰስ ፋይል ከእትወሉ ኣለኒ ኣብዚ። ካብኡ ዘሎ እንድሕር ከእትወሉ ይክእልን ማለት እዩ። ክመጽእ ይኽእል እንዲ ብሲቲዘን ኮይኑ ብኻልእ ፎርም እዩ ከምጽኦ ማለት እዩ። There is a lot ኣብኡ ማለት እዩ። ሶ ብዙሕ ኣብስታት ፍልልይ ኣሎ። All right. Great job as usual. Would you make a video like 20, 30 minutes? Okay, yeah, I know. ሓቂ እኮ እዚኣስ። Yes፣ ካብ 20 ክሳብ 40 ደቂቃ ግበረልና እዚ ቪድዮታት ይብለኒ ኣሎ። ሓቂ እያ እዚኣስ። በቃ ነዊሕ እንዳኾነት ቪድዮታትና ምሽ? Got it. Yes. ኔቲቭ ላንጉጅ ናይቲ ኢና ክንገብር ማለት ሓደ ሰብ ብሪሑ ካልእ ኮይኑ ግን ትግርኛ ይዛረብ እንተኮይኑ ኸ? This must be joke. Okay. ኔቲቭ ላንጉጅ ዳ ናትካ ኔቲቭ እያ። እንድሕር ኔቲቭ ኮንካ ኤርትራዊ ትግርኛ እንድሕር ኮንካ ትግርኛ ኢኻ ክትብሎ ማለት እዩ። Okay. I'm applied on January, but website status said submitted. This means on process. Yes, it's on process. Yes. Submitted ተልኮ on process ኣሎ። Then ድሕሩ under review ክመጽእ እየ። ድሕሪ under review ከዓ ናበይ ክመጽእ እዩ? ናብ ሰርቲፋይ ወይ ከዓ እንታይ ክመጽእ እዩ? ድራፍት ማለት እዩ። Thank you, Kuflon Brothers. Okay, amazing. Yeah. Thank you, teacher. Okay, thank you. ደሞዝ እሞ ኔጋቲቭ ንኸይድ ሰባት ኣለና። ኔጋቲቭ ንኸይድ፣ ኦ፣ ደሞዝና ኔጋቲቭ። Yeah, I know, I know. ይርዳእና እዩ፣ ኣብ ኩልና ዘሎ እዩ። ደሞዝና ኔጋቲቭ ንኸይድ ሰባት ኣለና። Okay. Alright. ኔጋቲቭ ትኸይድ እንድሕር ኣለኻ፣ how do you positive? ስለምንታይ ኢኻ ኔጋቲቭ ትኸይድ ዘለኻ? እንድሕር ንስኻ ወጻኢታትካ ካብ ኣታዊታትካ ንላዕሊ ዝኸይድ ኣልዩ፣ something ከተዕርዮ ዘለካ ነገር ኣሎ። Yeah, of course. ሕጂ ፋይናንስ ኢና ንዛረብ ዘለና ንሕና። Either ወጻኢታትካ ካብ ዓቕምኻ ንላዕሊ ኮይኑ ኣሎ፣ ስለዚ ኣብኡ ክትቅንስ ፈትን። ምኽንያቱ ወይ ልዕሊ ዓቕምኻ ነገራት ገዚእካ ኣለኻ፣ ወይ ከዓ ልዕሊ ዓቕምኻ ነገራት ጌርካ ኣለኻ። ሓደ። ሰን ልዕሊ ዓቕምኻ ንዘሎ ነገር ክትቅንሶ ትኽእል እንድሕር ኮንካ ኣብኡ ቀንስ። ሓደ። በዚኣ ናብ ፖዚቲቭ ክትገብር ኣለካ እታ ኣታዊታትካ። ሓደ። ወይ ከዓ ኣታዊታትካ ከተዕቢ ትክእል ኣለካ። This is like spending and then earn ማለት እዩ። Either spend ናትካ ወይ ከዓ spend ንብሎ እቲ ወጻኢታትካ ቀንስ ወይ ከዓ ኣታዊታትካ ሃይ ግበር። ስለዚ ኔጌቲቭ ክትከይድ ኣለካ። ኔጌቲቭ እንዳኸድካ ክትከይድ የብልካ። ጠቕላላ እዚ ንዓኻ ንመጻኢኻ እውን ፍጽም ኣይጠቕመካን። ኔጌቲቭ ስለምንታይ ኢኻ ትኸይድ ንስኻ? ኣሕዋት፣ ንሕና እኮ ስድራ ኣለውና። ንነብስና ከይኮንና ብዛዕባ ስድራና እንድሕር ንኸውን ኮይንና፣ ንነብስና መጀመርያ እስኪ ፕላን ንግበረላ። እንታይ ኢና ንሕና ክንከውን ዘለና? ኦኬ፣ ስድራ ኣለውና፣ ጽጉማት እዮም፣ ኣብ ዓዲ ኣለዉ፣ ስድራ ቤት፣ ኣብ ሓወይ፣ ኣብ ደይ፣ ኣደይ ኣለዉ። ሶ ንስኻ ኔጌቲቭ እንዳኣተኻ ተለቂሕካ እንዳኸድካ ንዕኦም ትኣሊ እንድሕር ኣሊኻ፣ just shape ንዕኦም፣ ንዕኦም ሼፕ ክትገብሮም ፈትን። ዓዶም ድዮም ዘለዉ? እንታይ እዮም ዝገብሩ? ሓረስቶት ድዮም? ኣብ ዕራ ክትገዝኣሎም ክሓርሱ ዝኽእሉ ዓቕሚ ኣለዎም ድዮም? ዋላስ ኣብ ከተማ ድዮም? ነጋዶ ድዮም? ክሽቅጡ ዝኽእሉ ድዮም? ኣብዚ ከም ተለቂሕካ ድዩ ገለ ክትገብሮም ፈትን። ናቶም ሼፕ እንድሕር ጌርካ ሓላፍነት ናይ ኩልና ለዓል ናታ እያ። ናቶም ሲ ንዕኦም ዝኸውን ኩሉ ሻዕ ንኦም እንዳኸኣልካዮም ናብኦም እንዳሰደድካ እዚኣ ኩሉ ሻዕ ስለ ትመጽእ እዛ ከምዚ ዓይነት ማለት ስድራ ኣለውና እንዲዮም ንኣልን እዮም። No, yeah, everybody do ኣሕዋት። ኩሉ ሰብ ይገብር እዚ። እዚ ንሕና ብሕልፊ ከም ሓበሻ ማለት ከም ሓበሻ ተዛረብቲ ትግርኛ ንኹን ዋላ ካልእ ካልእ ንኹን ብሕልፊ እዚ ናይ ቀርኒ ኣፍሪቃ especially ኢትዮጵያ and then ናይ ኤርትራ ዘሎ ካብ ነብስና ንላዕሊ ሲ እቶም ኣብ ዓዲ ዘለዉ ስድራና ኢና ንረድእ። ይርዳእኒ እዚ። እቶም ኣብ በረኻ ዘለዉ ስድራና ንረድእ። ይርዳእኒ እዚ። ዝኾነ ሰብ ዝርድኦ እዩ። ግን ቴክኒካሊ እንታይ እዩ እዚ? ገለ ነገር መፍትሒ ክመጾ ይኽእል ዶ? I don't know መዓስ ክመጾ እዩ። ከሶ ንስኻ ኢኻ ክትፈትሖ ዘለካ። በቃ እንድሕር ኣርባዕተ ድዮም ሰለስተ ድዮም ሓሙሽተ ስድራ ቤት ትኣሊ ኮንካ ኣብኡ ዘለዉ ኮይኖም፣ በቃ ንስኻ እቲ ዘለካ ስራሕ ኣድማዒ ኣይኮነን። ስራሕካ ክትቅይር ክትክእል ኣለካ። ካብ ኔጌቲቭ ትኸይድ። በቃ ኣታዊ፣ ሞር ኣታዊ ትረኽበሉ ስራሕ ከተናዲ ኣለካ። ንዖም ግደፎም ማለት ኣይኮነን። ክትገድፎም ኣይትኽእልን ኢኻ። ኣሕዋትካ እዮም፣ ካባኻ ዝነብሩ እዮም፣ ካባኻ ዝእለዩ እዮም ንሳቶም። ኖ ወይ። ኩልና ኢና ስድራ ንኣሊ ማለት እዩ። ታዲያ ኣታዊና ብኸመይ ነዕቢ? We have to think about it. That's what we have to create. ንሳ ኢና ክሬት ንገብር ዘለና ሓወይ። ኪኖ ግን ነታ ወፃኢኻ ክትቅንሳ ትኽእል ዶ? ኣብዚ ክትቅንሳ ትኽእል ዶ? ወ ንስኻ ሲንግል እንድሕር ኮንካ፣ ንኣብነት ብለካ፣ እንድሕር በይንኻ 1000 ገዛ ክራይ ትኸፍል እንድሕር ኮንካ፣ ተመለስ ንዓ ምስ ኣዕሩኽትኻ፣ ምስ ራብዓይ ርእስኻ፣ ምስ ሓምሻይ ርእስኻ ኮንካ ከ200 300 ትኸፍለሉ ኣብኡ ንበር ንግዜኡ ክሳብ ነገራትካ ተጣጥሕ። ንሽዑ ወፃኢታትካ ተማ ሓደ ወይ ከዓ ንስኻ ፅቡቕቲ መኪና፣ ሓዳሽ መኪና ክትገዝእ ትደሊ እንድሕር ኮንካ፣ ወይ ከዓ ገዚእካ እንድሕር ናታ ትኸፍል ኮንካ፣ ተመለስ ሕጂ እውን ሽጣ። ናቲ ወፃኢታትካ ሃይ ጌርካ ኣለኻ። ካልእ ገዛ ትነብረሉ እንድሕር ንስኻ ነዊሕ ጌርካ ኮንካ፣ ገዛ ትገብረሉ ሓድሽ ገዛ ኮይኑ ናይ 600 ናይ 700 ሽሕ ናይቱ ዘይተኣደነ ሞርጌጅ እንድሕር ትኸፍል ኮንካ፣ ተመለስ ናብ ንእሽተይ ገዛ ውረድ። ምክንያቱ ኣለካ ብድሕሪት ባካ። So you don't have to ዝምጥጥ ንዓኻ እቲ ወፃኢታት፣ እቲ ናትካ ወፃኢ፣ the only option ንስኻ እቲ ወፃኢታትካ ክትሕዞ ፈትን። እሶም መዓልታዊ እንድሕር ትሰድሎም ኮንካ፣ ወርሓዊ እንድሕር ትሰድሎም ኮንካ፣ ከመይ ጌርካ ኢኻ ካብ ክንዲ ወርሓዊ ናብ 2 ወርሒ ክትኣልዮ ትኽእል? ንኽገርመኩም ኣሕዋት፣ ዘይከሓድ ንሕና ብሰዲድና ኣብ ስደት ዘለዉ ስድራና፣ ገሊኦም ስድራ ኣብኡ ዘሕልፍዎ፣ ኣብኡ ካልእ ዝገብርዎ፣ በዚ ንሕና እንታይ ደም ርሂፅና ንሰድድ ኣለና? እንታይ ዓይነት ህይወት ኣለካ ትፈልጦ ኢኻ? እንታይ ኢኻ ንስኻስ መሓዛይ ትብል፣ እንዳ ሻሂ ትብል፣ እንዳ ገለ ትብል፣ እንዳሰደድካ ከለኻ ገንዘብ ኣብኡ ዝጠፍእ ዘሎ በቶም ንኡሳት ኣሕዋትና፣ ኣብኡ ዝኸይድ ዝሕንሸሽ ዘሎ፣ ኣብኡ ካልእ ካልእ ዝኸይድ ዘሎ ንሕና ነባላሾም። ካባይ ጀሚርካ እየ ዝብል ዘለኹ ኣነ፣ ካብ ወለደይ ካብ ኣሕዋተይ ማለት እዩ። ብጣዕሚ ብጣዕሚ ካልእ ነገር መንገዲ እዩ ዝሕዝ ጉዳይ እዚ። So can we control? ንዕኡ ኸ ክንሕዞ ንኽእል ዶ? ወፃኢታት ናቶም ካይተረፈሲ ክንሕዞ ንኽእል። ዘሕፍር ኣይኮነን ወፃኢታት ካብ ምዕጋት ኣሕዋት። ፈፂሙ ኣይሕፍርን። እንድሕር ሓውኻ ኣሎ ኮይኑ ኣብ ሱዳን፣ ኣብ ኡጋንዳ፣ ኣብ ገለ ኸል እቲ ዝሰደድካሉ ገንዘብ እንድሕር ኣቀናቢሩ ክኸይድ ዘይክእል ኮይኑ፣ ወይ እውን ከመይ ገይሩ ኸ ንባዕሉ ኣታዊ ገይሩ ስራሕ ገይሩ ኣብኡ ነገራቱ ምቹእ ኣይኮነን። ኣብ ምቹእ እንድሕር ኣልዩ ማለት እዩ ክኸይድ ይኽእል እንድሕር ዘይትምዕዶ ኮንካ፣ ዘሰዲድካሉ እንድሕር ኣብኡ ዝሃብካዮ ምንም ዘጥፍኦ እንድሕር ኮይኑ፣ ብስነ ስርዓት ኣገባብ ዘይከይድ እንድሕር ኮይኑ፣ ንስኻ ብዛዕባ ስፐንዲንግ ባጀት እንድሕር ዘይትመሮ ኮንካ፣ ንባዕልኻ መጀመርያ ክትመሃር ዘለካ፣ ንዕኡ እንተዘይምሂርካ ብላሽ ኢኻ ትነብር ማለት እዩ። ስለዚ ኖ ወይ ንስኻ ወፃኢታትካ ክበዝሕ ካብ ኣታዊታትካ የብሉን። እዚ መስመር ጥሒስካ ኣለኻ። እዚኣ ባዕልኻ ትቐይራ ነገር እያ። ኖ ሕክምና ኣሎ፣ ጥዕና ዘይብሉ ስድራ ከጋጥመካ ይኽእል እዩ፣ ትሕክሞም ክኸውን ይኽእል እዩ። እሱ ዋላ ገዛኻ ሸጥካ እውን ክትከፍሎ ኢኻ። እሱ ካልእ ሕቶ እዩ። ኪንኡ ግን እዚኣ ኮንትሮል እንተዘይጌርካ በቃ ሙሉእ ህይወትካ ኮንትሮል ኣይትኸውን ኢኻ። You have to control that at least ኢና ኢልና ንሕና ሓበሻ ኤዱኬሽን ክምህር ከሎ ፋይናንስ ተምሃርናዮ እንታይ ኢና መስልኩም? ብውሕዱ ካብ ኣታዊኻ 70 ፐርሰንት ወይ ከዓ 80 በሎ፣ 80 ፐርሰንት ወፃኢ እንተጌርካ ካብ 100 ቅርሺ ሲ ንበላ እታ 80 ቅርሺ ወፃኢታት ትሸፍን፣ እታ 20 ቅርሺ ግን ሴቭ ግበራ እያ። ን in case of emergency ክትከውን ትኽእል እያ፣ ወይ ኢንቨስት ክትከውን ትኽእል እያ። ናትካ ናይ ለውጢ መፃኢ ተምፃልካ እታ 20 ቅርሺ እያ። ኦልሬዲ እቲ 80 ቅርሺ ሰሪሕካ ፋንድ ጌርካ ኢኻ ሽዑ ይጠፍእ ዘሎ እዩ። ስለዚ እታ ካብ 100 20 ቅርሺ ግን ንሳ ናይ ህይወትካ ናይ መፃኢኻስ ንሳ እያ። ንስኻ ይጥዓመካ ተምሃር፣ ሞያ ተምሃር፣ ፍልጠት ተምሃር፣ ኤዱኬሽን ተምሃር፣ ኣታዊኻ ዓቢ ማለት እዩ። ስለዚ ብጣዕሚ ንጠንቀቕ። እዚ ብጣዕሚ ኣብዚ ስዲ ንኽእል ንባዕልና ወፃኢታትና እንድሕር ኣነ ከይደ ንኣብነት ኣብ ገዛይ ኮፊ ሰቲ እዚኣ ኮፊ እያ ራይት። ኣነ ከይደ ስታርባክ እንድሕር ዝገዝእ ኮይነ፣ ኣነ ምሳሐይ ኣብ ደገ ከይደ እንድሕር ሲንግል ኮይነ ምሳሐይ ኣብ ደገ ከይደ ዝበልዕ እንድሕር ኮይነ፣ ከይደ ዝመፀ ዊክኤንድስ ናብ ባር ናብ ገለ እንድሕር ዝወፅእ ኮይነ፣ ኖ ፋሽን ወዲ ፋሽን ዝተፈላለዩ ዓይነት ክዳናት እንድሕር ዝክደን ኮይነ፣ ኣነ ደስ ዝብለኒ ባድላ ክራባታ ገለ ከይድካ፣ ኖ ስታፕ። በቃ ኣብቲ ንሱ የለኻ ንስኻ። ንባዕላ ሲ ነዳዲ መኪና እንዳሃለወካ ናበይ ትኸይድ እንታይ ትገብር ክትፈልጣ ክትክእል ኣለካ። ክሳብ ክንደይ ኢኻ ክትወፅእ? ሓደ ዓርኪ ንዓና ኢልኒ ከድና ናብዚ ባ ክንራኸብ ሻሂ ባ ንስተይ፣ ካብኡ ናብኡ ትኸዶ ዶ? ነዳዲኻ በል፣ ኣብኡ ተውፅኦ ገንዘብ በል፣ እቲ ብኡ ምስኡ ተጥፍኦ ዘለኻ ግዜ ስታፕ። በቃ የለኻ ካብኡ ተኣለ። ንስኻ ኣብ ናይ ለውጢ ህይወት እንድሕር ትመፅእ ኣሊኻ ኮንካ እዚ ኣየርብሓካን ንሱ። ምክንያቱ ኣይጠቕመካን እዩ። ወፃኢታት ጥራሕ ክትገብር ገንዘብ ስለ ዘውፃእካ ኣይኮን። ዋላ ንሱ ሻሂ ኣስትየካስ እቲ ብኡ ኮፍ ትብሎ ዘለኻ ግዜ ስለምንታይ ኡበር ኣልዒልካ ዘይትሰርሖ? እንድሕር ኣብ ዩኤስ ኣሊኻ ንኣብነት ኡበር ኣልዒልካ ስራሕ፣ ፓርታይም ስራሕ፣ ዋላ 20 ሰዓት ዘይሰርሕ ወፃኢታትካ እንድሕር ከቢድ ኮይኑ ዋላ 20 ሰዓት ስራሕ፣ እንታይ ሽግር ኣለካ ንስኻ? በቃ ወይ ነቲ ኮንትሮል ክትገብሮ ፈትን ነቲ ወፃኢታትካ። እንድሕር ኮንትሮል ክትገብሮ ዘይትኽእል ኮንካ፣ ናይ ዓድን ናይ ካልእን ኣገዳሲ ኮይኑ ግን 20 ሰዓት ስራሕ። እንታይ ኢኻ ክትገብር ዘለካ? ኔጋቲቭ ክትከይድ፣ ክሬዲት ካርድ እናተጠቀምካ ናቶም ክትከይድ፣ be careful. So this is a good point ስለ ዘምፀ ኢና ንውስኽ ዘለና። መምህር፣ እዚ ናይ ካናዳ ዝጅምር ፋይል ናምበር ግን ዘይምፅናሕ፣ ሕጂ ናይ ኣሜሪካ እንተጀመርና እንታይ ይመስለካ? ተገዲስካ ፕሊስ መልሰለይ። እዚኣ ኩሉ ሻዕ እንታይ ክሰግራ ይደሊ እየ ተስፋ ሓወይ። እዛ ናይ ካናዳን ናይ ኣሜሪካን ናይ ገለን ኣሕዋት፣ ኣነ ተመለሰኒ፣ ንዓይ ተመለሰኒ። ኣነ ናይ ካናዳ ፕሮሰስ ዘለዎም ስድራ ኣለውኒ። ምክንያቱ ኣብ እስራኤል እዮም። So ተረኺባ ምስ ተባሃልኩ ሓደ ጉጅለ ናተይ ፓርት ኦፍ ፋሚሊ ናብኡ ኣዳሊና ሓሙሽተ ሰባት። So ግን እዚኣ ከብርሃ ኣለኒ፣ ከይደ ከብርሃ ኣለኒ። ምስ ዋን ቱ ዋን ሓንሳብ እውን ኣይኮን፣ ክልተ ግዜ ክራኸብ ኣለኒ። ኣነ ስድራ እዮም ናብዚ ክመፁ ይደልዮም። ኣነ ኩሉ ስድራ ስለ ዘሎ ናብዚ ክሕወሱ ይደልዩ፣ ናብ ካናዳ ይደልዮም። Be careful ኣትኒ። Maybe ነቲ ናይ ካናዳ ዘሎ ፕሮሰሶም እውን በዚ እንድሕር ጌርካሎም ንስኻስ ንዕኡ እውን ከተባላሽዎ ትኽእል ኢኻ ኢላትኒ። Maybe ኣነ እታ ዝረኸብኳ ሰብ ፍልይቲ ክትከውን ትኽእል፣ ወይ እውን ንዓይ ከተፍርህ ኢላ ክትከውን ትኽእል ዶ? ኣይኮነን። እንተዘይገበርካ ይመርፅ ኢላትኒ። ኣይገበርኩም፣ ኣይገብራን ከዓ እዚኣ ማለት እዩ። So እስኹም ኣሕዋት እዚኣ just check with that። እቶም ናይ ካናዳ ነበሮም ሪጀክት ተባሂሎም፣ እቶም ናይ ካናዳ ነበሮም ኬዝ እንድሕር ተዘየለ ኮይኑ፣ እቶም ናይ ካናዳ ንብሎም እንድሕር ኩሉ ነገር ዘየለ ኮይኑ፣ ያ ናይ ኣሜሪካ ክትገብር ትኽእል ኢኻ፣ ፀገም የለን። ምስ ናይ ካናዳ ዘሎ ርክብካ እንድሕር ወዲእካ። ክንኡ ግን እንድሕር ኣብ ፋይል ኣልዩ ፕሮሰስ እንዳሃለዎ ኮይኑ ናይ ካናዳ ግን፣ you know what to do, you have to be make sure that እንታይ ዝብል ዘለኹ መሲልካ፣ እቲ ናይ ኣሜሪካ እንዳገበርካስ ነቲ ናይ ካናዳ እውን ንኻይትልኩሞ እያ ሕቶ ናተይ። So እዚኣ ሓበሻ ኤዱኬሽን ናይ ምልሳኒ ምስታ ዋን ቱ ዋን እታ ንብላ ኩሉ ሻዕ ምስዞም ምስዚኣ ንህልካ ምስዚኣ ከይድካ ብስነ ስርዓት ብሓንሳብ ዘይኮነ ብክልተ ግዜ ሰለስተ ግዜ ክትኸድዎም ኣለኩም። ነዚኣ ሪስክ ክትወስድዋ፣ ዘን ሽዑ ካብኡ እታ ሪስክ ውሰድዋ። ብውሽጢ ክረኽበካ በጃኻ። ኦኬ፣ እዚኣ ጆን ካብ ወርሒ 4 ዕለት 1 ጀሚርና ብመሰንጀር ፌስቡክ ክንጅምሮ ኢና። ፓብሊክ ኣብቲ ፌስቡክ ፖስት ክንገብሮ ኢና። ከመይ ጌርኩም ክትረኽቡና ትኽእሉ፣ ንክንደይ ሰዓት ኢኹም ክትደልዩ ኢና፣ ንሓበሻ ኤዱኬሽን እንታይ ኢና ክንምህረኩም ትደልዩ፣ ፀገም ኣይኮነን ክንምህረኩም። So yes, we are happy to do that. ክንመፅእ ኢና very much። ኣነ ክረኽበካ ደልየ ኣለኹ፣ ቴሌኻ ስለለይ። ኦኬ፣ ሽግር የብሉን፣ ኩሉ ፓብሊክ ክንገብሮ ኢና very much። መርሓባ ምድረስ በለ፣ ከመይ ትኸውን ምስ ስድራኻ? ስለቲ ብዛዕባ ስደተኛታት ኤርትራን ኣሕዋትካ ትገብሮ ኣበርክቶ ኣዝየ የመስግን። ብምቕጻል ኣነ ኣብ ኣዲስ ኣበባ ዝነብር ኤርትራዊ ስደተኛ እየ። ኣብዚ ናይ ወልካም ኮርፕስ ከዓ ካብ ዝጅምሮ 2 ወርሒ ገይረ ኣለኹ። So far ዋላ ሓደ የለን። ኣነ ሓሳብ ክህብ ደልየ ዘለኹ እዚ ናይ ኢትዮጵያ ወይ ከዓ proof of registration ወይ ከዓ expire date፣ ያ ኣንቢበ ኣለኹ፣ very important፣ expire date የብሉን። ሕጂ ግን ሓድሽ ክህቡ ጀሚሮም እዮም። ግን ኩሉ ሪጋ ዘሎ ኣነ ከማን በቲ ናይ ቀደም ሳብሚት ገይሮሞ፣ ብዝኾነ ፀገም ዘለዎ ኣይመስለንን። ብዙሕ ሰባት ካብ ኢትዮጵያ ሕቶ ስለ ዝሓቱኻ ኢለ እየ ሓሳበይ ከካፍል። ብዝኾነ በርትዕ፣ ቀጽሎ። ኩሉ ግዜ ኣብ ዩቱብ ይከታተለካ እየ፣ ትምህርትኻ ተሰሊጥና ከዓ መፂና ነመስግነካ። ይግበረና። ሰላም ጥዕና። ኦኬ፣ thank you ኣብሪሞ። That's ጽቡቅ። ኣንቢበ እያ ናይ ኣብርሃም ሓወይ እዚኣ። ኣሕዋት እያ ነዞም ኢትዮጵያ ዘለኹም ብውሽጢ ይድለይ ነይሩ እዩ ኣብርሃም። ሕጂ እንታይ ይብልና ዘሎ? Just እቶም ኤክስፓየር ኮይኑ ካልእ ኮይኑ ካልእ ኮይኑ ዝብል ዘለዉ እቲ very proof of registration ገለ እቲ ኤክስፓየር ዴት ዝብል ዘሎ ሲ የብሉን ይብሎ። I don't know፣ ኣነ ይፈልጣኒ እዚኣ። እዚኣ መግለፂ ናይ ኣብርሃም ግን ክትወስድዋ ደስ ይብለኒ ኩልኹም። So ናይ ኣብርሃም መግለፂ እዚኣ very important እያ። If I can copy this ሓበሬታ፣ እቶም ኢትዮጵያ ዘለኹም፣ yeah, I can copy this. Let me submit to you guys. ምክንያቱ I don't know ናይ registration ከይተረፈሲ they might not። Okay፣ ኣብ ታሕቲ ገይረልኩም ኣለኹ። Let me bring that show። Okay፣ ኣብዚኣ ኣላታ ናይ ኣብርሃም ረኣይዋ ኣኹም ኣንብቡ ኣሕዋት፣ very important ማለት እዩ። Thank you ኣብርሂማ። ያ እንድሕር ሰምዓን እንተሊኻ እውን ሰይድለ ብውሽጢ ሰይድልና እዩ እዚኣ። Okay, the name of the tab of the dashboard is different and then the coordinators. The name of the, what is this? ኣብቲ ዳሽቦርድ ምስቲ ኮኦርዲኔተር ዲፈረንት ኣሎ። I don't know, I don't know ነጊሻ፣ ኣይተረዳእኩኻን ኣይሓስኳን። ኣብቲ ዳሽቦርድ ምስ ኣተኻስ እንታይ እዩ ዲፈረንት ኮይኑ ዘሎ? ኦኬ፣ ኣሕዋት ብዝተኻእለ መጠን እቲ ሕቶ ንፅር ጌርኩም እንድሕር ሰዲድኩሞ ተመራፂ ማለት ሲ እቲ ኮኦርዲኔተር እንድሕር ኮኦርዲኔተር ኮንካ ተመዝጊብካ ስኻ ኣብቲ ዳሽቦርድ ዲፈረንት ክኸውን ምንም ኣይግብኦን እዩ እውን የብሉን። ሕቶኻ ግን ኣይሓዝኳን ዘለኹም፣ ይቕረታ። Thank you። ተመለስ ደሓን እንተሊኻ። ሰላም ደስ በለ ሓውና፣ ስለዚ እቲ ኩሉ ሓገዝካ ከመስግነካ ይፈቱ። ስዑዲ ካብዘን ዝፍቀደን ሃገር እያ፣ ግን ኣብ ስዑዲ ዝቕመጥ ሰብ ናይ ረፊጂ የብሉን። ሓበሬታ ተለካ ገለ በለና። I have no idea። እስኪ ኣብ ስዑድያ ወይ እስኪ እዞም ስዑድያ ትቕመጡ ብዛዕባ እዚኣ ሓበሬታ ዘለኩም ገለ ብውሽጢ ስደዱልና እሞ፣ እቶም ኣብ ስዑድያ ትቕመጡ ከመይ ጌርካ ኢኹም ኣብቲ UNHCR፣ ካብተን ዝፍቀደን እያ ስዑድያ፣ ግን ብ UNHCR የብሎምን ድዮም ኣብኡ ክምዝገቡ ክእሉ ድዮም? ብረፊጂ ዝመፁ ናብዚ ዓዲ ይፈልጥ እየ፣ ንኣብነት ዋለጎ ቅድሚ 15 ዓመት ኣከባቢ ማለት እዩ። ስለዚ ቅድሚ 15 ዓመት ናብዚ ዓዲ ዝኣተዉ ኣለዉ ዝፈልጦም ኣነ። So ኣብኡ ከይድኩም ናይ ረፊጂ ፕሮሰስ ስለ ዘይብልኩም ድዩ፣ ስለ ዘይትምዝገቡ ዲኹም፣ ዋላ እንታይ እዩ? I have no idea። እቶም ናይ ስዑድያ ሓበሬታ ተልይኩም ንሓውና ኣብዚኣ ክትሕግዝዎ ደስ ይብለና። ኣነ እዚኣ ክሓልፋ እየ፣ ነጥቢ ኣይገብራልኝ፣ ከም ዘይተነበበት ክሓልፋ እየ። ኣብ ስዑድያ ናይ UNHCR ሲ ከመይ ገይሩ ከውፅእ ይኽእል፣ እዚ እንታይ ክገብር ይኽእል? እዚኣ ብውሽጢ ስደዱልና ፕሊስ፣ ተሓባበሩና። ኣብ ስዑድያ ዘለኹም ናብ ደስ በለ ተስፍኦም ኢልኩም መሰንጅ ስደዱልና። ነዚ ሓውና ኣብዚ ከድካ ከምዚ ጌርካ ከምዚ ጌርካ ርኸባ ኢልና ሓበሬታ ክንህቦ ኢና ማለት እዩ። Thank you። Please, I'll just jump his question። Thank you መሓረና። ዘይተሓደሰ ይሰርሕ እዩ፣ ጥራይ ኦሪጂናል ይኹን። ኦኬ፣ እዚ I guess እዛ ናይ ኢትዮጵያ እያ ኣብርሃም ዝብላ ዘሎ እዩ። ኦኬ፣ እዛ ናይ ኢትዮጵያ ብዙሕ ዋላ ሓንቲ ፀገም የብሉን። ኦኬ፣ ኣነ እንታይ እዩ ዝመስለኒ፣ ኩሉ ሻዕ ኤክስፓየር ዝኾነ ካርድ እንድዩ፣ ግን ኣብዚኣ ብዙሓት ይመልሱ ኣለዉ። ዋላ ዘይተሓደስ ደኣመስ ክሰርሕ ይኽእል ኢሉና ኣለዉ። Thank you። እሶም ናይ ኢትዮጵያ ትምልሱ ዘለኹም ማለት እዚኣ I submitted application on March 2, but only, yeah። እዚኣ ፋኒኤል እውን ሰዲድዋ ኣሎ። So ከመይ ገይራ እያ ትሰርሕ እንድዒ ኣነ ፍልጦ የብለይን። ማለት እቶም ኣብ ኢትዮጵያ ዘለኹም ማለት ስለ ዝሰርሕ ኣይኮነ ኣሕዋት። ኣእቲኹማ እንድሕር ሰርቲፋይ ተባሂሎም እዞም ሰባት እዚኣቶም ዘይተሓደሰ ወረቐት ሰዲዶም ሰርቲፋይ እንድሕር ተባሂልኩም፣ እዚኣ ክሓተኩም ተመሊሰ ኣሕዋት። ካይተሓደሰ እቲ ወረቐትኩም ግን ኤክስፓየር ዴት የብሉን ይብል ኣሎ ብርሂሞ እውን። ሰርቲፋይ እንድሕር ተባሂልኩም ፀገም ኣይኮነ። እስኪ ሰርቲፋይ እንተተባሂልኩም ከም ኣባ ብውሽጢ ስደዱና፣ ወረቐተይ ኣነ ካይተሓደሰ ሰዲደ ግን ሰርቲፋይ ተተባሂለ ኢልኩም። ብዙሓት ኣለዉ ኢትዮጵያ ዝሓቱ ማለት። ሕጂ እኳ ጀሚሮም ይብላሉ እንዲ ብርሂሞ፣ ግን እቲ ናይ ምጅማር እውን ሪጋ ክህልዎ፣ ካልእ ካልእ ናይ ኢትዮጵያ ነገር ካ ኩልና ስለ ንፈልጦ ሃበካ ለኽዓካ ኣለዎ መዓት ነገር፣ ክብድ ዝበለ እዩ ንፈልጦ። ካብ ኩሉ እዚ ናይ ብላዕን ተበላዕን ብጣዕሚ ተጠንቀቑ። እዚ ናይ ኡጋንዳ ኣጋጢሙ ዘሎ ጉዳይ ብጣዕሚ ካይለኻኽም ንብዙሕ ሰባት እውን ፈሪህና ኣለና። That's why ንሱ ንድሕሪት ሓደ ንድሕሪት ክገብሮ ይኽእል እዩ ኣሕዋት። ከም ሕብረተሰብ፣ ከም ህዝቢ፣ as Eritrean ከማን as Ethiopian ነዚ ናይ ሓበሻ ተዛራቢ ንድሕሪት ክገብረና ይኽእል እዩ። ምክንያቱ ሰኒዖም ወረቐት እንድሕር ዝህቡኹም ኮይኖም ወይ ከዓ ዝህቡና እንድሕር ኮይኖም፣ ንሱ ኣብቲ ዳታ ናይ UNHCR ከእትውዎ ዘይክእሉ ብቕዓት ዘይብሎም ሰባት እንድሕር ተጠቂምና ንኩሉ ኢንቨስቲጌት ገብሩ እዮም። So እዚ ክለኻኽመና ይኽእል እዩ። ንባዕሉ እዚ ናይ ለንቀነ ቁሩብ ስሎውዳውን ኮይኑ ዘሎ እውን ሓደ ሜይን ነገር እዩ ናይ ባዕሉ ኡጋንዳ ማለት እዩ። Careful this። Alright, March 2, but only say submitted. I know that the video before you say that it should say under. No, ከምዚ ኣይበልኩን ኣነ። ሳብሚትድ እንድሕር ጌርኩማ ሳብሚትድ እያ ከተርኢ። Then ሽዑ ድሕሩ እያ under review ክትብል። ዝኾነ ሰብ ሓደ ኣጀንሲ ንዓ ዝሰርሕ ተኸታቲልዋ ኣሎ፣ ንዓ under review ክገብራ ኣሎ እቲ ሰብ ማለት እዩ። So it should say ኣይኮንኩን። ሳብሚትድ ኮይና ሳብሚትድ ጠጠው ክትብል ትኽእል እያ ንነዊሕ ግዜ። ስለዚ ንዓ ዝኸይድ ኬዝ ማናጀር ክህልዋ እዩ። ኬዝ ማናጀር ከዓ ክጅምራ ምስ ክትፍትሻ ምስ ጀመረ ከዓ under review ክትብል እያ። ድሕሪ under review ሽዑ ሰርቲፋይ ክትመፅእ እያ ወይ ከዓ ድራፍት ኢላ ክትመፅእ ኣለዋ ማለት እዩ። ኦኬ፣ ብጃኻ ነታ ሕቶ ኩላ ኣብ ኣንብባ። ኦኬ፣ ሶሪ፣ ሓቂ እያ። I know፣ ኣየንብቦን እየ ገሊኡ ሕቶታት። ኦኬ፣ በጃኻ ነታ ሕቶ ኩላ ኣንብባ። ኤክስፓየር ዴት ኣብ ናይ መዓስከር ወረቐት የብሉን። ሕጂ ግን ኢትዮጵያ ምሕዳስ ጀሚሮም ኣለዉ። ሳብሚት ግን ኮይኑ እዩ ኣፕሊኬሽን። እንታይ ክትገብር? ሶሪ፣ I know፣ ቀዳማይ ኣንቢበ ሕቶኺ። I don't know why ኣየንበብኳን ሕቶኺ፣ ይቕረታ። ኣሕዋት፣ ምፅባይ ዋላ ሓንቲ እዚ ኤክስፓየር ዴት እንድሕር ወረቐት ኣእቲኻ ኣለኻ ወይ እውን ንሱ እንታይ እዮም ክሰድልኩም መሲልኩም? Very easy to fix this, by the way። ካብቲ ዝሪኦ፣ ካብቲ ተመከርኮ እቲ ቀላል እያ ነዚኣ ፊክስ። ንስኻ እንድሕር ሰርቲፋይ እንተዘይብሎም ድራፍት ገይሮም ክመልሱልካ እዮም። እቲ ኣፕሊኬሽንኩም፣ እቲ ወረቐትኩም እንድሕር ዲናይ የብሉኻን እዮም ራይት ኣወይ ንሳቶም ኣሕዋት። እዚኦም ናይ ወልካም ኮር ዲናይ የብሉኻን እዮም፣ ይሰዱልካ እዮም። ምስ ሰደዱልካ፣ ኦኬ፣ እዚ ኣፕሊኬሽን፣ እዛ ወረቐት እዚኣ ኤክስፓየር ኮይና ወይ ከዓ እዛ ጉዳይ እዚኣ ኢንፎርሜሽን እዚኣ ምስታ ዝበልካያ ምስታ ሰብ፣ ንኣብነት ኣብዚኣ ዘለኹ መርሃዊት ተኾንኪ፣ መርሃዊትን እቲ ዘእቲኽልና ዘለኹ ዶኩመንትን ኣይሰማማዕን እዩ። ስለ ዘይሰማማዕ መርሃዊት ድራፍት ገይሮም ይሰዱልኪ ናባኺ። ናይ ካብ 6 መዓልቲ፣ ኖ፣ ካብ 5 መዓልቲ ክሳብ 7 መዓልቲ ዕድል ኣለኪ እቲ ትኽክል ዝኾነ ወረቐት ከተእትው ማለት እዩ። ሶ ዲናይ ኣይትበሃልን። ኣብዚአን እንተዘይመሊስክሎም፣ እታ ጥዕይቲ ትበሃል፣ እታ ኤክስፓየር ኮይና ትበሃል ዘላ፣ ሕጂ ስርሕዋ ጀሚሮም ትብል ኣለኹ ዋላ ባዕልኹን ማለት እዩ። ዕሪዋ፣ ሬዲ ግበርዋ፣ ሬዲ ገርኩማ ፅንሑ ማለት እዩ። ስለዚ ሽዑ እታ ድራፍት ኮይና ምስ መፀት ናብኣ ምቕያራ ጥራሕ። ስለዚ ኦረዲ እቲኣ ሳብሚት ስለ ዝኾነት ንላሓንቲ ኣብኣ ኣይንዛረብና ሕጂ። እንታይ ደኣ ምስ መለስዋ ድራፍት ገይሮም ክመልስዋ እዮም። ድራፍት ገይሮም ምስ ተመሊሶማ ክንቅይራ ኢና። እንተዘይመሊሶማ ሰርቲፋይ ኢልክ እንተሓሊፍክ ግን እንኳዕ ሓጎሰኪ፣ ኮንግራ፣ ሽግር የብልክን። ኦረዲ ዶክመንት ክብቁዕ እዩ። ደን ሽዑ ኣብቲ ኢንተርቪው ዝገብር ድዩ ኣብ ካልእ ካልእ ዝገብር ኣብቲ ፕሮሰስ ምጀመርክ፣ ደን ሽዑ እቲ ዶክመንት ትኽክል ዶክመንት ሒዝክ ትቐርብ ማለት እዩ። እነን ይቕረታ ሕቶ እንተዘይንቢብያ ኢኻ መርሃዊት። Oh, thank you. God bless you for your helping, brothers. Thank you. Okay, thank you as well. Relative to in the Cairo and still they are waiting. So do they should wait? Well, ማለት no፣ ካይሮ ዘለኹም እንታይ እዩ ዝብለና ዘሎ? You don't have to። እንታይ ኣሕዋት፣ ቅድሚ መስከረም እንድሕር ምዝጉባት ኮንኩም፣ ቅድሚ መስከረም ክልተ ነገር እያ ከምታ ዝበልና፣ በቲ መንግስቲ፣ በቲ ጋቨርንመንት ኣብቲ ካይሮ ዘሎ መንግስቲ ከም ረፊጂ ንዓኹም እንድሕር ፈልጠኩም ኮይኑ፣ ዝኾነ ንእሽተይ ቀንጣብ ወረቐት ተልዩኩም ብኣ ኣፕላይ ክትገብሩ ትኽእሉ። ዘፅንሕ ምንም የብሉ። ስለዚ እንታይ ዝብለካ ክልተ ሕቶ እዩ። UNHCR ተተመዝጊብካ ኣዘ ረፊጂ ወይ ከዓ እቲ ኣቲኻዮ ዘለኻ ዓዲ መንግስቲ እውን ከም ረፊጂ ምዃኑ፣ ኣሳይለም ሲከርስ ምዃኑ እንድሕር ዝፈልጠካ ኮይኑ እውን እኹል እዩ እዩ ዝብለካ። ስለዚ ብኡ ክትገብር ትኽእል ኢኻ ማለት እዩ። So ዘፅንሕ ነብልኩም፣ ንUNHCR ዘፅንሕ ዚ ምንም የብልኩም። ጥራይ ዝኾነ ቅንጣብ ወረቐት ቅድሚ መስከረም ኣብ ካይሮ ኣቲኹም ከም ተመዝገብኩም ኣዝ ናይ ረፊጂ ወይ ከዓ ናይ ኣሳይለም ሲከር ከም ተመዝገብኩም ማለት እዩ። Yeah, please. Thank you. All right. Can community center sponsor? Yes, they can do that. Community sponsor ክገብሩ ይኽእሉ እዮም። But in it always, yeah, ክገብሩ ይኽእሉ እዮም። እንታይ ደኣ እቲ group of community ኮይኑ ሓደ group of peoples ክገብሩ ይኽእሉ እዮም። Yes. ፎርም ረሲዐ፣ ከመይ ገይረ የዕርዮ? Okay. ፌርማ ረሲዐ። እታ ናይ ኮሚትመንት ፎርም ድያ? Well, እዚኣ two ways። ኣብቲ ቴሌፎን እቲ ገለገለ ዝረስዑ ሰባት ብውሽጢ ነዕርየሎም ኣለና። እቶም ብውሽጢ ቴሌፎን ተረሲዕኩም ወይ እውን ገለ ነገር ኮንታክት ናቶም ተረሲዕኩም፣ ካልእ ካልእ ኢሜል ተወሲድኩም፣ ኣብኡ ስቲል ሓንቲ ሓፍትና ፊገር ኣውት ዝገበረታ ስማርት ገይራ ሶፋር ገለ ሓሙሽተ ሽዱሽተ ሰባት ተዕሪና ኣለና። ስቲል ብዛዕባኡ ቴሌፎን ናይ ገለገለ ለውጥታት ዘምፃኹም ኣሕዋት ስቲል እውን ሕጂ ረኸቡና። ኣብቲ ደስ በለ ኢልኩም ኣብዚ መፂኹም ረኸቡና። We can still work with it ማለት እዩ። ካልእ እታ ናይ እታ ፎርም ኣብኡ ኣብቲ ዝረኣኹ ኣብቲ ንገብሮ ትግበር ማለት ብሓፍትና፣ ሓንቲ ሓፍትና እያ፣ ስማ ኣብዚ ክጠቕስ ኣይደልን እያ። Just she is genius, she is smart, find out ገይራ ተባዕላ ማለት እዩ። She is happy to help you. በቃ ናይ ሕር ሰይድኩምላይ ኣነ ንዓኣ ከዓ ፅዋዓ every day, like ናይ ምሸት እዋን እዚ ካብ ስራሓ ወፂኣ ኣላ ትሕግዝ እያ ማለት እዩ። ሕጂ ነቲ ዳውንሎድ ኣይንገብረን፣ እቲ ዶክመንት ዳውንሎድ ክትገብሮ ይትኽእል ኢኻ፣ እቲ ኮሚትመንት ፎርም ማለት እዩ። ካልእ ግን ቴሌፎናት ድዩ ካልእ ካልእ ድዩ ዝኾነ ዕለታት ድዩ ገለገለ ተጋግኹም እንተሊኹም ኣፕዴት ይግበር እዩ፣ ይገብርዎ እዮም ማለት እዩ። So I don't know ናይዚኣ ናትካስ ዳውንሎድ ኣይገብሩን እዮም፣ ግን just let me find out ንገብራ ኢና እስኪ ምስ ፅንሓኒ ምስታ ሰብ። Thank you. ባዕሎም ኢሜል ክገብሩልካ እዮም፣ ኣብ ኢሜል ተኸታተል። Yeah, thank you. ወይ yes, good job, thank you. እንታይ እዮም ዩዥዋሊ ኢሜል ክገብሩልካ እዮም፣ ኣብ ኢሜል ማለት ድራፍት ገይሮም ኢሜል ገብሩ። እታ ድራፍት ክደግማ ኣሕዋት፣ ድራፍት እንድሕር ትብል ኣልያ ኮይና ናታ ሳብሚት ዘላ ናትኩም ጉዳይ ድራፍት እንድሕር ተቐይራ፣ እታ ድራፍት ምስ ተቐየረት ማለት እንታይ እያ እዚኣ? ስለዚ ልክዕ ኢሜል ከዓ ክሰዱልካ እዮም፣ ሓደ ስክሪንሻት ማለት እዚአን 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 ዕርየን ዝብል ማለት እዩ። So make sure that do it. Thank you, an amazing teacher. Thank you, guys. Thank you, thank you, thank you. I asked this question to the officer, and then she told me that they found a lot of, yeah, the fraud paperwork. So they are investigating seriously, and it will take longer to process it. Yeah, I know. እዚኣ ናይ ኡጋንዳ እያ። Yeah. ሆና ቴሌፎን ጌጋ ፅሒፈ። Yeah, I don't know እንድሕር ዕሪና እንተዘይዕሪና ሓደ ካብቶም ዘይተዓረዩ እንድሕር ኮንካ ቴሌፎን ብጌጋ ፅሒፈ ትብል እንድሕር ኮንካ contact us through, please. Thank you. ቤተሰበይ ስለ ናይ ኣይዲስ፣ ኦኬ። ሃይ ሰላም ሓወይ፣ ቤተሰበይ ስእሊ ናይ ኣይዲ ሰዲዶልና ኢሎምኒ፣ ከመይ? Oh, just screenshot ወይ ብቴሌፎን ጌርካ ስደዶ ስእሊ ናይ ኣይዲ ካርድ ናይ ፓስፖርት ሳይዝ ማለት እዩ። ብናይ ስእሊ ብናይ ፓስፖርት ሳይዝ ሲ ንስኻ just simple ብቴሌፎን እታ ፓስፖርት ሳይዝ ትሰኣላ። ንሳ ምስ ተሰኣልካያ ኣብ እንዳ ስእሊ ተሳኢልካ ንሳ ሬዲ ጌርካ ኣብ ሓደ ብላክ ነገር ኣብ ፀሊም ነገር ተሳኢልካ ብፌስቡክ ድዩ ብኢሜል ግበረሎም። Very easy to do ማለት እዩ። ሃይ ደስ በለ ሓወይ፣ ሰላም ጥዕና ንዓኻ ይኹን። ኣነ ክሓተካ ዝደልየ ዘለኹ ሓንቲ ኮርስ ቀዳም ተኸታተል yeah, thank you. Yeah, እዚኣ መዓት ሕቶ ኢኹም ትሓትዋ። ተኸታተል እንተትምህረና ፅቡቕ ነይሩ፣ ዋላ ካብቲ ስሩዕ መደባትካ እንዳ ኣቕረብካያ። ሓንቲ ኮርስ ብተኸታተሊ ተትምህረና። I will come። ሕጂ ንቕይሮ ኢና ዘለና። So ነዚኣ ክንምህራ ኢና። Like, let's say real estate, stock, ካልእ ካልእ እንዳበልና ኮርስ እንዳደለና ክንመፅእ ኢና። እዚ ብስነ ስርዓት ክንምህሮ ኢና ኣብ ክላስ ማለት እዩ። እዚ ብዙም ጥራሕ ክኸውን ዝኽእል። Don't forget ንሳ እንታይ እያ ዘላታ መሲልኩም? እስኪ ኣለኹም ዶ ብዙሓት? ያ፣ ብዙሓት ኣለኹም። Let me speak that። ኣንተ መእተዊ ተዛሪበ ኣሕዋት። እንታይ ሓበሻ ኤዱኬሽን ኣብ ሰዓት እዚ እንታይ ንሓስብ ኣለና? ካብ ወርሒ 4 ጀሚርካ ዝኾነ ኮርሳት ክሬት ክንገብር ኢና። ሕጂ ኮርሳት ይኹን ወላ ሕቶ ተልይኩም እውን ፀገም ኣይኮነን። እቲ ብዙሓት ቴሌፎንና ትሓቱ፣ ካልእና ትሓቱ፣ ፌስቡክና እንታይ ኮይኑና መሲልኩም? ፌስቡክ መዓት ይመፃና ሕቶ፣ ንኩሉ ክንምልሶ ኣይንኽእልን። So either ብዙም ዝኾነ ክላሳት እንዳገበርና ንቁሩብ ግዜ ን3 ወርሒ ንገለ እንዳበልና ሓደ ብሓደ ርእስቲ ክንከይድና፣ ከምኡ እውን ዋን ቱ ዋን ክላስ እውን ክንበኩም ንኽእል ኢና። ዋን ቱ ዋን እንድሕር ኮይኑ ኣትሊስት 2 ሰዓት እንድሕር ሓደ ሰብ ሎማዓንቲ ሂብካዮ ብዛዕባ ምንታይ ክምሃር ደልዩ፣ ብዛዕባ ቢዝነስ፣ ብዛዕባ ስታክ ማርኬት፣ ብዛዕባ ሪል ኤስቴት፣ ናቱ ንዕኡ ግዜ እንዳሃብና ኣብኡ መምሂርና ዋላ ዋን ቱ ዋን ፀገም ኣይኮነን። መሂርና እንዳሰደድና እቲ ግዜ ኣነ ናተይ ከተዓራርዮ ኣለኹ። So እዚታት ክንህብ ኢና። So far እንታይ እዩ ነይሩ ምስቲ ንሕና ንብሎ ሓፈሻዊ ኣብዚ ንምህሮ ኣብዚ ሓበሻ ኤዱኬሽን ትሪእዎ ኣለኹም ብኩሉ እቲ ንሕና ንዛረቦን ንምህሮን ክንምህር ኢና። ሕጂ ኦፊሻሊ ማለት እዩ ክንምህር ኢና ዝብል ዘለኹ ኣነ። በቲ ንሕና ንምህረኩም ግን ዝኾነ ሪስክ ክትወስዱ ከዓ ኣይንደልን። ክንምህር ኢና። ብዛዕባ ስታክ እንድሕር ኮይኑ ክሳብ ስታክ ተውፅኡ እውን ክንሪኦኩም ንኽእል ኢና። ክሳብ ኣካውንት ማለት እዩ። ኣካውንት ከመይ ጌርካ ኣብ M1 ፋይናንስ ወፅ ኔበርሁድ ድልውኻ። So እዚ እንታይ ይኸውን? ዋን ቱ ዋን ይኸውን። ኣነ ሮቢን ሁድ ከውፅእ እየ ደሊ፣ ሮቢን ሁድ ሓግዘኒ። ኦኬ፣ ካም ሕግዘካ ክእል እየ። ኣነ ክሰደልካ እየ ዙም። ሮቢን ሁድ ሶሻል ሴኩሪቲኻ፣ ዴት ኦፍ በርዝካ፣ ናትካ ኢንፎርሜሽንካ፣ ባንክኻ ኩሉ ክሪኦ እየ ኣነ። ክትሰርሖ ኢኻ ባዕልኻ ክትእትዋ ኣብዚ ኣይርእየካ ማለት እዩ። So yes, we are doing it። ክንገብራ ኢና እዚኣ፣ ናብዚ እንዳተሰጋገርና ኢና። እቲ ትምህርትና እውን ኣብ ምጥቕልላል እዩ። So እዚታት ከም ስራሕ ክንሰርሖ ኢና። እዚ ቨርቹዋል ኦፊስ እዩ ዘሎ ኣሕዋት፣ ቨርቹዋል ብደገ ኦፊስ እዩ ማለት ዕላዊ ኦፊስ ከፊትና ኣይኮና ንገብሮ ዘለና። እዚ ግን ብደገ ኦፊስ ማለት እዩ። Okay, we'll move forward this. ኦኬ፣ ሰላም ደስ ሓወይ፣ ፌብሩዋሪ 2 ሰርቲፋይ ተባሂልና። I know፣ እዚ፣ ያ፣ ሓሊፈ ኣለኹ። Nothing we can do, sorry. Thank you for generosity. Can you teach us about Fidelity? Yeah, of course. Of course. Okay. ያ፣ ናይ ኡጋንዳ ሓሊፈ ኣለኹ እታ ፊደሊቲ፣ ምክንያቱ ቅድሚ ሕጂ መፅያ ነይራ ይመስለኒ። Okay, I think so። እዚአን ናይ ብቀዳማይ ዝሰገርክዎ ገሊኡ እንድሕር ዝሰግሮ ኮይነ፣ ኦኬ። ሰላም፣ ብዛዕባ ናይ ሪል ኤስቴት ፍሉይ ዝበለ ይመስለኒ፣ ብዛዕባኡ ዘለካ ኣፍልጦ እንተተካፍለና። ኦኬ፣ ያ፣ ብዛዕባ good job and brother, can you explain for the women? Yeah. Oh, yeah, I keep forgetting this. Okay. Alright, let's go back to ናትኩም ሕጂ ላይፍ ዘሎ። ኣብቲ ዝሃብናኩም ርእይቶ እውን ኣሕዋት፣ እንድሕር ከመይ ትርእይዎ ነቲ መልሲ፣ ነቲ ንብሎ ዘለና ፕሮግራም ንገብሮ ዘለና እውን ሓበሻ ኤዱኬሽን፣ ንሱ እውን ርእይቶኹም ኣብ ታሕቲ ጸሓፍልና፣ ናብዚ ሕቶታትኩም ክንምልስ ኢና። እዋ፣ ሰዓት እንገለን ገለ። Alright, ኣቤል ዮሴፍ፣ ኦኬ፣ ክረኽበካ ደልየ። ያ፣ we doing it፣ ኣቤል ሓወይ፣ we are doing it። ናብኡ ኢና ንኣቱ ዘለና። Okay, okay, thanks more always. Okay, still submitted ኣሎ። እዚ ናይ ዌልካም ኮርፕስ been like 2 months. What do you think? I know፣ እቲ እንታይ መስልኪ፣ ኤልባ፣ ነዚ ሓደ እንታይ ኮይኖም ኣሎ መሲልኩም? ሕጂ ቁሩብቲ ናይ ፃዕቂ ስራሕ ብዙሕ ፃዕቂ ኣትዎም ስለ ዘሎ እንዲኸውን ከሎ፣ ኩሉ ሻዕ እዚኣ ዋላ ሓንቲ ንገብራ ነገር የላን ንሕና። እዚኣ ዋላ ሓንቲ ንብላ የብልናን። እንታይ ኢና ክንገብር ዘለና ንዝብል ሕቶ ግን፣ I need you guys keep knocking። በቃ ask them። እቶም ዋን ቱ ዋን ሕተትዎም። በቃ እዚኦም ሲ ናፃ ፕረስ እዩ ዘለካ። ናብ 15 ደቂቕ ሲ ምሕታቶም። እሳ ጥራሕ ኢና ሓበሻ ኤዱኬሽን ንዓና ክነማኽር ንኽእል። ምክንያቱ እዚኣ ከምዚኣ ኣላ ተጋጊ ከመይ ከዕርያ፣ እዚኣ እንታይ ትመስል፣ እዚኣ ክንምልስ ንኽእል። ኪንኡ ግን ኣፕላይ ጌርኩሞ ክሳብ ሕጂ እንድሕር ሪቪው ኣልዩ፣ ኣንደር ሪቪው ኣሎ ዶ? ኣንደር ሪቪው እንተዘየልዩ፣ ሳብሚት ትብል ጥራሕ እንተልዩ ግን ኮንታክት ግበርዎም ኣሕዋት። ኣይትጽልዎ እቲ ኮንታክት፣ ራሽ ግበርዎ። ብዛዕባ እዚ ናይ ኢሚግሬሽን ሲ ኣነ ነዊሕ ተመኪሮ ኣለየ። ምጽእ ምስ በልኩ ሲ፣ በቃ እንታይ ኢኻ ትኸይድ? ኦንላይን ኣቲኻ ኬዝካ ትርኢ፣ ኢሜል ናብ ኬንያ ትገብር፣ ኢሜል ናብቶም USA፣ ናቶም ምሳኻ ዘለዉ ሎየርስ ትገብር፣ ካልእ ካልእ ትገብር፣ ናሽናል ቪዛ ሰንተር ናብ መዓት ኢኻ ትድውል፣ ናብኦም ቴሌፎን ኣልዒልካ ትድውል። So you have to bother them. So keep doing it. ከም በቃ keep doing it። ምክንያቱ ዘሕፍር ነገር የብልካ ንስኻ። So keep doing it። And then እቲ ኬዝካ እንዳተማዕበለ፣ እንዳተቀየረ፣ እንዳተቀየረ ዝኸይድ። እዚ ከዓ ናተይ ተመክሮ ፐርሰናል ነግርኩም ዘለኹ። ነቶም ክረኽቦም ዝኽእል ሲ We keep doing it, we keep emailing, we keep calling ማለት ነቶም ክንረኽቦም ዘይንኽእል። ንኣብነት ገሊኦም ናይ በዓል USCIS ክትረኽቦም ኣይትኽእልን ኣብ ኢሜይል እውን፣ just ቴሌፎን ጥራሕ ድውለሎም ኣብቲ ኦንላይን ኣሎ። እቲ ክብል ከለኹ ግን ብዙሕ ዓይነታት ኣፕሊኬሽን ፎርማት ስለ ዘሎ እዩ ዘለኹ። So ነዚኦም ዌልካም ኮር ከዓ ዋን ቱ ዋን እንዳኸድኩም እንድሕር ረኺብኩሞም ተመራፂ ማለት እዩ። So እዞም ኣርባዕተ ዘርፉ ደጊምና ሕጂ ክንፍርም ከኣሎ ክልተ ሰብ ጎዲሎምና። Thanks for information። እቶም ኣርባዕተ ዝፈረሙ ደጊምና ሕጂ ክንፍርም ይከኣሎ ክልተ ሰብ ገዲሎምና። Thanks። No፣ ኤርትራ ፈርስት ኦልሬዲ ሳብሚት እንድሕር ጌርካዮ ተፀበ። ዋላ ሓንቲ እንታይ፣ thank you። እንድሕር ዝኾነ ሳብሚት ጌርኩሞ ንስኻትኩም ወይ ተፀበዩ እቲ ኣፕሊኬሽን ነቲ እንድሕር ሳብሚት ዘይፈረምኩሞ ወረቐት እንድሕር ኣለኩም ኮይኑ ክምልስኹም ተፀበዩ ማለት እዩ። ከምኡ እንድሕር ኮይኑ ግን እንታይ ኢና ንመርፅ መሲልኩም? ናትኩም ኮንታክት ዘም ሕጂ ናብኣ ኢና ክንመፅእ ማለት እዩ። እታ ኮንታክት ሲ ኢዚያ። ሕጂ ናተይ ኩሉ ሻዕ ኣብዚ ንመፁ ኣሕዋት ኣነ ንባዕለይ ዋላ ሓይትኩምኒ ናብኦም እየ ዝኸይድ፣ ዋን ቱ ዋን እየ ዝረኽቦ ማለት። So ኮንታክት ግበርዎም። ኮንታክት ጌርኩም ሲ I have this problem, so is there any way you can resend my email? እዚኣ ሽግር ኣለሃኒ። So እዚ ንሕና ክንሕግዞ ይንኽእል፣ ማንም ክሕግዞ ይክእል ማለት እዩ። Please do it። ሰላም ደስ በለ፣ ኣብ ሂወትካ ጥዕና እንዳተመነኹ ብጣዕሚ ዘመስግን። Thank you ወልዱ ሃይለ። ኦኬ፣ መንግስት ፅሒፉና ኣሎ። መንግስት እዚ ሓደ ካብቶም ነዚ ጉዳይ ብስነ ስርዓት እውን ዝከታተሉን ዘብሎን እዩ። Let's read መንግስት እዩ ዘሎ። ኦኬ፣ ሰላም፣ ናብ ካናዳ ኣሜሪካ ኣመልኪትና ናብ ኣሜሪካ ክንደግም ይከኣል ዶ? እቲ ቁኑዕ መልሲ ስክፍታታት እንተ ፈጢሩልካ ተጋጊኻ ኣለኻ ማለት እዩ። ስለዚ ባዕልኻ ወስን፣ ትኽክል መልስ። ካብ 100 ሓደ ምስ ዝዕወት ኣንታ ናይ ክልቲኡ ኣይተመልክት ዝብል ሰብ ከም ተወካሊ ክትቀርብ ኣይፅብቆን እዩ። ኦኬ፣ I think so መንግስቲ ሓወይ እንታይ እዩ ዘሎ ብጣዕሚ ዝከታተሎ። ሕጂ እንታይ እዩ ናብ ክልቲኡ ንምምልካት እዚኣ keep doing it ኣሕዋት። እዚኣ ነዚኣ ብኸመይ ኢና ንፈትሓ? መንግስቲ ኣይድያ ናይ መንግስቲ ዝብሎ ዘሎ ዋላ ኣነ እውን ዝብሎ ዝፀናሕኩ እዩ። ናብ ክልቲኡ እስኪ ንመኮር ኩልና። ኣነ ንኣብነት ረፊጂ ናይ ማልታ ነይረ። ብክልቲኡ ሲ ናብ ክልቲኡ ኣፕላይ ክገብር ኣይኮነን። ኣብ ሓደ ዲናይ እንተኢሎምኒ ወይ ካብ ሓደ ሪጀክት እንተኢሎምኒ ናብቲ ሓደ ጃምፕ ገይረ ዝኸይድ ነይረ። ሕጂ ብከምዚ ዓይነት ዝሰርዎ እቲ ናይ UNHCR ማለት እዩ። So ግን ነዚ just go and ask። ዋላ ሓንቲ ንሕና ዋላ መንግስት ካብቶም ዝከታተሎ ነዚ ጉዳይ እዚ ብጣዕሚ ብጥብቂ ነዚ ፕሮሰስ ዝከታተሎ እዩ ማለት እዩ። So ግን ask them። እንድሕር ነዚ ንዓኹም ባይ ሳይድ ኣነ ፈቲነ ካይትገብር ተባሂለ ቋሪፀ። ኣነ ስድራ ቤት ናተይ እዮም ዘለውኒ ማለት እዩ። ሓፍተይ እያ ምስ ስድራኣ። ሕጂ I can bring it ናብዚ ስድራ ኣብዚ እዩ ዘለዎ። ኣነ ኣሕዋተይ ይኹን ስድራ ኣብዚ እዮም ዘለውኒ። ካብ ናብ ካናዳ በይና ትኸይድ ናብዚ ከምፅኣም ደለኹ ግን I cannot do it። ክገብራ ኣይከኣልኩ። ኣይገበርኳን። ኦልሬዲ ፕሮሰሳት ተሳልጥ ኣላ ወዲኣ ማለት እዩ። ሕጂ ክኣትዋ ኣይደለኹን ነታ ሪስክ። So ምናልባት ከምኡ ዝበሎ መንግስቲ ሕጂ 1 ካብ 100 እንድሕር 2 ካብ 100 ሰሊጡና ጌርና ኢና ኣፕላይ ጌርና ኢና ዝብሉ ሰባት እንተረኺብካ ብኡ እንትተባባዕ እንድሕር ኮንካ እውን ሽግር ክፍጠር እዩ። So ናትካ ትወስዶ ውሳነ እዩ እዚ ኣሕዋት። ኩሉ ሻዕ ንሕና ብናትካ ሓላፍነት ትገብሮ ስራሕ እዩ እዚ። So እዚ ግበር፣ እዚ ግበር፣ እዚ ግበር ኣይኮነን ክብለካ ዝኾነ ሰብ ትፅቢ ማለት እዩ። Can you do it? እዚኣ ከምዚኣ ሕቶ ኣላ፣ ከኒ ነዚኣ ክሰግራ ትኽእል ዶ? ፅባሕ ንግሆ ባዕልኻ ትምልሳ ሕቶ ክትኮን ኣለዋ ማለት እዩ። Thank you መንግሳ። ኦኬ፣ እናመስገና ኢና ደስ በለ ሓውና። Thank you ዴል ሓወይ፣ appreciate it። ኦኬ፣ እዛ ናይ ዌልካም ኮርፕ ኤክሰፕሽን ሲ ሜል ሰዲዶም ንምልሳ ጀነቫ ፋይል ሳብሚት ክንብሎ ኣይተኻእለን። ባገለ እስኪ እንታይ ኢልካኒ ዳሊ ኤፋር ኣገለባ ዘለና እዛ ናይ ኤክሰፕሽን ሲ ሜል ሰዲድና። ኦ፣ መልሲ ኣበይምና ዶ ከም ትብሎ እስኪ ተመሊስካ ጸሓፈለይ። ሶሪ፣ እዚኣ ብጣዕሚ ክሰምዓ ዝደሊ እያ። ኣነ ናብኦም ኢሜል ገይረ ይፈልጥ እንድየ ናይ ኤክሰፕሽን። እስኪ ተመሊስካ ከም ገለ ጌርካ ዕሪኻ ጸሓፈለይ ብተተኻኢሉ ብትግርኛ፣ ከምኡ እንድሕር ኮይኑ ዋላ ብእንግሊሽ፣ ከምኡ እንተኮይኑ ከዓ ደሓን ኣጽፊፍካ ኣባ ስደደለይ። ሰላም መምህር በለ፣ እንቋዕ ደሓን መጻኻ። ሕቶ ብዛዕባ M1 ፋይናንስ ይፍቀድ? Yeah, sure, go ahead. Yeah, ጎሽ፣ go ahead. M1 ፋይናንስ doesn't matter, this is my job to do ማለት እዩ። Yes, go ahead. ሰላም ሰላም ደሱ፣ welcome, thank you. Talk about ጊደውን በራኺ and ዊንታ። Talk about ጊደውን በራኺ and ዊንታ ኣዶናይ። Who's this? I don't know. ኣዶናይ። እስኪ ተመለሰኒ ብዛዕባ ጊደውን በራኺ and ዊንታ። Who are they? ድሒረኩም ከይህሉ ኣነ ዘይፈለጥኩም ጉዳይ እዚኣ። Who's ጊደውን በራኺ? Who's ዊንታ? ናብ ካልእ ክትፅሕፍ ዶ ናባይ ፅሒፍካያ ትኾን ወይ ከዓ ኣዶናይ ብታሕቲ ኤክስፕሌን ግበረለይ ንእሽተይ መትሓዚ። ኣንክሰኒ ታወዲ በቲ ታሕቲ እንታይ ብዛዕባ ምንታይ እዮም እስኪ። ኦኬ፣ Hi ደስበለ, thank you for your opportunity to support our whole community. Thank you Dale again. I kindly ask it. Okay, all right. I think so. ጽሒፍካ ኣለኻ ብእንግሊሽ። I kindly ask you to share information because my family member got stuck and couldn't submit the form because Welcome Corps exception mail haven't respond. I know. By the way, እንታይ ኢሉኒ ሓደ ናይዚኣ እታ ስክሪን ይርስዕ ኣለኹ እምበር ብዝያዳ ናብ ኡጋንዳን ናብ ዞም ቀርኒ ኣፍሪቃን ዳርጋ ኣይምልሱን እዮም እዞም ኤክሰፕሽን ኢሉኒ። So Dale, I need you to do me a favor. Do this. ንስኻ ናብዚኦም እንድሕር ዘይሰዱ ኮይኖም፣ ከምኣ እውን ኢሉኒ ሓደ ሰብ እዛ ትብላ ዘለኻ ደጊሙለይ፣ ኣይሰዱን እዮም፣ ጠቕላላ ኣይመልሱን እዮም ኢሎ። So I need ምስቲ ዶኩመንት ዘለካ and ካልእ ካልእ ዘለካ ነቶም ዋን ቱ ዋን ርኸቦም ፕሊዝ። እታ ዋን ቱ ዋን ቨሪ ሶልቨር እያ ኣሕዋት። 15 ደቂቕ። ሕጂ ሞ ሓደ ኬንያዊ ድዩ ካልእ እውን ኣለዉ፣ ማለት ሓበሻ ኣይኮኑን፣ ኣፍሪቃውያን ሰባት ይመፁ ከዓ ሕጂ ናብኦም ከድካ እንድሕር ሶልቭ ክትገብራ ፈትን። እንታይ እቲ ስታክ ኮይኑ ዘሎ፣ እንታይ እቲ ዶኩመንት ምስኦም ኣስክ ዘም። ንሶም እንድሕር ኣይትኸውን ኢሎም እዚ ኣይትግበር ተኢሎም ግን just do what it is። ኣሕዋት እዚ ናይ መስከረም ክኸይድ እዩ፣ እዚ ፕሮሰስ እውን ክቕፅል እዩ። እዚ ከም ዘቋርጥ መሲልና እሞ I don't think so። ዋላ ንበሎ ሪፓብሊካን እዮም ፅባሕ ኣብቲ ናይ መንግስቲ ማለት እዩ። ዋላ ትራምፕ ድሕሪ መፂኡ እውን ኦልሬዲ ጥቕሚ ፈሊጦም እዮም። ሕጂ they know the business። So እቲ ኩሉ ናብኡ ቢሊዮንስ ኦፍ ቢሊዮንስ ዶላር ዝወፅእ ነበረ ካብ በቲ መንግስቲ ኦልሬዲ ሰክር ገብሮም። So kindly ራሽ ካይኮንና ካይተሃወኽና እቲ ቀስ ብቀስ ስራሕና ተረጋጊእና ዘድልየና ፅፉፍ ዶኩመንት ኣመላልኣና ኣዝዩ ፅፉፍ፣ በቃ ራሽ ኣይንኹን ኣሕዋት። ኮይና ቀስ እንዳበልና ክንከይድ እየ ዝመርፅ ኣብዚኣ። ሕጂ ቀዲም ዝረኣየ ቀዲም ይዕወት ዝበሃል ኣሎ። ትኽክል እዩ። የስ፣ እንድሕር ንስኻ ዶኩመንትኻ ፅፉፍ እንድሕር ኮይኑ፣ ኣፕላይ ዝገበርካዮ ፅፉፍ እንድሕር ኮይኑ፣ ኩሉ ናትካ እቲ ናይ ስድራኻ ኩሉ ፅፉፍ እንድሕር ኮይኑ go ahead, do it right away። እንድሕር ዶኩመንትኻ ካልእ ካልእ ምትዕርራይ ካልእ ካልእ ኣለዎ፣ ሪስክ ትውሰዱ ኣሕዋት። ንምንታይ እታ ሪስክ ትውሰዱ ዝብል ዘለኹ? ነገራትካ ዶኩመንትኻ ፃፈፍ ተኮይኑ ኣፃፍፍ። ሕጂ ኣሎ እዚ ፕሮሰስ ጀሚሩ እዩ ዘሎ ኣሕዋት። ስለዚ ስለዝጀመረ እንድሕር ብታህዋኽ ጌርካ ከምዚ ንሪኦ ዘለና ሕጂ ናይ ኡጋንዳ ተባሂሉ ዘሎ ሪጀክት ተባሂሉ ምርካብ ኣብኒ እምበር ሓደ ሰብ ሪጀክት ተባሂሉ ሓወይ ኢሉኒ። ፌክ ወረቐት ስለ ዘዋህደን ጀስት ኮንታክት ግበረኒ፣ እንታይ እዩ ተባሂሉ፣ እንታይ እቲ ኢሜል ከንብቦ ኢለ ክመፅኣኒ ከኣለን ሰብ እዚ። ኣብዚ ክንመሃር የድሊ፣ ያኒ ክንፈልጦ ማለት what they said። So እዚ ናብዚ ሪስክ ንእቶ። Alright, why not? እታ መስከረም 30 ሒዛትና እንድሕር ኣልና ንብዙሕ ሰባት እሳ እኮ ክትእለ እያ ሕጂ very soon። እሳ እኮ ክትእለ እያ። ኣብ ግዜኣ እኮ ክትእለ እያ። ስለዚ ቀስ ኢልና ተረጋጊእና ሲ መገዲ ዓመት መገዲ ጥዕና ዓመት ኪደ ዝበሃል ናይ ኣቦታትና መስላ እባ ኣይትዘንግዕ ኣሕዋት። ምክንያቱ ዕድል ናይቲ ሰብ ኣጣላዕ ክነእትዋ የብልና። እዚኣ ብቐዳማይ ምንላይ ሕጂ ዕድል ናይቲ ሓውኻ ድዩ ቤተሰብካ ድዩ ረፊጂ ዘሎ ኣብታ በረኻ ተደርብዩ ዘሎ ብሰንኪ ንስኻ ፕሮፐር ኣተሓሕዛ ወይ ከዓ ብሰንኪ ቁኑዕ ኣተሓሕዛ ብሰንኪ ቁኑዕ ዶኩመንት ዘይምእታው ሪጀክት እንድሕር ኣቢልካዮስ ብUNHCR ሪጀክት ዝተባሃለ ሰብ ከዓ you know that ናብ ኣሜሪካ ንክኣቱ ዘለዎ ዕድል ብዝኾነ መልክዕ ድሕሪኡ ሲ ኩሉ ይፈላለ እዩ። ትፈልጥዎ ከምዚ ብዛዕባኡ ማለት እዩ። ቁሩብ ከቢድ እዩ። So don't just block this guys። እዛ ኦፖርቹኒቲ ዘላ፣ እዛ ዕድል ኣጋጢማ ዘላ፣ እዚ ሓውና ንኡስ ድዩ ካልእ ድዩ ባህራ ኣብ ሳሕራ ኣብ ባሕሪ ዝጠፍእ ዘሎ እዚኣ ተኸፊታሃሉ ዘሎ ብስነ ስርዓት ጌርና as a community member እውን እሙናት ኮይና ነዚ ጉዳይ እዚ ክንጥቀመሉ እንድሕር ኮይና ብስነ ስርዓት እንተጌርናዮ ጥራሕ እዩ። ከም ሓበሻ ፅባሕ ንግሆ ፌክ ኣካውንት፣ ፌክ ዶኩመንት፣ ፌክ ካልእ ነገር እንድሕር ነእቱ ኮይና ንክሰልጠና ኢልና ንኩሉ ኢና ነቲ በረኻ ዘሎ ሓውና ቤተሰብና ንኩሉ ኢና ንዓፁ ዘለና። So እዚኣ ክንጥቀም በቃ ይላቦ፣ እዚኣ ብጣዕሚ ንጠንቀቐላ ክብል የደሊ። ኣብ M1 Finance, can you set up buy and sell? Yes, buy and sell features. Good question, Gus. I don't know. I don't know. እቲ buy and sell features ዝኾነ ኦፕሽንስ ይህበካ ዶ? I don't know. Let me hold that guess. I don't know. ማለት እዚ ፊቸርስ ብዙሕ ኣነ ኣይጥቀምን እንድየ። ኣነ just like investor, like hold long term investor ግን I am not sure. Buy and sell features ክትገብር I don't know. Let's back your question. ድሓን ሰርች ክንገብረላ ኣይመስለንን ግን ነዚ Robinhood is better, Webull is good። ብጣዕሚ ብዛዕባ እዛ ትብለን ዘለካ ፊቸር ኣብኡ ፈልጣ እየ፣ ኣብኡ ከም ትሰርሕ፣ ኣብ M1 Finance ትሰርሕ ድያ ትሰርሕን I really, I don't know. So yeah, probably we need to search that ማለት እዩ። Yeah, So I'll find out for next time, but search ተጌርካ እውን ተመራፂ እያ። በል ኣብ Webull and Robinhood ይስራሕ እዩ፣ ክትገብር ትኽእላ። Buy sell futures and options፣ ካልእ ካልእ ደስ ዝበለካ ክትገብር ትኽእላ። Usually M1 Finance just long term ስእልካ ኢንቨስት ትገብሮ፣ ዋላ ነቲ ትሬድ ትገብር ከማን ሪኮመንድ ኣይገብሩን። ዋን ታይም ትሬድ ትገብሩካ ንሶም፣ ዋን ታይም ትሬድ ክትገብር ከማን ኣብቲ ሳብስክሪፕሽን ናቶም 120 ዝኸፈልካ ክትከውን ክትክእል ኣለካ ማለት እዩ። ስለዚ ናይ M1 ፋይናንስ ንምንታይ እየ ዝፈትዎ ተልኩም፣ ንኣነ ነቶም ጀመርቲ፣ ንዓና ከም ህዝቢ just ስእልና ኢንቨስት ንገብር እንድሕር ኮይና፣ ክንሸይጥ ክንልውጥ፣ ምክንያቱ we are too busy፣ ካልእ ስራሕ ኣለና። ካልኣይ ነገር ከዓ ንሕና ነቲ ነገር ክንመሃሮ ከፍልጠና ዝኽእል ኢዚ ኣንደርስታንድ ክንገብሮ ንኽእል ኢና። M1 ፋይናንስ ኮምፕሊኬትድ ኣይኮነን፣ እታ ንባዕላ እታ ፓይ ንሰርሓ ማለት እዩ። ካልእ ደስ ዝብለና ምርጫ ባዕልና ኢንደክስ ንሰርሕ ኣለና። ከምቲ 500 ኢንደክስ ደስ ዝበለና ኣብኡ ካምፓኒ ባዕልና ዘዝመረፅናየን ናብኡ እቲና ከዓ ባዕልና ኢንደክስ ንገብራ ማለት እዩ። ስለዚ ደሓን ዝኾና ማርኬት ካፕ ሃይ ዘለወን መሪፅና ኣብኣ እንድሕር ጌርናየን ተመረፅቲ ንሳተን ይኾና። በቃ ደሓን ዝኾና ካምፓኒ መሪፅካ ኣለኻ። ሕጂ ኣነ ብኸመይ M1 ፋይናንስ ዝፀቕጠላ? ንሕና ለስ ኢለ ዘለኹ፣ ሕጂ ኢና ንጅምር ዘለኹ እየ ዝብል ዘለኹ ኣነ። ሕጂ ኢና ንመሃር ዘለና፣ ሕጂ ኢና ንፈልጥ ዘለና፣ ሕጂ ኢና እውን ንጅምር ዘለና። ኩሉ ሻዕ ስታርት ስሞል ኣሕዋት፣ ብኣሰር ክጅምሮ፣ ብታሕቲ ክጅምሮ ደሓን። Probably ናይዚ ጉዕሽ ሓውና ሕጂ maybe you are ብዛዕባ ፊቸር ኦፕሽንስ እንድሕር ትዛረብ ኣለኻ፣ you are advanced ማለት እዩ። ኣነ to me as investors, I've been doing this futures and options፣ ካልእ ካልእ ማርጂንስ እኳ ኣይጥቀመ ኣይገብሮን፣ ተጠቂመሉ ይፈልጥን፣ ምክንያቱ ብካልእ ቢዚ ስለ ዝኾንኩ። ንሱ just long term investor ጥራሕ እየ፣ ግን search from it ማለት እዩ። Thank you, that's a good question actually, good to think. Alright, ከመይ ገይረ ናይ ኢኩዊቲ ማኒ ከመይ ገይረ ዳውን ፔመንት ይጥቀመሉ? Yeah, equity money, it's very easy to use that. ከመይ ገይረ ጥቀመሉ ማለት ሓደ ነገር መጀመርያ ክትጥንቀቀሉ ዘለካ ኣሎ። ሕጂ ማጌልና፣ how do you say ማጅላን? Okay, ማጅላን። Okay, ማጅላን፣ what is that? Is that your real name ናትካ ድዩ? So ኢኩዊቲ ማኒ ካ ከመይ ጌርካ ትጥቀመሉ ዝብል ዘሎ ናይ ማጅላን ሓውና፣ መጀመርያ ኢኩዊቲ ከተውፅእ ትኽእል ካብታ ገዛኻ፣ ካብታ ሓንቲ ገዛኻ ዘላትካ ነታ ካልእቲ ገዛ ኢኻ ትብለን ዘለኻ። ወይ ከዓ መጀመርያ ክልተ ነገር ገልፃ። እታ ኢኩዊቲ ገንዘብ ካብታ ዘላ ገዛኻ ሲ ናብ ካልእ ገዛ ንክትገዝእ እንድሕር ኮንካ፣ እታ ገንዘብ ኢኩዊቲ ማኒ ከተውፅኣ ከለካ ኢንካም ናትካ ሪኳየር ትገብረካ እያ። ኣታዊካ ክንደይ እዩ፣ እነ ክሬዲት ስኮርካ እውን ክንደይ እዩ፣ እዚ ኩሉ ክትሓልፎ ኣለካ። ልክዕ ከምቲ ክትገዝኦ ዝሓለፍካ ፕሮሰስ ኣለዎ ፕሮሰስ። ነቲ ክቡካ ከለዎ ገንዘብ ሲ ንስኻ ኦልሞስት ከፋሊኦ ክትከውን ኣለካ። ደን ሽዑ እታ ገንዘብ ንሳ ኣምፂኻ ናብታ ሓንቲ ገዛ ዳውን ፔመንት ምስ ገበርካያ ከዓ፣ እታ ሓንቲ ገዛ ዳውን ፔመንት ምስ ገበርካያ እውን ስቲል ኢንካምካ ከዓ ንሳ ሪኳየር ትገብረካ። ኢንካምካ ንሳ፣ እቲ ዘውፃእካዮ ናይ ኢኩዊቲ ናትካ ኢንካም ሪኳየር ገብረካ፣ እቲ ቅድሚ ሕጂ ዘለካ ሎን ሪኳየር ገብረካ። ስለዚ ኢንካምካ ወይ ከዓ ኣታዊኻ፣ ሶሪ፣ ኢንካም ይደግማ ኣለኹ መስለኒ፣ ኣታዊኻ ልዕል ዝበለ ክኸውን ኣሎ ሓደ፣ ወይ ከዓ እታ ቀዳመይቲ ዘላ ገዛኻ ናታ ሎን ኣዝዩ ታሕቲ ክኸውን ኣሎ። ሕጂ ኩላ ንብላ ዘለና ኣብ ሰለስተ ክንከፍላ ኢና ማለት እዩ። ኢኩዊቲ ናትካ፣ እቲ ናይ ቀደም ዘለካ ሎን ገዛኻ፣ እንደገና እታ ሕጂ ዝገዝኣ ዘለኻ፣ እዚአን ኩለን በተን ኣታዊኻን በተን ክሬዲት ስኮርካን እየን ኣፕሩቭ ዝኾና። ስለዚ እዚ ኣታዊኻ ልዕል ዝበለ እዚ ትጥቀመሉ ኣለኻ ማለት እዩ። እዚ ሓደ ከምኡ ኣሎ። እንድሕር ብኢንቨስት ሴት ጌርካዮ ግን ኣዝ ኢንቨስተር ኮንካ እታ ትገዝኣ ዘለኻ ከም ናይ ረንታል እንድሕር ኮይና ግን 25% ዳውን ፔመንት ትገብረላ እንድሕር ኮንካ፣ ብሕልፊ ተኻረይቲ እንተልዮማ እታ ገዛ ለጅ በቃ እቲ ዝገዝኣሉ ዘለኻ ብስነ ስርዓት ዝገዝኣ ኮይኑ፣ ተኻረይቲ ፋይል ዝገብር ታክስ ገለ እንድሕር ኮይኑ፣ ስኬጁዋል E፣ did I say schedule C? ስኬጁዋል E ፋይል ዝገብር እንድሕር ኮይኑ ኣብኡ ሰይፍካ ሽግር የብልካ። ምክንያቱ ብኡ በቲ ተኻራየ ዘሎ ሓደ ኳሊፊኬሽን ናትካ እዩ፣ ኢንካምካ ብዙሕ ኣይትሕተትን ማለት እዩ። ሰን ካብ ካልእ ዘለካ ኢኩዊቲ ናብኡ ከተምፅኦ ትኽእላ። ስዋይ ነታ ገዛ ናይ ረንታል ምዃና፣ ብኮርፖሬሽን ጀምራ ዋላ ብስምካ ጀምራ ዳዝማረ፣ ግን ንሳ ናይ ክራይ ገዛ ምዃና፣ ኣብቲ ዘለኻዮ ዓዲ ድዩ ገለ ናይ ክራይ ምዃና፣ ኣታዊ ከም ዘለዋ፣ ብክራይ ከምታ ገዛስ ናይ ክራይ ምዃና ክትፈልጥ ኣለካ። ኣዝ ኖርማል ከም ዝበልኩኻ ግን ካልኣይ ገዛ ክትውስኽ እንድሕር ኮንካ፣ ኣዝ ንስኻ ትነብረሉ ኣዝ ሲንግል ኦነር ኦፍ ንስኻ ሬዚደንታል፣ ፈርስት ሬዚደንታል ንዓኻ ካልኣይ እንድሕር ኮይኑ ግን እቲ ኣታዊኻ ብብቑዕ ክመፅእ ኣለዎ። እዚ እቲ ፐርሰናል ክንምህር ኣሕዋት። እዚ እጂ እዚ እቲ ናምበርኩም ክንሪኦ ኢና፣ እቲ ናምበር ካልኩሌት ንገብሮ ኢና። እንታይ እዩ እዚ? እዚ ውሽጣዊ ንምህሮ ዓይነት ስራሕ እዩ። እዚ ሕጂ ሞር ሕጂ ኣታዊኻ ክንደይ እዩ? ኦኬ፣ ኣታዊኻ እንድሕር ኮይኑ ክንደይ ኣለዋ? እቲ ናምበር ካልኩሌት ንገብር ኢና ኣሕዋት። ካብቲ እዚ ኩሉ we gonna calculate this ማለት እዩ። Then ካልእ እሳ በታ ንስኻ ግን ኢንቨስተር እንድሕር ኮንካ ግን ብኢንቨስተር ባይፓስ ክኸውን ትኽእል ኢኻ። ባይፓስ ክብል ከለኹ ክትሓልፋ ትኽእል ኢኻ። ነታ ኣታዊኻ ኣብታ ትገዝኣ ዘላስ ኣታዊኻ ሪኳየር ትገብረካ ንሳ ክትሓልፋ ትኽእል ኢኻ። ምክንያቱ እቲ ተኻራይ፣ እቲ ብኣ ዘሎ ተኻራይ ኣትሊስት ብውሑድ 6 ወርሒ ሚኒማም ሳይን ዶኩመንት ክህልዎ ኣለዎ ከም ተኻሪዩ ከም ዘለዋ ማለት ሓደ። ካልኣይ ነገር፣ እታ ኢኩዊቲ ገንዘብ ንሳ ኣውፂኻ እንድሕር ናብ ቢዝነስ ተውዕላ ኮንካ ከዓ እዚኣ ከዓ ኣታዊኻ ሪኳየር ኣይትገብረካ እያ ብዙሕ። ምክንያቱ እታ ቢዝነስ ናታ ቢዝነስ ኢንካም ኣለዋ፣ ግሮስ ኢንካም ኣለዋ። እታ ግሮስ ኢንካም ናይታ ቢዝነስ እንድሕር ናታ ፅቡቅ ኮይኑ፣ ኣታዊ ቅድሚ ሕጂ ድሓን ኮይኑ፣ ፅቡቅ ፕሮፊት ዘለዋ እንድሕር ኮይና ከዓ you can use that money ማለት እዩ። ሰለስተ ወይስ ክጥቀመላ ትኽእል ኢኻ ማለት እዩ። እታ ሓንቲ ተቐዳመይቲ ቁርብ ከብድ ዝበለት ኣታዊኻ ድሓን ክኾን ኣለዎ። እቲ ካልኣይቲ ኣዝ ኢንቨስት ክትገዝኣ ትኽእል ትደሊ እንድሕር ኮንካ ግን ብኸምኣ። ኪኖ ግን ንኸተውፀና ኢኩዊቲ ኮንካ ግን ኩሉ ሪኳየር ትሓትኻ። ኣታዊኻን ክሬዲት ስኮር ክልተ እዮም the most important። I hope ማጅላን መሊሰልካ ኸውን፣ እንተዘይመሊሰልካ ድሓን ኣብ ቀፃሊ ክንድግማ ንኽእል ኢና ማለት እዩ። Alright፣ ወልዱ፣ ኦኬ፣ ገዛ ክገዝእ ደልየ፣ ኣታዊየይ ውሕድ ስለ ብዙሕ ዳውን 30% ክኸፍል ተሰማሚዕና፣ ግን ፕሮፐርቲ ታክስ ሃይ ይብሉኒ፣ ለኣክሎም ገዛ። ኦኬ፣ ወልዱ፣ እንታይ ክትገብር ትኽእል ኢኻ መሲልካ ኣብዚ? ነቶም፣ I know 30% ኣላ ነቲ ገንዘብ ማለት እዩ፣ ኣታዊኻ ውሕድ ስለ ዝኾነ። I know፣ እንታይ ክትገብር ትኽእል ኢኻ መሲልካ ኣብዚ? Somehow other ነቲ ፕሮፐርቲ ታክስ ባዕልኻ ከም ትኸፍሎ ብደገ እውን ክትገብር ትኽእል ኢኻ። I don't know እንታይ እዩ እቲ ትጥቀመሎም ባንክታት ኣለዉ። ሕጂ ገለ ባንክታት ነቲ ፕሮፐርቲ ታክስ ባዕለይ ክኸፍሎ እየ ተልካ፣ quarterly ኣብ 2 years፣ ክልተ ግዜ ኢና ኣብ ዓመት ንኸፍሎ ነቲ ፕሮፐርቲ ታክስ። ወርሒ 2 መወዳእታ ማለት እዩ። እንደገና ወርሒ 6 ከዓ ክንከፍላ ኢና ሕጂ። So ባዕለይ ብደገ እየ ዝኸፍሎ። ናብቲ ሎነይ ካየእተኻዮ እንድሕር ኮንካ maybe እስኪ ሕተቶም በኣ። ገሊኦም የሕልፉኻ እዮም። So እቲ ፕሮፐርቲ ታክስ ነቲ ሪኳየርመንት ናትካ፣ ነቲ ዳውን ፔመንት፣ ነቲ ናይቲ ገዛኻ ሲ ቁሩብ ክሕዘካ የብሉን። ክሕዘካ የብሉን። So ማለት ፐርሰናል ከም ዝተጠቀምኩሉ ሜላታት ነይሩ እዩ። So እዚኣ እስኪ ሕተቶም፣ ዲፐንድ ባንክ ትብሎም ዘለኻ እዩ። So ንሳ እንድሕር ክሕልፍልካ ዝኽእሉ ኮይኖም ፅቡቅ ነገር እዩ። ኪንኡ ግን ፕሮፐርቲ ታክስ ሪኳየር እዩ። እንድሕር ኖ እዚኣ ዋላ ባዕልኻ ክፈላ እምበር ኣብቲ ዩዥዋሊ ክኣትዉ ይግብኦም እንድዮም። ኣለዉ ባንክታት እንታይ ኢኻ ኮንቨክሽን ሎን ዲኻ፣ FHA ዲኻ፣ ዲፐንድ ናትካ እቲ ሎን እዩ ሪኳየርመንት። So ሕጂ ንእሽተይ ከም ምኽሪ ከም ኣድቫይስ ክትወስዳ ኣይደልን፣ ግን can you ask them ፕሮፐርቲ ታክስ ባዕለይ ክኸፍሎ በሎም። Two times a year ባዕልኻ ክትከፍሎ ብደገ ማለት እዩ። So can they qualify ነታ ገዛ ሽዑ 30%? ገለ ባንክታት ከምኡ ክገብራ ክእላ እየን። So ኪንኡ ግን እንድሕር ማለት is there any way ስራሕ ንስኻ ወይ ካልእ ኤክስትራ ስራሕ ፒክ ኣይትገብርን? Minimum at least 6 months ንስኻ ስራሕ ፒክ ጌርካ ኡበር ድዩ ካልእ ድዩ ኣታዊ ኣይትቐርብን? ንምንታይ ዓይነት ኣታዊኻ ከልዕላ ስለ ዘለኹ እየ። ስለዚ እውን ኣሕዋት፣ እዚ ብዛዕባ እዚ ናይዚ ከምዚ ኣለዩ numbers and numbers ብውሽጢ እውን ዝኸይድ ጉዳይ እዩ። Is there any way ድዩ እቲ ካልእ ሶሉሽን ካ በዚኣ ክትገብር ትኽእል ዶ? እሰይ እንድሕር ንስኻ ሲ ለሰይ ስራሕካ ህልወካ ክእል እዩ መዓልታዊ። ከምኡ እንድሕር ኮይኑ ካልእ ተወሳኺ ንእሽተይ ስራሕ ኦቨር ፒክ ጌርካ ነታ ገዛ ጥራሕ እዩ ዘለኹ። እታ ገዛ ኳሊፋይ ጌርካ ክሳብ ትውድእ ሲ ናታ ኢንካም እንዳርኣኻ ብብልካ ድሕሩ እንተገዚእካ እታ ገዛ ፀገም የብልካ ምኳ። As long as ናይቲ ቢዝነስ ተዘይኮይኑ፣ ኮመርሻል ተዘይኮይኑ ማለት እዩ። So yeah, let me see what is said. Okay, ብዛዕባ ፕሮፐርቲ ታክስ ናይ ገዛ ገለ በለና። Okay, yeah, ማለት ፕሮፐርቲ ታክስ ሲ ኣሎ፣ ሃይ ኣሎ፣ እቲ ኤሪያ ኣሎ፣ ዲፐንድ ሎ ኣሎ፣ ዝተፈላለዩ እቲ ናይ ኤሪያታት። So እዚ ግን ንዓኻ ነቲ ኳሊፋይ ክገብረካ ዘኽእለሉ ምኽንያት ኣይ ቁርብ ክብድ ዝበለ እዩ። So እዚኣ ከምታ ዝብላ ዝፀናሕኩ እየ። ግን እንታይ እቲ ፕሮፐርቲ ታክሲ ከመይ እዩ ገለመለ ግን ገሊፅናዮ ኢና ቅድሚ ሕጂ እውን ክንገልፆ ክንፍትን ኢና ማለት እዩ። Okay, so what is, okay. Okay. Thanks for help ሓበሻ። መልሲ እንተዘይሂቦም እንታይ ክትገብር ትኽእል? መልሲ እንተዘይሂቦም ሻምፖ፣ መልሲ እንተዘይሂቦም ከ እንታይ ክትገብር ትኽእል? ማለት መልሲ ክህቡኻ ኣለዎም። መልሲ ዘይህብ የለን እንድዩ። So እንታይ ኢና ንብል ዘለና? መልሲ ክህቡኻ ኣለዎም። ናይ መን ናይቶም ተኣሽም ማለት እዩ። ግን በቃ ነቲ ግዜታት ኩነታት ምፅባይ ጥራሕ እምበር ዋላ ሓንቲ መልሲ ክህቡ እዮም። By the way መልሲ ዘይህብ የለን እንድዩ። እቶም ኤክሰፕሽን ዘይኮኑ እንታይ እዮም ከም ዝኾኑ? እስኪ ተመለሰኒ ካ ወደኮይ። Okay, hi ደስ በለ ወይ thank you for everything, and then how do we sign the commitment form? Okay, commitment form ከመይ ጌርካ ሳይን ትገብር ንዝብል ሕቶ፣ ኣነ ዝተጠቀምኩሉ SignDoc እየ ዝጥቀም። SignDoc ማለት SignDoc ኣካውንት ምስኦም ከፊተ 15 ቅርሺ ከፍል እየ ንወርሒ። እዚ ግን ክብለኩም ንካልእ እውን ስለ ዝጥቀመሉ ማለት እዩ። ሕጂ ኣብ ኦንላይን እየ ሳይን ዝገብሮ፣ ኤሌክትሮኒክ ማለት እዩ። ኣብ ውሽጢ ኣብታ ኮምፒውተረይ ኣብዚኣ ሳይን ይገብራ ማለት እዩ። ኣብዚኣ ሳይን ገይረ ኣብኡ ከለኹ ሳብሚት ዝገብሮ። ሶ ፕሪንት ጌርኩም ኣውፂኹምን ሳይን ጌርኩም ሳብሚት ትገብሮ ትኽእልኩም ክልተ ወይስ። ሶ ምናልባት እቲ ናትኩም ገሊኡ እቲ ሎድ ይገብሮ እዩ መስለኒ፣ ገሊኡ እቲ ክንድዚ ኮይኑ ዓብዪ እዩ ገለገለ ይብሎ እዩ። ሳምታይምስ ግን very easy። ነቲ SignDoc እውን ፍሪ ኣለኩም። ባይ ዘ ወይ SignDoc እንተልኩም ሲ ፍሪ ኣለኩም፣ ን15 መዓልቲ ድዩ ን30 መዓልቲ ፍሪ ክትገብርዎ ትኽእልኩም። Then ኣብቲ SignDoc ከይድኩም ፍሪ ከይድኩም ኣብ ፈርሙ ኣሕዋት። ምናልባት እዚኣ እንድሕር ብጣዕሚ ከርእየኩም ኣይደልን እምበር ኣይከኣልን እዩ። ሕጂ ቁሩብ ክብድ ዝበለ እዩ ናብቲ ፐርሰናልካ ገለ ስለ ዝኣቱ ድሕሪ ኣብያትካ ባክ ቱ ሚ ኣብ ውሽጢ ርከበኒ። እንታይ ኢና ንብል ዘለና? ኣብ ደገ ፕሪንት ጌርካ ብፒሮ ሳይን ገይሮም ኩሎም ሓሙሽቲኦም እንድሕር ኣብየኩም ኮይኑ እቲ ናይቲ ሜጋባይት ሲ ውሒዱ በዚሑ ይብለካ እዩ ኣብ ገሊኡ ማለት እዩ። ገሊኡ ግን በቲ SignDoc ወይ ከዓ SignDoc እንድሕር ጌርካ እቲ ፍሪ ተጠቂምኩም ኣካውንት ምስኦም ከፊትክ እንድሕር ኣእቲኹሞ ግን ንሱ ይሓተካኒ። ኣብኡ ከለካ ሳይን ምስ ገበርካ ኦንላይን ሴቭ ትገብሮ። ምክንያቱ ስሞም ኩሎም ክፅሕፉ እቶም ሓሙሽተ ግሩፕ ብምልኦም ስሞም ምፅሓፍካ ብስሞም ኢኻ ሳይን ትገብር። ምንም ሽግር ዝበሃል የብላ። ሶ ጀስት ብውሽጢ ክትረኽበኒ ትኽእል ኢኻ። ከመይ ጌርካ ኣካውንት ክትከፍቶ ትኽእል ናይ SignDoc ናይ እንተዘይጋ ናይ 30 መዓልቲ ናይ ገለ ፍሪ ኣለዎም። ይርስዖ ኣለኹ ሕጂ ግን ናይ ባዕለይ ኣለኒ ኣነ ጥቀመሉ እየ። ግን ገንዘብ ካይከፈልካ እውን ነቲ ፍሪ ነዛ ጉዳይ እዚኣ ጥራሕ ክትገብራ ትኽእላ። ሶ ውሽጣዊ ብኤሌክትሮኒካሊ ይኾነልካ ላይት ኩሉ ማለት እዩ። Thank you. The new program seems like a great chance and thank you for all info. Yeah, Dale, thank you. Yeah, he's right. For the Welcome Corps Compass version, okay, does they have to come before? Yes, yeah. ሬጅስተር ዝኾኑ ምምፃእ ኣይኮነን መብርሂት፣ ሬጅስተር ዝኾኑ ቅድሚ 30 መስከረም ወርሒ 9 እዮም ክሳብ ሕጂ ዘለዎም ማለት እዩ። ቅድሚኡ ኣብ UNHCR ወይ ከዓ በቲ መንግስቲ ሬጅስተር ዝኾኑ ጥራይ ክኾኑ ኣለዎም እያ እታ ሕቶ። ሶ ምምፃእ ዳኣ ዋላ ቅድሚ መፂኦም ክኾኑ ይኽእሉ እዮም፣ ፀገም ዝበሃል የብሉ። ዋላ ድሕሪ እውን ብዝኾነ መገርስ ክመፁ ኣለዎም ኣብታ ሬጅስተር ዝኾኑ ግን ማለት እዩ። All right, Meron. Okay, Meron. Hi, this what we do expect after certify for the Welcome Corps? Okay, call. ድሕሪ ሰርቲፋይ ምድዋል ካብ ኬንያ እዚኣኹም ትፅበዩ። Hi, this ሓውና, thanks for that. Okay, ዘለኹ under review ኣሎ። How long under review ተሉ usually ዲፐንድ እዩ ኣሕዋት፣ ዲፐንድ ናይቲ ኬዝ እዩ ቢኒ ሓወይ። ዲፐንድ ናይቲ ኬዝ እዩ። ገሊኡ ነዊሕ ይወስድ፣ ገሊኡ ሓፂር ይወስድ። በቃ ኣብዚ ብጣዕሚ ኢኻ እቲ ተብሎ፣ እቲ ኣይትፈልጦን ኢኻ። ገሊኡ ሰሙን ዝወሰደ ኣሎ፣ ገሊኡ ክልተ ሰሙን ኣሎ፣ ገሊኡ ስቲል ኣሎ ማለት እዩ። So just I don't know. ልኡል ብቐዳማይ ሓይትካን M1 Finance 7 yearly they charge me 98, why they did that? ኣይ ስለምንታይ ቻርጅ ገይሮም 98? 100 ድታይ ማለት 120 እያ ትብል ማለት ስለዚ ሕሲሮምልካ ማለት እዩ። ልኡል እስኪ ኤክስፕሌን ግበረለይ ኢኻ። ብቐዳማይ ኣምፂኻ ነርካ እንድኻ ናይ ብቐዳማይ ሕቶ ኣይኮነትን። ሶ ነቲ ናቶም ነቲ ሴቭ ነቲ ዘለዎም M1 ፋይናንስ ክትጥቀም እንድሕር ኮንካ 120 ኢኻ ትኸፍል ኣብ ዓመት ማለት እዩ። ኣብ ዓመት እቲ ሳብስክሪፕሽን ማለት እዩ። ሕጂ ንዓኻ 98 ሳብስክሪፕሽን እንድሕር ገይሮምልካ ትጥቀመላ እንድሕር ኮንካ ከፊትካያ ኢኻ ግን እቶም ድሕርቲ ናቶም እቲ ኣድቫንቴጅ ቱ ፕላስ እዩ ዝበሃል። እቲ M1 ፕላስ እዮም ዝብልዎ። እቲ M1 ፕላስ ዝብል ሳብስክሪፕሽን እንድሕር ዘይደልዮ ኮንካ you can ገንዘብካ ባክ ክትገብሮ ትኽእል ኢኻ ንዓመት ማለት ዘፈርም የብልካ ምስኣቶም። ሶ እንተደሊኻዮ ግን እቲ ናቶም ጥቀመሉ እንተደሊኻ ግን እቲ ዘለዎም ብልጫታት 120 እዮም ዝኸፍሉኻ ዛቱ ናትካ ከማን 98 ኣሕሲሮምልካ ኣለዉ። ስለዚ talk to me ልኡል in private. Alright. Alright, ደስ በለ ሓውና ናይ ብሓቂ እቲ ዝገብሮ ዘለኻ ናይ ኣበሬታ የመስግነካ። Thank you, thank you የማነ። Thank you for your great sharing information and information and mail and maybe God bless you. Thank you, thank you Dale. Okay. ኣብ ጋና እየ ዘለኹ። ኣብ ጋና under review ትብል ኣላ። How long? Yeah, ቢኒ መሊሰልካ። I met with one to one at, okay, let's see ልኡል እንታይ ይብል ኣሎ ልኡል። Luloi, okay, Luloi, all right, okay. I met with one to one last time. She said the exception teams are very busy. It could take weeks and months for them to respond. Oh, wow. Yeah. Usually, yeah, እቶም ኤክሰፕሽን ሲ ኣዋርሕ እውን ክወስዱ ይኽእሉ እዮም ነቲ ሪስፖንድ ክገብሩ እያ ትብል ዘላ። ስለዚ yeah, I don't know. I'll waiting for the courses program and then, yeah, thank you. Yeah, ነቲ course and program, yeah, waiting for it. Thank you, thank you so much. Yeah, we'll bring that right away. Yep, okay, ሪቲ so ቅድሚ ኣሎ ህይወት የለን። Okay. Okay, ማጅላን እንታይ ኢኻ ኢልካ ንስክር ኣነ? So ቅድሚ ኦኬ፣ እስኪ ተመለሰኒ ማጅላን እንታይ ኣኻልካን ዘለኻ። ሰላም ሰላም፣ ከመይ ትኾኒ ትርሓስ? ኣይነው ሕቶ ከሰጊራ እየ ሕጂ ዘኪረክ ኣለኹ። ሰላም ሰላም፣ እታ ሓድሽ ነገር ኣሎ። እንታይ እያ እታ ሓድሽ ነገር? Can you write it in here? ትርሓስ ሰምዕ እንተሕሊ ኣብዚኣ ፀሓፍለይ ወይ ኣብዚኣ ክትፅሕፍለይ ተደሊኻ ከዓ let me share to my Facebook private, WhatsApp ወይ ሓሊፈ እያ እተኣሽሙ ኸይ። እቲ ሓድሽ ነገር ዝበልክኒ I need to respond to this Facebook. Oh, sorry guys. Okay. ፅሕፍ ኣለኹም ከለ ወለ ኣብዚኣ ደስ በለ ኢልኪ ኣብዚኣ send this Messenger voice ተገይርክለይ ፅቡቅ፣ ብፅሑፍ ተሰዲድክለይ እውን ፅቡቅ። እቲ ሓዳሽ ነገር ዝበልክኒ I know ሓሊፈ ኣለኹ ናትኪ። Please, we want to learn from you too. Thank you. Okay, I think so ዲነ መስለኒ። ትርሓስ ተመለስኒ ኢኺ ብኣ ነገር። Okay. It's even worse thinking about the house when they, yeah, let me see what it says. Africa, yeah. Africa, yeah, okay. It's even worse thinking about house when the interest rate so high at the, no, yeah, Africa, he's right. Yeah. Worse በቃ house ኣብዚ ግዜ እዚ ዋላ interest high ህልመ ኢሜል ጎዲልኒ ዋላ ቴሌፎን ጥራይ ይከኣል እዩ እዚ ናይ welcome course? Yes. Telephone is good enough. You don't have to. ቴሌፎን ጥራይ እውን ይከኣል። ቴሌፎን እዮም ድውሎም usually ማለት እዩ። ፀገም የብልካን እዚ። Okay. Oh, sign doc. Yeah, sign doc. Yeah, thank you, African. Yeah, sign doc. I don't know እንታይ ብሳይን ዳክ ዓንተ ብዙ ይገልፃ ነበርኩ። ሳይን ዳክ እዚኣ። Thank you. Thank you. Oh, okay. ኣዳቦውን። Okay, እዚ እውን ክሰርሕ ይኽእል እዩ ሳይን ዳክ። Thank you. I use it sign doc usually. ነቶም ኦንላይን ክጥቀሙ ትኽእሉ ማለት እዩ። እዚኣ ሳይን ዳክ mostly uncommon እዩ። Okay, thank you, Africa. So it's a lot of teachers. Thanks. Okay, ሰላም። Okay, let me see. ሰላም ሰላም። ኣብ ሳውዝ ኣፍሪቃ ኣሎ። Okay, welcome groups application ገይረላ ነይረ። ዳርጋ ክልተ ወርሒ ገይራ። ደልቦ ሰሙን ሶኒ መዓልቲ ካብ ኢትዮጵያ ደዊሎምላ። ካብ ኢትዮጵያ ደዊሎምላ ዋላ ካብ ኬንያ? ካብ ኢትዮጵያ ዋላ ካብ ኬንያ? ዩዥዋሊ ካብ ኬንያ እዩ ትጨንፍርና። ካብ ኢትዮጵያ ኣብ ኡጋንዳ ኣላ። ሶኒ መዓልቲ ካብ ኢትዮጵያ ደዊሎምላ። ኣሕዋር እዚ ዝኾነ ስካም ካይኮኑን ክንጥንቀቕ ክንክእል ኣለና። ካብ እዮም ዝድውሉ እውን make sure it should be ካብ ኬንያ። ያ ካብ ኢትዮጵያ ጨንፈር የብሎምን። ሓፍተይ ኣብ ሳውዝ ኣፍሪካ እያ ዘላ። ኣብ ካርኩብስ ኣፕሊኬሽን ገይረላ ነይረ። ዳርጋ ክልተ ወርሒ ገይራ። ድሓልፍ ሰሙን ሶኒ መዓልቲ ካብ ኢትዮጵያ ደዊሎምላ። I don't know. That's weird. It should Kenya. I have no idea. Maybe ናብ ኢትዮጵያ መፂኦም ፕሮሰስ ዝገብሩ ተልዮም እቲ ናታ ኦፊሰርስ ወይ ከዓ እቲ ናይታ ኬዝ ናታ ዝሓዘ ኦፊሰርስ ኣብ ኢትዮጵያ እንተፀኒሑ ከይገሹ ድዩ ወይ እውን ይፈልካ ኣለኹ። ሕራይ እስከ ትርሓስ ማለት ሲ I don't know ካብ ኢትዮጵያ ተጀሚሮም ኣልዮም ኮል ከዓ ኣይፈለጥኩን ማለት እዩ። Maybe it's good to know. እማ ሓዳሽ ሓበሬታ ሓቂ ሓዳሽ ሓበሬታ ትብል ዘለኹ ማለት እዩ። So ጨንፈር ኣብ ኢትዮጵያ ገይሮም ኣለዉ ማለት እዩ። ኣብ ኬንያ ጨንፈር ከም ዘለዎም ካብ ቀደም ከምኡ እዩ ነይሩ። ስለዚ እንድሕር ካብ ኢትዮጵያ ዝድውሉ ጀሚሮም ኣልዮም እውን ኣብ ጨንፈር ኣብ ኢትዮጵያ ገይሮም እንተልዮም maybe something ወይ ከዓ ክልተ ነገር ወይ ከዓ እቲ ኦፊሰርስ ናብ ኢትዮጵያ መፂ እንተልዩ ብስራሕ ድዩ ብገለ ድዩ ክኸውን ይኽእል እዩ። So yeah, thank you. I will just Facebook ርኸብኒ please. I need to contact you. ክረኽበኪ ይደሊ እየ ብመሰንጀር ርኸብኒ እሞ call you about it. Okay, thank you. All right, I met one on one to one Welcome Corps representative. It seems like Uganda will be longer wait time because they are trying to find a, okay, trying to find a great way to respond to process application from there due to the food. Yeah. Okay, ሊድያ ሓቃ እያ። እዞም ናይ ኡጋንዳ ትርኢ ኣለኹም ለኻ ኮይንኩም ናኮ ኣታ ወዲ ስነ ስርዓት ዘይትገብርኻ ትርኢ ኣለኻ ዶ? ዋን ቱ ዋን ረኺባ ሊድያ ብሰንኪ እቲ ናይ ፍሮድ ኣብ ኡጋንዳ ተኻይዱ ዘሎ እቲ ፕሮሰስ ብጣዕሚ ክድንጉ ይኽእል እዩ። Man, please stop doing this ኣሕዋት። ኡጋንዳ ዘለዉ ስድራና ሕጂ እንታይ ኢና ክንገብሮም ማለት እዩ? ሕጂ ፕሮሰስ ንነውሕ ኣሎ። Thank you, ሊዱ። So I don't know what to say. ኩሉ ሻዕ who's doing this? Why? ማለት እዚ እንታይ ኣሕዋት እዚ እኮ መንቀሳቐሲ ይኮነ። እዚ እኮ ፖሊስ ናይ ዓድና ንሓደ ናይ እንዳፈተሻ መሕለፊ ይኮነን እኮ እዚ ወይ ከዓ ንሓደ ቦርደር መሕለፊ ይኮነን እዚ እኮ። Like we are talking ኣሕዋት ኣብዚ ሲስተም ናይ UNHCR ኢና ንዛረብ ዘለና። ኣብ ሲስተም ናይ UNHCR ዳታ ናምበርካ እንተዘየልዩ እቲ ቁፅርካ ናምበርካ እንተዘየልዩ ሲ ሓደ ሰብ ማህተም ክሰርሓ እኮ ይኽእል ሰብ እዚ። Very easy። እዚ ናይ ኡጋንዳ ብዙሕ ነገር እንዲ ወላ ክሰምዖ ከለኹ ታሴራ ዶ ገለ ዶ ገለ ዶ። So እሱ ካልእ ሕቶ እዩ። ንኣብነት ናይ ኤርትራ ንስኻ ታሴራ ተዘይብልካ ኮይኑ፣ ካብ ኤርትራ ከተውፅኦ ዘይትኽእል ድሕር ኮንካ፣ ካብ ኡጋንዳ ኣውፂኻ ተሰዲድካ እቲ ዳታ፣ ምክንያቱ ዳታኻ ሪከርድ ይኮነን ኣብ ኮምፒውተር ኣሕዋት። ኣብኡ ክህቡኻ ክእሉ እዮም ሓድሽ ኦሪጂናል ፔፐር ወርክ። ብዛዕባ UNSR ዳታ እንድሕር ንዛረብ ኣለና ግን እቲ ዳታ እቲ ናምበር ትወሃቦ ናምበር ኣለዎ፣ ኩሉ እቲ ናምበር ኣለዎ። እዚ ሲ እዚ ኣብ ኡጋንዳ ዘሎ ዝሰርሓ ነዛ ጉዳይ እዚኣ ሰብሲ does he have access ናይ UNSR ኣክሰስ ኣለዎ? ምናልባት ማናጀር ናይቲ ሰራሕተኛ UNSR ኣብ ዘሎ ዓዲ እንድሕር ኮይኑ ኣብቲ ዳታ ከመዝግበካ ዝኽእል እንድሕር ኮይኑ ፅቡቅ። ኪንኡ ግን what we are doing is ናይ ብሓቂ like common sense ብጣዕሚ ሽግር ዝፈጥር ኢና ንገብር ዘለና። እቲ ንወስዶ ሪስክ፣ ሪስክ ምውሳድ ኣይፅልእንኹም፣ ከም ደስ በለ ሪስክ ወስድ እየ። Like very ሪስክ ክትወስድ ደስ ብለካ፣ ግን እንታይ ሪስክ ትወስድ ግን ክትፈልጥ ክእል ኣለካ። እንታይ ዓይነት ሪስክ ትወስድ ክትፈልጥ ኣለካ። እዚኣ ሲ ኮመን ሰንስ ክንሓስባ እንድሕር ኮይና፣ ኣነ እታ ናምበረይ ሲ ብስነ ስርዓት ኣብቲ ናይ ዳታ ናይ UNSR፣ እቲ UNSR እኮ ኣብ ስዊዝ በል ኣብ USA በል ኣብ ዝኾነ ሰብ ክረኽባ ክኽእል ኣለዎ፣ ማች ክገብረን ኣለዎ። ደስ በለ ስመይ ሙሉእ ስመይ በቲ ናምበረይን ሲ ኣብቲ ናቶም ዳታ ኣትዮም፣ I don't know፣ ናይ ኣፍሪቃ ኣብ ሓደ ዶ ይኸውን እንድዒ ኣትዮም ክረኽቦ ከሎ። እዚ ግን ኣብ ኡጋንዳ ወረቐት ስለ ዝሰንዐ ወይ ከዓ ማህተም ስለ ዝረኸበ፣ ነቲ ማህተም ኤዲት ገይሩ ስለ ዝረኸቦ ኣብቲ ሲስተም ከኣትዎ እንተሂቡ ካብዚ ጌርካ ግን that's how it is. It's not easy ኣሕዋት። So እዚ ብጣዕሚ ንኩልኻ ዝለኻኸም እዩ። እታ ነታ ዋላ ኣነ ንመን እየ ክብል፣ ነቶም ኣብኡ ዘለዉ ስሕራ ዓቕሊ ፅበት ክኾኖም ይኽእል እዩ። ነቶም ስድርኦም ኣብ ደገ ዘለኹም ኣብ USA ዘለኹም ቤተሰብ እውን እንድሕር ከምኡ ይብልኹም ኮይኖም tell them፣ ምኸርዎም። ኖ ፅናሕ ሓወይ ወይ ከዓ ፅናሕ ሓፍተይ ፅናሕ እያ፣ እዚ በቃ ቁኑዕ ኣይኮነን፣ ኣገባብ ዶኩመንት ይኮነ ንሱ እንተእቲናዮ ኣብዚ ሽግር ክፈጥር ይኽእል እዩ፣ ኣይኮድን እዩ፣ ኣይክሓልፍን እዩ። So stop። መዓልቲ ድዩ ዕለት ድዩ ተፀበ፣ ጉዳይካ ኺድ ኣፕላይ ንግበር። ሕጅስ ክትክፈት እኮ እያ እታ ናይ ሬፊጂ ዝብል እታ መስከረም 30 እኮ ክትእለ እያ እኮ ሕጂ very soon ክትእለ እኮ እያ። So yeah, please, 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 let's do that. Okay, ትርሓስ እንታይ ኣላትና? ካብ ኢትዮጵያ ትብለና ኣላ። ካብ ኢትዮጵያ ምድዋል ጀሚሮም እንድያ ትብል ዘላ። ካብ ኢትዮጵያ ጀሚሮም ድዮም ተደዊልዋ ትብል ኣላ። ሓፍታ ኣብ ሳውዝ ኣፍሪቃ ኣላ። ስለዚ ድሓን ክረኽባ ክፍትን እየ ብውሽጢ what looks like ማለት እዩ። Thank you ትርሓስ። ኢንፎርሜሽን ኣለኒ እውን ኢልክን ነርክ፣ so just ፕራይቬት ክረኽበክ እየ ብውሽጢ ማለት እዩ። Thank you. I think so guys፣ ወዲእና ኢና መስለኒ። እዚኣ ናይ ኡጋንዳ ግን ብጣዕሚ heartbroken man። ፅባሕ ንጎ መፅኦም ረፊጂ እሞ ንሕናስ ብሰላም ክንቅበሎም፣ ክንሪኦም፣ ሰላም ኣቲኹም ኢልና ክንሕጎስ ዝሓሰብና ነገራት እንድሕር ንድሕሪት ንሰጎ ኣለና ባዕልና ማለት እዩ። Okay፣ መሪሕ orientation sponsorship. Oh, let me see. What is this? Orientation sponsorship and support of new arrivals. If you are a sponsor or supporter and newly arrived refugees in California. Okay, let me see. ሓደ ሰብ እዚኣ ሰይድለይ ኣሎ። Let me share to you. Thank you መሪሕ። ያ ስደድለይ፣ ሸር ክገብረልኩም ክእል ኣሕዋት፣ ብዝፅሕ ሽግር ዝበሃል የብላ። ኣሕዋት ኣብ ካሊፎርኒያ ዘለኹም እንሀለኩም እዚኦም ፓብሊክ ሄልዝ እዚኦም ናይቲ ጃንዋሪ ኦልሬዲ ሓሊፉ እዩ፣ ፌብሩዋሪ ኦልሬዲ፣ ማርች 20 እውን ሓሊፉ፣ ኣፕሪል 17 15 ኦሪንቴሽን ኣሎ ማለት እዩ ብዛዕባ እቲ ናይ ስፖንሰር ናይዚ ዌልካም ኮርፕ ድዩ? What is this call about it? Is this about the Welcome Corps? If you are a sponsor or supporter to newly arrived refugee as just as a portal in California. Yeah. እዚ ናይ ካሊፎርኒያ እዩ ኣሕዋት። እዚ ኮሚኒቲ ድዩ? ናይ ሓበሻ ኮሚኒቲ ድዩ ዋላ just public health? So ዝተጠቀምሉ please. Thank you. Thank you መሪሕ። እስኪ ብውሽጢ ካልእ ተወሲድኩምለይ እውን ሓበሬታታት ኢምፖርታንት እዩ። Let me back to you. ሃይ ደስ በለ ሓወይ፣ ደሓን ዲኻ? ከመይ ኣለኻ? እንሻኣላ። ደስ በለ ሓወይ፣ ሓንቲ ሕቶ እንድያ ነይራትኒ፣ ወላ ማለሽ ክንደይ ግዜ ደኣ ትሪፈካ እምበር። እንታይ እስቲ እዚኣ እስቲ ትድገበረለይ ሰብ እዚኣ መፂኣቶ ሲ ሕጂ ኣትዩ መሪሕ፣ ሶሪ፣ ሰዲድክለይ ዘለኹ እቲ ቮይስ ሜል ክሰምዖ ፀኒሐ። እዚ ኢሎምኹ ዘለዉ ንዓኺ ሜክ ሹር ዳት እዚ ሲ ኣብ እቶም ሓደሽቲ ዝኣተኹም ኣብ ካሊፎርኒያ ሲ ኦሪንቴሽን ኣለና፣ ዌልካም ማለት እንኳዕ ደሓን መፅኹም ዝብል እዩ። It's nothing ምስቲ ናቶም ዝተሓዝ ኣይኮነን። እዚ ንዓኹም ዝምህርኹም ዝኽእሉ ካምፓኒ እዮም እዚኦም። ፓብሊክ ሄልዝ ገለመለ ዝብሎም ዘለና ንዓኹም ንኣብነት ኣብ ዘለናይ ዓዲ ምሽ ኣለዉ። ሕጂ ለሰይ ሓድሽ ስድራ እንድሕር ይመፅእ ኣልዩሲ ንዕኡ ክንምህሮ ክንብሎ ኢና። ሶ መዓስ ከም ዝመፅእ ኣፍልጦ የብልና። እዚ ናትን ምዚ ወልካም ኮርፕ ሰሪሕካ ንዕኡ ይኮነ ዝሕግዝ ዘሎ። ምስ መፀኻ ኣብዚ ግን እንታይ ዓይነት ኦሪንቴሽን ይህቡኻ ማለት እዩ፣ መምርሒ ሓበሬታ ማለት እዩ። ሶ እስናት ናቶም ኣይኮነን። ሜክ ሹር ኮንፊዝ ኣይንኹን፣ መሪሕ ኮንፊዝ ኣይንኹን። ንምንታይ እዩ ዘለኹ እዚኦም ሲ ኣብዚ ዓዲ ምስ ኣተውስ ክንሕግዘኩም ንኽእል ኢና፣ ከመይ ጌርኩም ትቕበልዎም፣ ከመይ ጌርኩም ተብልዎም። ሶ መጀመርያ ንሕና ንዛረብ ዘለና እስኪ እቶም ኣፍሪቃ ዘለዉ ፕሮሰስ ይጀምሩ፣ ወድኡ ኢንተርቪው ይጀምሩ። ድሕሪ ኢንተርቪው ተጀሚሮም ካልእ ካልእ ፕሮሰስ ምጀመሩ ሽዑ ናብዚኦም ንስኻ ሓበሬታ የለካ ምምሃር ብዛዕባ እታ ኮሚትመንት ፎርም ትበሃል፣ ብዛዕባ ሓበሬታ የለካ ማለት እዩ። ሶ ንዓ ጥራሕኻ ክትመሃር ትኽእል። ሶ ግን ክምህሩ ይኽእሉ እዞም ሰባት እዚኣቶም ማለት እዩ። ካይትሕወሰኪ ፕሊስ። ኦኬ፣ ሒዝክኒ እንተሊኺ ብከምኣ ክትሕዝያ ደስ ይብለኒ። ቮይስ ክሰምዓ ፀኒሐ ሕጂ። ኦራይት፣ ክንወፅእ። ኦኬ፣ ሰላም ደሱ፣ M1 ብኸመይ ኢና ታክሲ እንታይ እንታይ? ኦኬ፣ ኖ፣ ቀረፅ ምኽፋል እዚ ኢሳያስ ሓወይ at the end of the year ኣብቲ 10 ባዕሎም ክሰዱልካ እዮም ፎርም ኣብ መወዳእታ እዚ ዓመት። ፀገም ኣይኮነን። እንደገና ቀረፅካ ዲቪደንድ እንድሕር ጌርካ ጥራሕ ኢኻ ራይት ኣወይ ቀረፅ ትኸፍሎ። ካብኡ እንድሕር ኮይኑ ስቕ ኢልካ ኢንቨስት ትገብር እንድሕር ኮንካ you don't have to worry ብዛዕባኡ። ሶ እንታይ እየ ክደግማ፣ እንተሸጥካ ከም ዝሸጥካ ክመፃካ እዩ ፋይል ናብ ገዛኻ። 1098 9፣ ኦኬ፣ ይርስዓ ኣለኹ። 1090 ሳምቲንግ እያ እታ ናይ ስታክ ፎርም ማለት እዩ። ቁሩብ ሕጂ ርእሰይ ኣይትመፀለይን። ሶ ንሳ ምስ መፀት ሒዝካያ ናብ እቲ ኣካውንታንትካ ክትከይድ እንተሸጥካ እንተኸሲብካ ማለት እዩ። ዋላ እውን እንተኸሲርካ፣ እንተሸጥካ እንተኸሲብካ እንተኸሲርካ ወይ ከዓ ዲቪደንድ ኢንካም እንድሕር ጌርካ ካብቲ M1 ፋይናንስ ካብቲ ዘዋፈርካ እቲ ዲቪደንድ ኢንካም እንድሕር ጌርካ ከዓ then ሽዑ ንሱ ከዓ ሒዝካ ክትከይድ ኢኻ ማለት ክሰዱልካ እዮም። Then 1099, I don't know what is the tax form for እንታይ ሽሙ። Yeah, please text me ኣብ ታሕቲ፣ ሰርች ክገብር ኣይከኣልኩን። ሶ ክመፃካ ኣለዎ ማለት እዩ። ሶ ናብ ገዛኻ ደብዳበ ክመፃካ ኣለዎ ወይ ከዓ ኣብቲ M1 ፋይናንስ ኣርኢኻ ናይ ታክስ ዶኩመንት ዝብል ኣሎ ኣብቲ ኦንላይን፣ ኣብኡ ከዓ ክትረኽቦ ትኽእል ኢኻ። ግን እዚ እንተሸጥካ ለዊጥካ ወይ ከዓ ዲቪደንድ እንተሊካ ጥራሕ እዩ። እንድሕር ስኻ ስቕ ኢልካ ኣይሸጥካ ኣይለወጥካ ኢንቨስት ጥራይ ትገብር እንድሕር ኮንካ you don't have to write anything, you don't have to worry anything ማለት እዩ። ምናልባት 401(k) ካልእ ካልእ እንተኮይኑ ከዓ ብስራሕካ ዝመፅእ ማለት እዩ። ሮዛ ኣረ እንድሕር ኣብኡ ኢንቨስት ጌርካ ከዓ you know what, you had a lot of questions, my friend። ኣስፊሕካያ እኮ ሕጂ። 401(k) ካልእ ካልእ እንተሊካ ከዓ ናብኡ ተመሓላልፎ። We won't make this another video፣ ክሓልፋ ይሕሸኒ። ምክንያቱ ኣሎ እቲ ኣፕዴት ዝኾን ነገራት እውን ኣሎ። 401(k) እንድሕር ኮይኑ ከዓ ሓበሬታ ከድልዮም እዩ ማለት እዩ። That's a good one, thank you. Okay, ኣታ ክንከይድ እባ ሕጅስ። Okay, I have tried to schedule one-to-one few times, selected the date and time and everything, but they are not sending me a Zoom link on my email. Any suggestion? They should. ማለት right away እዮም ከማን ኬቲ right away እዮም ሰንድ ክገብሩልካ ዘለዎም right away። ኣብታ ዕለት ግን እታ ብሉ ምዃና ራእያ። እታ ዕለት ፒክ ትገብራ ሲ don't click any days። እቲ ብሉ ዕለት እንድሕር ክሊክ ጌርካ ሶ ኢሜል ክሰድልካ ኣለዎም። ፈታትና እሞ እንድሕር እዚኣ ሓገዝ ደሊኻ ብውሽጢ ኹም ክትረኽቡኒ ማለት እዩ ኣሕዋት። እታ ብውሽጢ ንብላ ዘለና ሕጂ ትበዝሕ ኣላ ንከምዚ ዓይነት ግን ክንሕግዘኩም ንኽእል ኢና። ፀገም ዝበሃል ኣይኮነን፣ ግን ግዜና ኣብ ግምት ክኣቱ እዩ ካብ ሕጂ ካብ ሰዓት እዚ ማለት እዩ። So ግን it's easy to do that. Phase 2 ክመፅእ ጀሚሮም ኣለዉ። ኦ፣ ክመፁ ጀሚሮም ኣለዉ። God damn it, God bless. Phase 2 ክመፁ ጀሚሮም ኣለዉ። Are you sure that? God bless. ኢንተርቪው ገይሮምስ ኦልሬዲ ክመፁ ጀሚሮም ኣለዉ። ፕሊስ፣ እዚኣ ፀወታ ኣይኮነትን። ኦኬ፣ ፌዝ 2 ንሕና እዛ ኣፕላይ ንገብረላ ዘለና ንፈልጥ ፌዝ 2 ክመፁ ጀሚሮም ኣለዉ። Can you, God bless, can you join us? ፅበየካ ኣብ ታሕቲ ክትፅሕፈለይ። ክመፁ ጀሚሮም ኣለዉ። ሕቶ ናባኻ ኣብ ታሕቲ ፀሓፈለይ ፕሊስ። Thank you. ኦኬ፣ ኤፋር፣ ያ፣ 2425 per person ማለት per child ኣይኮነ፣ per person ንዝኾነ ውልቀ ሰብ 2425 ንዝኾነ ውልቀ ሰብ። የስ፣ እዚአን ገንዘብ እዚአን ተዳሎ ኣፕላይ ክትገብር ከለኻ ግን you don't have to ኩሉ ተርእዮ። ናይዚ 60% ካ ተርኢ፣ 60% ካ 1440። So God bless. ተመለሰኒ ፕሊስ። ጀሚሮም ኣለዉ ፌዝ 2 ክመፁ ዝበልካ እና so ኣብዚ ብዙሕ ሰብ ይፅበየና ኣሎ ንዓና። ተመለሰና ፕሊስ። ያ፣ ንውልቀ ሰብ እያ። Thank you። ንውልቀ ሰብ እያ። Okay, do you guys, yeah, do you have any hint that something good news in here? Yes, 30 people. Howdy, just tell me this. Okay, thank you, God bless. So 30 ህዝቢ ሲ, is there any source, please? Thank you. How to just contact you? 30 ህዝቢ መፂኦም ኣለና ኣሎ። Can I send you the link to join us? ወይ ከዓ ሶርስ ካበይ ረኺብካ ኣብዚኣ እንድሕር ይከኣል ተኮይኑ ማለት እዩ። ተዘይከኣል ኮይኑ ፕራይቬሲ እንድሕር ኮይኑ ከዓ ፌስቡክ ተሰዲድካ ኣለዎ ፕራይቬሲ ፀገም የብሉን። 30 ህዝቢ ሲ ክመፁ ጀሚሮም፣ ሶፋር መፂኦም ኣለዉ። ኮንግራ ንፅበየካ ኢና ዘለና። ማለተይ ሲ ሶርስ ተሊካ ተሰዲድካላ ፅቡቅ ነይሩ። Let me pick that። ወይ ከዓ ትፈልጦም ስድራ እንድሕር ኮይኖም ከዓ ብውሽጢ ኣነ ክድውለልካ እሞ I need to ንዕኦም ከዛርቦም ደልየ ኣለኹ እቲ ሓበሬታታት፣ ክንሰምዖ ነቲ ህዝብና ኣብዚ ሓበሬታ ክንሕልፍ ማለት እዩ። Can you contact me through my Facebook? Whatever፣ እስኻ ከመይ ይሕሸካ ወይ ከዓ ሕጂ ድሕር ክሰደልካ ክኢለ እዚኣ። This is ደስበለ ተስፎም። You can just send me Facebook message ማለት እዩ። How to contact you? Oh my goodness. Do you have, is there anybody knows about it? Alright, ፅበየካ ኣለኹ ክትመፃኒ ማለት እዩ። Okay, let me see this. Okay, ካብ ናትካ ባንኪ ዲና ነሪኦም ዋላ ብስምቲ ዝመፅእ ኣብ፣ no, just እታ ኒክኔም ጌርካ ኣካውንት ከፊትካ፣ ብሰላም ንዕኦም ምስ ከፈትካ፣ ኣብታ ባንኪ፣ እታ ባንክ ስቴትመንት ተሪኦም ወይ ከዓ እታ ናይ ባንኪ ኣክቲቪቲ፣ ኒው ባንክ ኦፍ ኣክቲቪቲ ትብል ንዓኣ ተሪኦም። So ብስምካ ክትኮን ትኽእል እያ። ኒክኔም ክህልዋ ኣለዎ። ብኣ ናይ ግድን ኒክኔም ክትርኢ ኣለዋ፣ ባንክ ኣካውንት ክርኢ ኣለዋ፣ ባንክ ኔም ከዓ ክርኢ ኣለዋ። ስለዚ እያ ኣብቲ ናትካ ግን እታ ትጥቀመላ ባንኪ ግን ብማንም እንታይ ኣሽሙ ክትከውን የብላን። እንታይ እየ ክብል ዘለኹ፣ ካብኣ ቢል ትኸፍል ክትከውን የብልካን፣ ካብኣ ኮታስ ትገብር የብልካን። ናቶም በይና ፅግዕ ዝበለት እያ። ግን ቸኪን ዋን እንተሊካ ቸኪን ናምበር ቱ ኢልካ ክትከፍት ትኽእል ኢኻ። ኣብኣ ኒክኔም ትባ ሴቭን እንተሊካ እቲ ሴቭን ዘይትጥቀመሉ ድሕር ኮንካ ንዑ ጥራሕ ኒክኔም ቀይሮ ነታ ሂብካያ ዘለካ ጉጅለ ኔም ማለት እዩ። So God bless you። ንዓኻ እፅበ ዘለኹ። Is there any way you can do this? We need your help. Alright፣ ኣሕዋት፣ እሱ ክመፃና ክንፅበዮ ኢና። ምናልባት give him about 2 minutes. Okay. ኣብ ኢጅፕቲ ኢንተርቪው ጀሚሮም ኣለዉ። Oh wow, ኢንተርቪው ጀሚሮም ኣለዉ። God damn it, that's a lot one. That is the ሓበሬታ we want. Okay, thank you. Oh, ኢንተርቪው ኣብ ግብፂ እውን ጀሚሮም ኣለዉ። Ah, damn it. እሞ እዚ ደኣ ዘይበፃሕናዮ እንታ ንሕና እንታ ክንደይ ትረግሞ እንታ ኢንተርቪው እንታይ ኢሎም ተሓቲቶም? Can you contact me please? I need ኣሕዋት። God bless. And then የቤል፣ ያረድ። I need you contact ብውሽጢ ግበሩኒ። ንምንታይ ዝብል ዘለኹ ኣነ እቲ ሓበሬታ ፅፉፍ ሓበሬታ ከነሕልፎ ከም ሓበሻ ኤዱኬሽን ኩሉ ሻዕ ካብ ሕጂ እንታይ እዩ፣ ተንቢብካ ተምፀ ኣይኮነን፣ ካብ ፅሑፍ ኣይኮነን፣ ሓቲትካ ኣይኮነን። ሕጂ ኣብቲ ህዝብና ዘሎ ኢና ክንረኽብ። ነቲ ህዝብና ዘሎ እንታይ ሕቶት ኣለዎ፣ እንታይ ዓይነት ኣፕሊኬሽን እዮም ዘዳልዎም፣ ካልእ ካልእ እዚኣ ክንረኽባ ንደሊ ኢና እሞ ፕሊስ ብውሽጢ ርኸብና። ኦኬ፣ ጋድ ብለስ ከውፃእካ ይቕረታ። ኦኬ፣ መፈተነ ኢሎም ኣብ ቺካጎ 30 ሰባት ኣትዮም ኣለዉ ብራዘር። ፐርፌክት፣ ታንክ ዩ። ኣብ ቺካጎ 30 ሰባት ኣትዮም ኣለዉ መፈተኒ ኢሎም። I know, thank you. This is a real source ማለት እዩ። Can we talk to them? ከነዛረቦም ንኽእል ዶ? ዋላስ ድሓን ዋላ ህያቡን ኣምፂኻልና ዘለኻ፣ is there any way you can, you guys, እቲ ፕሮሰስ እንታይ ይመስል? Very short. Damn it. እዚ እውን ከዓ ሓጎሶም ነቶም ስድራ ቤት። ተሪፉ ግን how long እዚ ወሲዱሎም እቲ ኢንተርቪው ገለ መለ ክንደይ መዓስ እዮም ኣፕላይ ገይሮም ዝሰባት እዚኣቶም? እቶም መፈተኒ 30 መፅኦም ዘለዉ። Is there any way, God bless, can I talk to them? ፍቓደኛ እንተሕር ኮንካ ማለት ብውሽጢ ተረኺብካ ንስ መዛረብኩም በሃላ እየ። እንታይ እየ እቲ መዛረብ መሲልኩም? We need ሓበሬታ ብስሞም መን እዮም ኣየገድሰና ንዓና። እቲ ዝኸድዎ ፕሮሰስ ግን ንሕና ናብዚ ሓበሬታ ክንህብ ክነመሓላልፎ ማለት እዩ። ካብ ሓጎሰኩም ከዓ ክንብሎም ከም ሓበሻ ኤዱኬሽን እውን። እዚኣ እንድሕር ክትገብራለይ ክኢልካ I am so happy. If you can just send family member ናቶም ፕሮሰስ ዝገበርልዎም ሰባት ወላ የበል እውን፣ please contact me through my Facebook Messenger. እዚኣ እንድሕር ጌርኩም፣ that is a great help. ምክንያቱ ኣብዚኣ ሲ ንኣብነት 2 ሰዓት ጌርና ኣለና ኣሕዋት። እታ 2 ሰዓት ሓበሬታ ምርኻብ ኣብ መንጎና እዩ፣ ካልእ ኣይኮነን። Doesn't mean ሓበሻ በይኑ ዘምፅኦ ኣይኮነን። እዚ ኩሉ ነቲ ሓበሬታ ካብ ብዙሕ ሰብ ክመፅእ ኣሎ። ንኣብነት ናይ ኢትዮጵያ ሽግር ብህዝቢ ተፈቲሑ፣ ኖ ከምዚ ጀሚሮም ኣለዉ፣ ከምዚ ክገብሩ ኣለዎም። ፐርፌክት፣ ታንክ ዩ። ናይ ኡጋንዳ ሽግር ከምዚ ይግበር ኣሎ፣ ተጠንቀቁ ኢሎም ኣብዚ ምዕድና ኣለዉ። ታንክ ዩ። ስለዚ እዚኣ ተሓባብሩና ክልተኹም፣ ቴሌፎኖም ኮንታክት ክንገብሮም ፈቃደኛ እንድሕር ኮይኖም ክንመፅእ። Okay, let me see. God bless. Thank you. Okay, ኣብ ናይ ወንስደይ ኣቲኻ ተሓቲታ ትኽእል ኢኻ ብራዘር። ኣብ ናይ ወንስደይ ኣቲኻ ትሓትት ትኽእል ኢኻ። ኦኬ፣ ወንስደይ ረቡዕ ኣበይ ግና ንኣቱ? So ኣብ ሰሉስ ዶ ትኸውን ትብለኒ ኣለኻ ምናልባት? Oh, well, let's do this. ኣነ ዝዛረብ ዘለኹ ኣሕዋት፣ okay, I think so ሰሉስ ኢኻ ትብለኒ ዘለኻ። Okay, let me figure out this. ሰሉስ መፂኦም ኣለዉ እንድሕር ትብለኒ ኮንካ፣ ኣነ mostly ፎካስ ኣሕዋት ኣብ ሓበሻ እየ ዘሎ ሕጂ። ኣብ ሓበሻ ህዝቢ ዝመፂኦም ዘለዉ ንፈልጦም፣ ቋንቋ ዝዛረቡ፣ ናህና ቋንቋ ዝዛረቡ፣ ናህና እቲ ፕሮሰስ ዝነግሩና ማለት እዩ። ካልእ ዘይንፈልጦም ዜጋ እንድሕር ኮይኖም መፂኦም፣ we don't know that። ምክንያቱ እቲ ሓበሬታ እውን ዘይክትረኽቦ ትኽእል ኢኻ። So, but God bless, thank you. ግን እታ መሴጅ ካ ሒዘ ኣለኹ። Thank you so much። እቲ ሓበሬታ እንታይ ክንገብር እየ? ኣብቲ ሰሉስ ኣትየ እውን እዛ ጉዳይ እዚኣ ክከታተላ እየ ማለት ዝመፅእ ሰሉስ ሰዓት 7 ገለን። So ነቶም ዋን ቱ ዋን እውን ክንሓቶም ንኽእል ኢና። But please፣ እቶም ናይ ግብፂ እውን ኢንተርቪው ገይሮም ዘለዉ ኣነ ድል ዘለኹ ሕጂ just ናህና ህዝቢ። So ናህና ህዝቢ ትግርኛ ዝዛረብ ሰብ how to do this። So እንታይ ዓይነት ሪኳየር ገይሮምሎም፣ ከመይ ሓቲቶሞም፣ we just want to share information among us. So thank you so much. Thank you, Wayne. We love you, everybody. We gotta go. Thank you. Almost 2 ሰዓት ጌርና ሕጂ። Thank you. ያላ خلاص። ሰላም ርቡሕ ያ God bless ሒዘካ ኣለኹ። ድሓን ኣብ ናይ ረቡዕ ኣትየ፣ ናይ ሰሉስ ኣትየ ቸክ ገብራ እየ። ሰሉስ ኢኻ ማለትካ እዩ ዝኸውን ዘሎ ረቡዕ ትብለኒ ዘለኻ። So thank you. Thanks, guys.